ኣይተረዳእኩምን የሕዋተይ፣ ኣይተረዳእኩምን ነዚ ኣምላኽ እዚ በቃ ኣይተረዳእኩምን። ክብሪ ሃብዎ የሕዋተይ፣ ሃሌሉያ። ንሱ እቲ የሱስ የሕዋተይ፣ ሃሌሉያ። ራቦ ሸሌቦ ዲያላሞሳ። እቲ ምስጢር ኣምልኾስ በቃ ምስጢር እንድሕር ኢልዎስ እሱ የሱስ እዩ የሕዋተይ፣ ሃሌሉያ። የሱስ ከዓ ሃሌሉያ። ምሽ ኣብርሃም በቃ ኣምልኾኡ ንይስሐቅ ሂቦ፣ የሱስ ከዓስ ህይወቱስ ንእግዚኣብሔር ኣቦ እሙን ኮይኑሉ ማለት እዩ። ኣሜን። የሱስ ክርስቶስ ጎይታ እዩ። ዋው። ራቦ ሸሌቦ ዲያላ ሞሴ ኣምልኾኡ ማለት እዩ ንሱ በቃ። እቲ ስጋዕ ሞት እሙን ዝኾነ የሱስ፣ ሃሌሉያ። እቲ ምእንታኻ ምእንታኺ ዝወረደ፣ ሃሌሉያ። ኣብ መስቀል ደሙ ዘፍሰሰልካ ማለት እዩ፣ ሃሌሉያ። እሱ እቲ ምስጢር ዝብሎ ዘሎ በቃ። እቲ ኣምልኾ ንሱ እዩ ዝብሎ ዘሎ የሕዋተይ፣ ሃሌሉያ። ሬቦ ሻላ ካራቦ ዲያላ ሞሴ። ኤሬቦን ታላካ ዲያላ ቦዳዳዳ ዲያላ ሞሳ። ሬሞሽ ያላ ሃቦ ዲያላ ካራቦን ቴሌኬ ዲያላ ሞሴ። ኢየሱስ ሃሌሉያ። ራቦ ሻላ ካራቦን ታላካ ዲያላ ሞሳ። ራሞ ሸሬኬ ዲያላ ሞሳ። ግናኸ በቃ ኢሉ ንነገር ቅለትን ዕላል ኣንስትን ካባኻ ኣርሕቆ። ንርእስኻ ግና ኣምልኾ ኣልምዳ። እዚ ስጋዊ ምልማድ ንቁሩብ ነገር ኢልዎ። ሃሌሉያ። ንቁሩብ ነገር እዩ ዝጠቅም። ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወትን ነታ እትመጽእ ዘላ ኸኢልዎ ተስፋ ኣለዎ። ሃሌሉያ። ዕልልልልልልልልልልል። ክብሪ ንኣምላኽ ይኹን። በቃ ክብሪ ንኣምላኽ ይኹን። ሃሌሉያ። የሕዋተይ ኣምልኾ እንድሕር ለሚድና በቃ ንሕጂ ጥራይ ኣይኮነን፣ ንሕጂ ጥራይ ኣይኮነን የሕዋተይ፣ ነቲ ዝመጽእ ኸኣ ተስፋ ኣለዎ። በቃ ነቲ ዝመጽእ ኸኣ ከነምልኾ ስለ ዝኾንና በቃ ቅዱስ ኢኻ ኢልና ስለ ነምልኾ ንኣምላኽና በቃ እኳን መላእኽትስ ኣይረብረቡን። በቃ የሕዋተይ ዘመኖም ሙሉእ ንስኻ ቅዱስ ኢኻ ይብልዎ። በቃ ቅዱስ ኢኻ ይብልዎ። ሃሌሉያ። ንሱ ኸኣ ሓድሽ ኣምላኽ እዩ። በቃ ንሱ ኸኣ ብሉጽ ኣምላኽ እዩ። ሃሌሉያ። ንሕና ኸኣ ኣምልኾና ካብ ሕጂ ተጀሚርናዮ፣ መስዋእትና ካብ ሕጂ ተጀሚርናዮ። ኩሉ በቃ ክግደፍ እዩ የሕዋተይ፣ ኩሉ ክግደፍ እዩ የሕዋተይ። ሃሌሉያ። ዓለም ምስ ትርፋ በቃ ኩሉ ክትተርፍ እያ። ሃሌሉያ። ነገራት ኩሉ ክተርፍ እዩ የሕዋተይ። ኣምልኾ ንዝለመደ ሰብ ግን ክሳዕ መወዳእታ እዩ በቃ። ኣምልኾ ንዝለመደ ሰብ ግን ንህይወትና ኣምልኾ እንተላማሚድናያ ግን ሃሌሉያ ክሳዕ መወዳእታ እዩ በቃ፣ ክሳዕ መወዳእታ እዩ። ሃሌሉያ። የስ መንፈስ ቅዱስ፣ የስ ሆሊ ስፒሪት፣ የስ ሆሊ ስፒሪት። ሎማዓንቲ በቃ ንስኻ በመምልኾኻ ስለ ትበጽሓና በቃ እዚ ነገር እዚ ኣብ ህይወትና ካብ ሕጂ ጀሚሩ በቃ ስለ ዘየቋርጽ እግዚኣብሔር ሆይ፣ ስለ ዘየቋርጽ ኣባቴ ሃሌሉያ። ንዓኻ ከነምልኽ ዘመንና ሙሉ በቃ ንዓኻ ከነምልኽ ኣባቴ ሃሌሉያ። ራቦ ሸሬቦ ዶዶዶ ዲያላ ሞሴ ኤረቦን ታላ ካዳዳዳ ዲያላ ሞሳ። ምቅጽጻል ከኣ ይኸውን ኣብ ህይወትና፣ ምቅጽጻል ይኸውን ኣብ ኣገልግሎትና፣ ምቅጽጻል ይኸውን ኣብ መዛሙራትና፣ ምቅጽጻል ይኸውን ኣብ ትምህርትና። ሃሌሉያ። ረቦ ሽያላ ቦን ቴሌኬ ዲያላ ሞሴ። የስ የሱስ፣ የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። ሃሌሉያ። ሬሬሬሬ ዲያላ ሞሼ ኤሬቦስ ታላ ካራቦን ታላካ ዲያላ ሞሳ ራሞሼ ሌኬ ዲያላ ሞሳ። ኣይትድከሙ የሕዋተይ፣ ኣይትሰልከዩ የሕዋተይ፣ ኣይትድከሙ በቃ። ሃሌሉያ። ሎማዓንቲ ከነምልኾ ኢና ነዚ ኣምላኽ እዚ በቃ። ንሱ ኸኣ ዝገብሮ ኣለዎ ሎማዓንቲ በቃ። ንሱ ኸኣ ዘውድቆ ኣለዎ ሎማዓንቲ። ሃሌሉያ። ክብሪ ምውዳቕ ክኸውን እዩ ሎማዓንቲ በቃ። ክብሪ ምቕባል ክኸውን እዩ። ሃሌሉያ። ኣብ ህላውነቱ ምምልላስ ክኸውን እዩ። ሬቦ ሻላቦ ዲያላ ሞሴ ኤሬቦን ታላካ ዲያላ ሞሳ። ንኣምኖ ኢና ኣምላኽና በቃ። ንኣምኖ ኢና ኣምላኽና። ሃሌሉያ። ቅድሚ ኩነት ኢና ንዕኡ ነመስግኖ። ቅድሚ ኩነት ኢና ንሕና ንዕኡ ነመስግኖ በቃ። ዋው። ሬቦ ሻላ ካራቦሳ ሬቦን ታላካ ዲያላ ሞሳ። ምኽንያቱ ንሱ ዝገብር ኣምላኽ ስለ ዝኾነ በቃ፣ ዓይኒ ዘይረኣየቶ ዝገብር ስለ ዝኾነ፣ እዝኒ ዘይሰማዓቶ ዘዳሉ ስለ ዝኾነ፣ ኣብ ልቢ ዘይተሓስበ ዝቐምጥ ስለ ዝኾነ። ሃሌሉያ። ሬቦ ሻዳዳዳዳ ዲያላ ሞሴ ራቦ ሳላ ካራቦሳ። ምኽንያቱ ኣብርሃም ነቲ ዘይረኣዮ በረኸት እዩ ወሪስዎ በቃ። ነቲ ዘይረኣዮ በረኸት። ሃሌሉያ። ነቲ እኮ ሃሌሉያ። ሬቦሻ በረኸቱ ወሪሱ በቃ፣ ንኢሳቅ ወሪስዎ። ሃሌሉያ። ሙማት ሳራ እንዳረኣየ በቃ። ሃሌሉያ። ራቦሻ ላካራቦሳ ሙማት ስጉኡ እንዳረኣየ በቃ፣ ማህፀን ሳራ እንዳረኣየ። ሃሌሉያ። ዕድሚኦም እንዳረኣዩ ግናኸ በቃ ሃሌሉያ ነቲ ዘይተረኣየ ነቲ ዘይተሓስበ ንዕኡ ግን ወሪስዎ በቃ። ንሕና ሎማዓንቲ ከምኡ ኾነልና። ሃሌሉያ። ነባቴ ንዓኻ መስዋእቲ ጥራይ በቃ፣ ንዓኻ መስዋእቲ ጥራይ፣ ኣምልኾ ጥራይ። ሃሌሉያ። ቅድሚ ኩነት ኢና ነመስግነካ ኣባቴ፣ ቅድሚ ኩነት ኢና በቃ። ዋው ሃሌሉያ። ምኽንያቱ የሕዋተይ ንሕና ቅድሚ ኩነት ኢና ተፈቒርና። ቅድሚ ኩነት ኢና ተፈቒርና በቃ። እቲ ዘፍቀረና ኣምላኽ ንሕና ከይፈለጥናዮ እዩ ዘፍቀረና። እቲ ዝሓረየና ኣምላኽ ንሕና ከይፈለጥናዮ እዩ ሓሪና። ስለዚ ንሕና ኸ ቅድሚ ኩነት ኢና ነመስግን። ቅድሚ ኩነት ኢና ዕልልታ ንህብ። ቅድሚ ኩነት ኢና ኣምልኾ ንህብ ነዚ ኣምላኽ እዚ። ሃሌሉያ። የስ፣ የስ መንፈስ ቅዱስ፣ የስ መንፈስ ቅዱስ፣ የስ ሆሊ ስፒሪት። ሃሌሉያ። ራቦ ሼሬዴዴዴ ያላሞሳ ላካራቦሳ ኤሬቦሽ ያላካራቦን ቴሌኬዲ ያላሞሴ ራሞሻ ላሃቦን ታላካዲ ያላሞሳ። ሃሌሉያ። ዋው መንፈስ ቅዱስ፣ ዋው መንፈስ ቅዱስ፣ ዋው መንፈስ ቅዱስ። ሃሌሉያ። ከይኮነ ኸሎ መስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ ኸሎ መስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ ኸሎ የመስግነካ፣ ከይኮነ ኸሎ የመስግነካ፣ ከይኮነ ኸሎ መስግነካ ኣለኹ፣ ምስ ኮነ ምምስጋንሲ ይኽእል። ዓለም ከማን ትኽእሎ እያ የሕዋተይ። ነገራት ምስ ረኣኻ ምምስጋን ዓለም ከማን ትኽእሎ እያ። ሃሌሉያ። ንሕና ግን ከይፈለጥናዮ ዘፍቀረና ኣምላኽ፣ ሃሌሉያ፣ ከይኮነ ኸሎ ኢና ነመስግኖ። ሎማዓንቲ በቃ ኣብ መሰዊእና ተረኺብና ሎማዓንቲ ኣመስጊናዮ ኢና። ከይኮነ ኸሎ ነዚ ኣምላኽ እዚ፣ ሃሌሉያ፣ ከም ህብ ስለ ንፈልጥ በቃ ንሱ ከም ዘብዝሕ ስለ ዝፈለጥና በቃ ንሱ ከም ዝገብር ስለ ዝፈለጥና፣ ሃሌሉያ፣ ከም ዝባርኽ ስለ ዝፈለጥና፣ ሃሌሉያ፣ ንሱ ምንጪ በረኸትና ስለ ዝኾነ በቃ ከምቲ ዓለም ትገብሮ ንሕና ኣይንገብርን ኢና የሕዋተይ። ዋው፣ ሃሌሉያ። ከም ዘይተገብረሉ ስቕ ኣይንብልን ኢና የሕዋተይ። ብነገራት ንኣምላኽ ኣይንውስኖን ኢና። ሃሌሉያ። ንሕና ብደሙ ኢና ንኣምላኽ በቃ። ንሱ ደሙ ዝሃበና ኣምላኽ በቃ። ደሙ ዘፍሰሰልና ኣምላኽ። ሃሌሉያ። ከይኮነ ኸሎ እየ ዘመስግነካ ንበሎ በቃ። ከይኮነ ኸሎ እየ ዘመስግነካ። ሃሌሉያ። ምኽንያቱ ኩሉ ዝኽእሎ ኣይገብርን እየ ኣነ። ከምቲ ኩሉ ዝገብሮ ኣነ ኣይገብርን እየ በቃ። ራቦ ሼሬ ቦዲያላ ሞሴ ኤረቦን ታላካ ዲያላ ቦሻ ራሞስ ቴሌኬ ዲያላ ቦን ቴሌኬ ዲያላ ሞሼ ራቦሳ ላሃቦ ዲያላ ዳዳዳ ዲያላ ሞሳ። ቴንክ ዩ መንፈስ ቅዱስ። ቴንክ ዩ ሆሊ ስፒሪት። ቴንክ ዩ መንፈስ ቅዱስ። ስለ ኩሉ ነገርካ ተመስገን። ስለ ኩሉ ነገርካ ተመስገን ኣባቴ። ስለ ዝጸንሓና ግዜ ተመስገን የሱሰይ። ራቦ ሼሬ ቦሳ። ሕጂ ኸ እግዚኣብሔር ሆይ፣ ሃሌሉያ፣ ንስኻ ዓቢ ኣምላኽ ኢኻ። ንስኻ ከኣለ ኣምላኽ ኢኻ። ዘይትጽገብ ኣምላኽ ስለ ዝኾንካ፣ ዘይትምኖ ኣምላኽ ስለ ዝኾንካ፣ ኖ ሕጂ ኸ ብዝማሬ በቃ ብዝማሬ ንዓኻ ኸነምልኽ ኣባቴ ተባረኽ። ንስኻ እሙንን ጻድቕን ኣምላኽ ኢኻ እሞ ኣሜን። ሃሌሉያ፣ ሃሌሉያ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ፣ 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 ሃሌሉያ። ኣብ ቃል ኣምላኽ ኣብ ኤፌሶን 1:5 6 እንታይ ይብል ኣሎ? በቲ ፍቁር ብኡ ዝጸገወና ንውዳሴ ክብሩ ጸጉኡ ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸጉኡ ሕድገት ሓጢኣት ኣሎና ዝብል ቃል ኣሎ። ሃሌሉያ። ብደሙ ሕድገት ሓጢኣት ኣለና። ሃሌሉያ። ደሙ ክንዝክር ኢና። ሃሌሉያ። ደሙ፣ ሃሌሉያ፣ ሃሌሉያ፣ ሃሌሉያ። ኣስታት ኩሉ ብደም ስለ ዝጸሪ፣ ሃሌሉያ። ሓጢኣትና ብደም ስለ ዝጸሪ፣ ሃሌሉያ፣ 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 ሃሌሉያ። ክቡር ደሙ። ደሙ፣ ሃሌሉያ። እቲ ክሳብ ሕጂ ዘይነቐጸ ደሙ፣ ሃሌሉያ። እቲ ህያው ኮይኑ ዝጣበቐልና ደሙ፣ ሃሌሉያ። ራባዲላባ ዚናማ ክራባባባ ሬሌቤጂኔ ሜሺ ክራባዲላባ። እቲ ክቡር ደሙ፣ ሃሌሉያ፣ ሃሌሉያ። ራላባዲላባ ዚናማ ክራባዲላባ ዚናማ ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ዋጋኻ ክቡር እዩ። ሃሌሉያ። ዋጋኻ ክቡር። ሃሌሉያ። ደሙ፣ ሃሌሉያ፣ ብማንም ኣይተዓደግካን። ሃሌሉያ። ኣብ መስቀል ውዒሉ። ሃሌሉያ። ብደሙ ዝተዓደግና ህዝቢ። ሃሌሉያ። ስምካ ይኽበር። ሃሌሉያ። ሃሌሉያ። ንዓይ ዝገርመኒ መግለጺ ቃላት ዝስእነሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ። ንዓይ ዝገርመኒ፣ እሰይ፣ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክንደይ ዓቢ ኢኻ። ክንደይ ዓቢ ኢኻ። ወደና። ብሓቂ፣ እወ ብሓቂ። ዘይምርመር እቲ ናትካ ጎደና፣ ዓቢ ኢኻ በይንኻ በዓል ዝና። ስለዚ እንድየ ፍትው ፍትው ዘብለካ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ጥዑም እዩ። ሃሌሉያ። ህላውነቱ ጥዑም። ሃሌሉያ። ነገርካ የረስዕ። ሃሌሉያ። ከም ዝመጸኻዮ ኣይትኸውንን። ሃሌሉያ። ትቀያየር። ሃሌሉያ። ትቀያየር። ሃሌሉያ። ራባዲላ ባዚና ማክረባ ሬሌቤጂኔ ሜክረባ ዛናማ። ሃሌሉያ። ህላውነትካ ጥዑም። ሃሌሉያ። ራባዲላ ባዚና ማክረባ። ሃሌሉያ። ኣብ ዘጸኣት 12:12 እንታይ ይብል? በዛ ለይቲ እዚኣ ብምድሪ ግብጺ ክሓልፍ እየ፣ ካብ ሰብ ክሳብ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ፣ ኣብ ኩሎም ኣማልኽቲ ግብጺ ኸኣ ፍርድታት ክገብር እየ። ኣነ እግዚኣብሄር እየ። ንምድሪ ግብጺ ምስ ዝወቅዕ ድማ ካብተን ዘለኹሞን ኣባይቲ እቲ ደም ምልክት ይኹንኩም። እቲ ደም ርእየ ክሓልፈኩም እየ። እቲ ዘጥፍእ መዓት እውን ኣባኻትኩም ኣይክኸውንን እዩ። ሃሌሉያ። ደሙ ምልክት ኣለና። ሃሌሉያ። ዝመጸ ይምጻእ፣ ደሙ ኣለና። ሃሌሉያ። ምልክት ደሙ። ሃሌሉያ። ዝጣበቕ ደሙ። ሃሌሉያ። ሓጢኣት እንተገበርኩም ጠበቓ ኣለኩም። ሃሌሉያ። ዝጣበቕ ኣምላኽ። ሃሌሉያ። መንፈስ ቅዱስ። ሃሌሉያ። ደሙ ኣሎ ኣብ ልዳተይ ክንብል ኢና። ሃሌሉያ። ደሙ ኣሎ ኣብ ልዳተይ። መን እዩ ዝቐርቦ ነዚ ቤተይ? ሃሌሉያ። ኢየሱስ። ሃሌሉያ። ሃሌሉያ። ክርስቶስ ኣባይ ብርቱዕ እዩ፣ መርዚ እቲ ተመን ኣባይ ኣይሰርሕን እዩ። ክርስቶስ ኣባይ መርዚ እቲ ተመን ኣባይ ኣይሰርሕን እዩ። ኣባይ ኣይሰርሕን እዩ ናይቲ ተመን መርዚ። ናብቲ ሓዊ፣ ናብቲ ሓዊ፣ ናብቲ ሓዊ፣ ናብቲ ሓዊ። ኣባይ ኣይሰርሕን እዩ ናይቲ ተመን መርዚ። ናብቲ ሓዊ፣ ናብቲ ሓዊ፣ ናብቲ ሓዊ፣ ናብቲ ሓዊ። ኣባይ ኣይሰርሕን እዩ ናይቲ ተመን መርዚ። ጸርከቡለይ፣ ጸርከቡለይ፣ ጸርከቡለይ ናይቲ ሓዊ። ደሙ ኣሎ ኣብ ልዳተይ መን ይደፍሮ? ደሙ ኣሎ ኣብ ልዳተይ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ መን ይደፍሮ ነዚ ቤተይ? መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ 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 ደሙ ኣሎ ኣብ ልዳተይ። መን ይደፍሮ ነዚ ቤተይ? መልሲ እዩ። ብርሃንና መጺልና እዩ። ክብሪ እግዚኣብሔር ወጺልና እዩ። ሃሌሉያ። ራባዲ ፓራዶሴ። ሃሌሉያ። ክብሪ ኣሎ ኣብ ማእከልና። ሓይሊ ኣምላኽ ኣሎ ማእከልና። ሃሌሉያ። ሪባዳና ማሻ ፓራዳስ። ሃሌሉያ። ሰማያት ሃሌሉያ። ራባጋታ ሳፓ። ብርሃንኪ መጺኡ። ክብሪ እግዚኣብሔር ወጺልኪ እዩ። ተንስኢ ብርሂ፣ ተንስኢ ብርሂ። ሃሌሉያ። ተንስኢና ክንበርህ ኢና። ኣብ ልዕሊ ጸልማት ክንገዝእ ኢና። ኣብ ልዕሊ ሕማም ክንገዝእ ኢና። ኣብ ልዕሊ ሞት ክንገዝእ ኢና። ኣብ ልዕሊ ጭንቂ ክንገዝእ ኢና። ዝስዕር ኣምላኽ እዩ ዘሎ ምሳና። መንግስቲ ኣምላኽ ብሓይሊ እያ ኢልዋ። ሰይ ሃሌሉያ። ሓይሊ ኣሎ ኣብ ማእከልና። ሓይሊ ኣሎ ኣብ ማእከልና። ክብሪ ኣሎ ኣብ ማእከልና። ሃሌሉያ። የስ መንፈስ ቅዱስ። ሃሌሉያ። ከምዚ ኢልና ክንዝምረሉ ኢና። ሃሌሉያ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ። እቲ ዓቢ ምረት ንሰላም፣ ሃሌሉያ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ ካብ ምድረይ። እቲ ዓቢ ምረት ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ። ስራሕካ ርእየ ተደኒቐ እንዴ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተደነቕኩ የኽብረካ ኣለኹ። ኣብ መቕደስካ ኣትየ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። ኣንታ ፍሉይ፣ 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 ኣንታ ፍሉይ። የሱስና እምበር ፍሉይ ኢኻ፣ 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 የሱስና እምበር ፍሉይ ኢኻ። ሃሌሉያ። እዚ ድማ ክንባርኾ ኢና ሙዚቃ ጌርና። ሃሌሉያ። እልልታ፣ ጭብጨባ፣ ኣምልኾ ነዚ ኣምላኽ እዚ። ዓቢ ዝፈልጥ ህዝብስ ብፁዕ ኢልዎ። ንእግዚኣብሔር ድማ ሕጂ ዕልል ክንብለሉ ኢና። ሃሌሉያ። እቲ እልልታ ዝፈልጥ ህዝቢ ኢሉ ብፁዕ ኢልዎ። ሃሌሉያ። የሱስ ጎይታ እዩ። ዕልልታና ኣይጉደሎ፣ ኣምልኾና ኣይጉደሎ። ሕጂ ድማ ብመዝሙር እዚኣ ክንባርኾ ኢና። ሃሌሉያ። የሱስ ብሽብሸባ ብኣምልኾ። ሃሌሉያ። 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 ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። የሱስ ኣሎ። የሱስ ኣሎ። የሱስ ኣሎ። የሱስ ኣሎ። እቲ ጅግና ኣምላኽ ኣብ ማእከልና ኣሎ። እቲ ብርቱዕ ኣምላኽ ኣብ ማእከልና ኣሎ። እቲ ህያው ሰዓሪ ዝኾነ ኣምላኽ ኣብ ማእከልና ኣሎ። ሕጂ ድማ ከም ቀደሙ ዘይኮነስ ብሓድሽ ነገር ኣብ ማእከልና ኣሎ። እስከ ዝቅበሎ ተሎ ነዚ ሓድሽ ነገር ንእግዚኣብሔር ክብሪ ይሃብ። ሃሌሉያ። ሃሌሉያ። ኣምላኽና ዓቢ እዩ። ኣምላኽና ህያው እዩ። እንቋዕ ብሰላም ናብ ቤት እግዚኣብሔር መጻኹም። ዘመርቲ ጎይታ ይባርክኩም። መመሊስኩም ድመቑ። የሱስ ጎይታ እዩ። ሰሙናዊ መደብ ኣለና። ሰሉስ ሰሉስ ካብ ሰዓት 5 ዝጅምር ናይ ትንቢት፣ ናይ ፈውሲ፣ ናይ ቃል ኣምላኽ፣ ናይ ኣምልኾ ኣለና። ኣብኡ መጺኹም ክትካፈሉ ብምሕረት ኣምላኽ ይዕድመኩም። ሓሙስ ሓሙስ ድማ ናይ ትምህርቲ ግዜ ኣለና። ኣብዚ ናይ ትምህርቲ ግዜ ድማ እንዳተምሃርና እንዳወፀና ኢና። በዚ ትምህርቲ እዚ እንዳዓበና ኢና። ካልኦት ድማ ክዓብዩ ምሳና ትደልይዎም ሒዝኩም ኣጋይሽ ዓድሙ ናባና ኣብዛ ማሕበር ማለት እዩ ክትመሃሩ ብምሕረት ኣምላኽ ይዕድመኩም። የሱስ ጎይታ እዩ። ሰንበት ሰንበት ድማ ካብ ሰዓት 10 ዝጅምር ኣለና። ከምዚ ሕጂ ማለት እዩ ናይ ኣምልኾ፣ ናይ ትንቢት፣ ናይ ሓይሊ፣ ናይ ቃል ኣምላኽ ግዜ ኣለና። ኣብዚ ድማ መጺኹም ክትካፈሉ ብምሕረት ኣምላኽ ይዕድመኩም። የሱስ ጎይታ እዩ። የሱስ ኣሎ። ምሳና ድማ ሓቢርኩም ክተገልግሉ ትደልዩ ብዝኾነ ኣገልግሎትኩም ማለት እዩ። እዚ ማሕበር ክፉት እዩ፣ ክተገልግሉ ትኽእሉ ኢኹም ማለት እዩ። ኣብ መወዳእታ ዲያቆናት ኣለዉ፣ ብኦም ጌርኩም ክትምዝገቡ ትኽእሉ ኢኹም። የሱስ ጎይታ እዩ። የሱስ ኣሎ። ሕጂ ድማ ኣለዋና ናይ ትማሊ ዘመርቲ። የሱስ ጎይታ እዩ። ቆልዑት ሰለስተ እየን ኣለዋ። ሕጂ ክዝምራልና እየን። የሱስ ኣሎ። ብጣቕዒት ንቀበለን። ሃሌሉያ። ሰላም፣ ሰላም ኣምላኽ ብክርስቶስ የሱስ ንዓኹም ይኹን። ከመይ ሓዲርኩም? ሎማዓንቲ ሒዝናልኩም መጺና ዘለና መዝሙርን ጥቕስን እዩ። እዚኦም በዚኦም ከኣ ክትባረኹ ንዕድመኩም። ወንጌል ዮሃንስ ምዕራፍ 3፣ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክነብር እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀረ። English and Tigrinya. Life, life is so beautiful. One day, 1 hour, 1 minute. It will never come back again. So just forget all problems and be happy. From Tigrinya. ህይወት ጽብቕቲ እያ። ሓንቲ መዓልቲ፣ ሓንቲ ሰዓት፣ ሓንቲ ደቂቕ ኣይትምለስን ኢኻ። ስለዚ ኩሉ ሕማቕ ረሲዕና ምስ ኣምላኽና ንተሓጎስ። ኔናይ ጀሚረ ኔናይ ክገድፎ፣ ዝገበርካለይ ብዙሕ እዩ፣ ጸብጺበ ኣይገልጾ። ኔናይ መሊስና ክነመልኮ ኢና። ኣጣቑዕለን። ሃሌሉያ። የሱስ ጎይታ እዩ። ሃሌሉያ። የሱስ ኣሎ። ሕጂ ድማ ነቲ ንጎይታ ሒዝናዮ ዝመጻና ኣብ ኢድና ክንሕዝ ኢና። መዋእና ክኸውን ይኽእል፣ ዕሽርና፣ ፍታው ህያብና። የሱስ ጎይታ እዩ። ምስ ዲያቆናት ኮይና ሓቢርና ክንጽሊ ኢና። ዲያቆናት ንቕድሚት። እንቋዕ ብሰላም ናብ ቤት ኣምላኽ መጻኹም ቅዱሳን። ህያብና፣ ፍታው፣ ዕሽርና ኩላ ኣብ ኢድና ንሓዝሞ ክንጸሊ ኢና። ሃሌሉያ፣ መንፈስ ቅዱስ ተባረኽ። እግዚኣብሔር ሆይ ኣባቴ ንስኻ ዓቢ ኣምላኽ ኢኻ እሞ ልዕል በል። እግዚኣብሔር ሆይ ንስኻ ዘይትጽገብ ኣምላኽ ኢኻ እሞ ተባረኽ። እንሆ ብኹሉ ኣምለኽናካ ኣባቴ። ሕጂ ኸኣ ካብቲ ንስኻ እትህበና ኣምልኾና ባህ ኢልካ ክትቅበል ብሽም የሱስ እጽሊ ኣለኹ። ሃሌሉያ። ምሽ ኣብ መጽሓፍ ቅዱስ ኣብ ዘፍጥረት እንታይ ኢልዎ ያዕቆብ? ምሽ ኩሉ ነገር በቃ ርእዩ። ካብ ላባን ክኸይድ ከሎሲ ኣብ ሓደ ቤት በቃ ሃሌሉያ ብለይትስ ምስ ጎይታ በቃ ኣሜን ሃሌሉያ ብለይትስ ምስ እግዚኣብሔር ኣምላኽ ተባኢሱ በቃ ኩሉ ነገር ኣብኡ ርእይዎ ሃሌሉያ። መላእኽቲ ክወርዱን ክድይቡን ርእዩ ሃሌሉያ። እግዚኣብሔር ኩሉ ነገሩ ሙሉእ ከም ዝገበረሉ ምስ ፈለጠ በቃ ኩሉ ዕሽረይ ካብቲ ዝሃብካኒ ዘበለ ኩሉ ኢልዎ ዕሽረይ ከኣ ንዓኻ ይህብ ኢልዎ ሃሌሉያ። ኣባቴ ንስኻ ከኣ በቃ ንዓና ምልኣትና ስለ ዝኾንካ ኩሉ ንስኻ ምንጪ ሓጎስና፣ ምንጪ ምልኣትና፣ ምንጪ ሰላምና ዝኾንካ ኣምላኸይ፣ እንሆ ሕጂ ኸኣ ካብቲ ንስኻ ዝባረኽካና በረኸት ንዓኻ ዕሽርና ንህበካ ኣለና። ኣባቴ እዚ ዕሽር እዚ ባህ ኢልካ ስለ ትቕበሎ ተመስገን። ከም ጥዑም ሽቶ ንስኻ ኣብ ቤትካ ስለ ዝሽትት ተመስገን። እግዚኣብሔር ሃሌሉያ፣ ብኽብርኻ፣ ብደበናኻ፣ ብኹሉ ነገርካ ኣብዚ ቤት እዚ ስለ ትርከብ ተመስገን። ኣባቴ እንሆ ኣብ መንጎና ጎደሎ ስለ ዘየለ፣ ስኡን እውን ስለ ዘየለ፣ ዘማርር እውን ስለ ዘየለ፣ ንስኻ ካብ በረኸት ቤትካ ስለ ትበጽሓና፣ እናባረኽካ ስለ ትበረኸና፣ እናብዛሕካ ስለ ተብዝሓና ተመስገን። እግዚኣብሔር ብነገር ኩሉ ስምካ ይባረኽ። ዝተረፈ ግዜና ንስኻ ሕለፎ ብሽም የሱስ ኣሜን። የሱስ ጎይታ እዩ። ሞባእ እንዳተዋፅአ ከሎ ከዓ ኣብ ማእከልና ነዚ ጎይታ እዚ ክምስክረሉ እየ ድብል ተሎ ንቕድሚት ይውፃእ። ሻሎም ህዝቢ ኣምላኽ። ሃሌሉያ። የሱስ ኣሎ። ኣሜን። የሱስ ኣሎ። ሃሌሉያ። የሱስ ከም ዘሎ እየ ክምስክር ደሊ። ሃሌሉያ። ብሓቂ የሱስ ኣሎ። ሃሌሉያ። ዘመርትስ ነብሰይ ኣምሊጣ ክብላ ጸኒሐን። ኣምላኽ ይመስገን። ሰብሲ ብሰለስተ ነገር ይናገፍ፣ ካብ ስግኡ፣ ካብ መንፈሱ፣ ካብ ነፍሱ ማለት እዩ። እቲ ዝዓበየ ምንጋፍ ግን በቃ ኣነስ ናይ ነፍሲ ኮይኑ ረኺበዮ ማለት እዩ። ኣምላኽ ይመስገን። ብዙሕ ግዜ ተናጊፍካ ወላ ተጸሊልካ ደይ ክትፍወስ ትኽእል ኢኻ። ተናጊፍካ ወላ 10 ግዜ ክትናገፍ ትኽእል ኢኻ ማለት እዩ። ኣነ ኸዓ ብህይወተይ ማለት እዩ ቅሩብ ክብለኩም ናይ ነፍሲ ምንጋፍ እዩ፣ በቃ ዘለኣለማዊ ምንጋፍ ማለት እዩ። ሃሌሉያ። መጀመርታስ ንኣምላኽሲ በዚ ኣሎ የሱስ ኢሎምኻ ደይኮኑስ የሱስ ባዕልኻ ክትፈልጦ ኣለካ። በቃ እሱ ኸዓ ካበይ ኢኻ ትፈልጦ? ካብ ቃሉ ኢኻ ትፈልጦ። ስለዚ መጀመርታ እታ ሓቂ ክትፈልጥዋ ኢኹም ኢሉ ኣምላኽ ይመስገን። እሳ ኸዓ ሓራ ክተውጻኩም እያ ኢሉ። ሃሌሉያ። ስለዚ ኣብ ህይወተይ ኣነ ኸዓ ማለት እዩ ቅድሚ ሕጂ ብዙሕ ይሓምም። ኣብዚ ኸማን ብዙሓት ይፈልጡኒ እዮም። ኣብዚ 2022 ኣብዚ ካምፓላ ከለኹ ብዙሕ ግዜ ይሓምም። ሕክምና ከይደ መድሃኒት የብሉን ማለት ሕማም የብልክን እዮም ዝብሉኒ። ግን እሓምም። ኩሉ ግዜ ዝመውት ዘለኹ እዩ ዝመስለኒ። ኩሉ ግዜ እየ ዝፈርሕ፣ ኩሉ ግዜ እየ ዝጭነቕ። ብዙሕ ሓሊፈ ማለት እዩ። ሕጂ ዘይጸለየለይ ኣፖስትል የለ፣ ዘይጸለየለይ ፈዋሲ የለ፣ ግን ክፍወስ ኣይከኣልኩን። ምክንያቱ እቲ ፍታሕ፣ እቲ መፍትሕስ ናይ ነፍሲ እዩ ነይሩ፣ ምሽ ኣባኻ እዩ። ሳምታይምስ ባዕልኻ ትናገፍ ኢኻ ማለት እዩ። ሃሌሉያ። ሕጂ እቲ ካብ ባክግራውንደይ ከዓ ማለት እዩ ኣምላኽ ባርኮ ብርጌድ ከማን ኣመስጊነ ነይረ። እታ ዝጸሓፋ መጽሓፍ ኣዝያ ኣገዳሲት እያ። ኣብዚ ምስ ረኣኽዋ ብጣዕሚ እየ ተሓጒሰ። ምክንያቱ ኣነ እኮ ሓራ ወፂአ፣ ግን ከማይ ዝነበሩ ብዙሓት ሓራ ዘይወፁ ክህልዉ ይኽእሉ እዮም ማለት እዩ። ንየሱስ ሲ ምሽ ብኻልእ መልክዕ ትፈልጦ ትጸንሕ። ሽዑ የሱስ ወዲ ኣምላኽ ምዃኑ ወይ የሱስ ምዃኑ ዘይፈልጦ የለን። ግን ኣይሰርሓሉን እዩ። ስለምንታይ? ነቲ ሓቀኛ ዝኾነ የሱስ ስለ ዘይፈለጦ፣ ነቲ ሓቀኛ ዝኾነ ቃል ስጋዕ ዘይፈለጥካዮ ከዓ ሓራ ክትወፅእ ኣይትኽእልን ኢኻ። ስለዚ በቃ ኣምላኽ ባርኮ ማለት እዩ። መሰንበብ እኳ ደስ ኢላትኒ፣ ኣብ ከምኡ ዓይነት ኣብ ጌጋ ዝኾነ ፍልጠት ስለ ዝነበርኩ እየ እምበር ተማሂረስ ኢቭን 3 ዓመት ትምህርቲ ድሕነት ምህር ነይረ ኣብ ኤርትራ ማለት እዩ። ግን በቲ ቃል ሓቂ ኮንኩን ዝምህር ነይረ ማለት እቲ ትምህርቲ ድሕነት ሓደ እዩ፣ ግን እቲ ስሉኽ ኢሉ እዩ ዝኣቱ። እቲ ጌጋ ዝኾነ ትምህርትታት ንዓኻ ኣይርድኣካን እዩ። ግን ኣብኡ ከለኻ ሰላም ኣይትረክብን ኢኻ፣ ጥዕና ኣይትረክብን ኢኻ፣ ፍረ ግን የብሉን ማለት እዩ። እና በዚ ዓይነት ኩነታት ሓሊፈ ማለት እዩ። ድሓር ግን ድሕሪ 3 ዓመት ኣገልጊለ ተጨኒቐ ገዲፈዮ ናብዚ ዓዲ መፅየ። ኣብዚ ምስ መጻኹ እየ ሽዑ ምሽ ኣይ ኣማኒት ኣይ ገለ ኣብዚ ኩነታት ከለኹ ገዲፈዮ ምጽላይ ምንባብ። ምክንያቱ እዚ ኣምላኽ እዚ ድሕሪ ዘየናግፍ ኮይኑ፣ እዚ ኣምላኽ እዚ እንድሕር በቃ ፍረ ዘይብሉ ተኾይኑ ኢለ ገዲፈዮ ማለት እዩ። ኣብዚ ከለኹ ሽዑ ኣብ ከምዚ ኩነታት እየ ድሓር ሓሚመ። እቲ መበገሲኡ ግን ሕክምና ምስ ከድኩስ ጌጋ መድሃኒት እዮም ሂቦምኒ ማለት እዩ። ብኡ እዩ ዝብገስ ግን ኣባይ በቃ ፍርሒ ኣትዩ። ኩሉ ግዜ ይመውት ኣለኹ እየ ዝብል። ኣብዚ ኸማን ኣብ ማእኸልና ኣለዉ ዝፈልጡንን ክምስክሩለይ ይኽእሉ ማለት እዩ። ሽዑ ከምዚ ኢለ ብጣዕሚ ተጨነቕ፣ ብጣዕሚ ዘይጸለየለየን እየ። ኣብ ከምዚ ከለኹ ሽዑ፣ ኣብ ፉልነስ ምስ መጻኹ ማለት እዩ፣ በዚ እየ ክምስክር ደልየ። ኣምላኽ ይመስገን፣ ንኣፖስትል ወዱ ማለት እዩ፣ ኔቪ፣ ኣብ ኣስመራ፣ እሱ እዩ ምሂርኒ። ቅድሚኡ ግን ኣብዚ ንሓፍተይ መምህራን ድዩ ነይሩ ብቴሌፎን ማለት እዩ፣ ትነግሮ ነይራ ሽግረይ። ሽዑ እሱ ይብላ፣ ክትመሃር ኣለዋ፣ ብምሕዳስ ሓሳባ ክትልወጥ ኣለዋ ይብላ ማለት እዩ። ሽዑ ኣብዚ ይመሃር ነይረ ብኦንላይን፣ ኣምላኽ ይመስገን፣ በቲ ቃል ሓቂ ተናጊፈ ማለት እዩ። ግን ሓደ ሓደ ግዜ ከዓ ፍልጠት ጥራይ ከዓ ወላ ሓንቲ ኣይጠቕመካን እዩ። ካብ ዘይምፍላጥ፣ ካብቲ ሓቂ ዘይምፍላጥ ናብ ሓቂ ምሽ ትመጽእ፣ ካብኡ እውን ንምቕጻል ኣሎ። እቲ ቃል ሓቂ ከዓ ብእምነት ምሳኻ ምሕባር ከ ኣሎ ካልኣይ። ኣብዚ ሰዓት እዚ ከዓ ኣብዚ ዓዲ ከለኹ ማለት እዩ፣ ሽዑ እቲ ሓቂ ፈሊጠዮ። ብሓቂ ብዙሕ ነገር እውን ሓራ ኣውፂእኒ። ግን ምሽ ኣነ ብርሃን ዓለም እየ፣ ኣነ ጨው ምድሪ እየ ገለ ምሽ ንብል፣ ብፍልጠት እዩ መሊኡ እዚ ዝብል ዘለኹ እምበር ብውሽጠይ ኣይሓበረን። ሕጂ፣ ይፈርሕ ምሽ ንኣብነት ሕጂ፣ ሽመይ ኣነ ከምዘይ እንዳቕባሕባሕኩ እየ። ኣብ ውሽጠይ ፍርሒ ኣሎ፣ ግን ጃስት እቲ ሓል ሓቂ ግን ይእውጆ ጀሚረ። It's a process። ብሓቂ ከምዚ ናይ ስጋ ሕማም፣ ብሽም የሱስ ኢልካ ተውፅኦ ትኽእል ኢኻ፣ ወይ ናይ መንፈስ እቲ ኢልካ ከተውፅኦ ትኽእል ኢኻ። ናይ ነፍሲ ግን ብሓንሳብ ትናገፎ ነገር ኣይኮነን። ዓመታት እውን ክወስደልካ ክእል እዩ። እና ኣብዚ ኩነታት የሱስ ጎይታ እዩ። ጂሰስ፣ ጂሰስ፣ ሃሌሉያ። የሱስ ኣሎ፣ ኣሜን። የሱስ ብሓቂ ኣሎ፣ ሃሌሉያ። እቲ ዝርአ ኣምላኽ ግን ይርኢ እዩ፣ ኣምላኽ ይመስገን። ሽዑ ኣብዚ ከለኹ ነቲ ቃል ሓቂ ዋላ ፈሊጠዮ ከለኹስ፣ ኣገይን ክሓምም ጀሚረ ማለት እዩ። ብኻልእ መልክዑ በቃ ይጭነቕ፣ ይሓምም ገለ። ሽዑ እንታይ ኢለ፣ በቃ ኣብዚ ዓዲ ዘይገበርክዎ መመርመሪ የለን፣ ኢቭን ሲቲ ስካን፣ እቲ ዝዓበየ ነገራት ሲ ኩሉ ተመርሚረ ፈቲነ እየ ማለት እዩ። ገንዘበይ ገለ ኣብ ወርሒ 600 ዶላር ገለ ዘጥፍኣሉ ነይሩ፣ ኢቭን ንገንዘብካ ዝበልዕ ማለት እዩ። ደሓር፣ በቃ ክኸይድ ኣለኒ ካብዛ ዓዲ፣ ብካልእ ዓዲ ክሕከም ኢለ፣ ሽዑ ንዱባይ ንክኸይድ ኢለ እየ ካብዛ ዓዲ ወፂአ ማለት እዩ። ንኸምኡ ክኸይድ ኢለ እየ ሽዑ፣ ኔቭ ረኺበ ማለት እዩ። ንኤርትራ ምስ ከድኩ መኸዲየ ሕጂ እንታይ እዩ ዘሎ? ንሕክምና እዩ ዘሎ። ኣምላኽ ይመስገን። ኣብኡ ዝጸንሓና ኣምላኽ ግን ክብሪ ንስሙ ይኹን። ሃሌሉያ። ኣብ ገዛና ምስ ረኸበኒ ኔቭ ሓወይ ማለት እዩ። እንታይ ይብለኒ? ከምቲ ንጊደዎን ምሽ ኣሎ እግዚኣብሔር ፈሪሑ ጸኒሑስ ኣታ ጅግና ዝበሎ፣ ኣምላኽ ይመስገን። እሱ ከዓስ በቃ መጀመርታ ክጽልየለይ ከሎ ምስ ረኣየኒሲ ኣነ ነብሰይ በቃ ተስፋ ቆሪጸ ወይ ክሓዊ ዝኽእል ኣይመስለኒ ነይሩ ወይ እንታይ ክኸውን እንዳበልኩ፣ እሱ ግን እንታይ ኢልኒ? "እስኻ ዩ ኣር ፕሮፌት" ኢልኒ። "ወላ ሓንቲ ሕማም ዝበሃል የብልክን፣ ብሓንሳብ ከነገልግል ኢና" ገለ ኢሉ። ላይክ ሕጂ ክሪኦ ከለኹስ በቃ ኣፖስትልስ ልክዕ በቃ ወዱ ምዃኑስ ኣብኡ በቃ እቲ ናቱ ነገርሲ ከም ዘማቐሎስ ዝርዳእካ ማለት እዩ። ብትብዓት ከምኡ ኢሉ ተዛሪቡ፣ "እንታይ እዩ ዝብለኒ ዘሎ?" ኢለ። ኣነ ንሕክምና እየ መፅየ ዘለኹ። "እንታይ እዩ እሱ ዝዛረበኒ ዘሎ?" ገለ ኢለ። ከምኡ እንተዝኾን ደኣ ከመይ ኢለ ሓምም ኣለኹ ኢለ ማለት እዩ። ሽዑ ሓንቲ ብርሃን ዝሃበኒ ሸዓ ማለት እዩ ክምስክረልኩም። እታ ዝበልኩ ማለት እዩ። እቲ ቃል ኣምላኽ ብእምነት ምስኦም ኣይሓበረን እሞ ኣይጠቕሞም ትብል ሽዑ ተፈጺማ ማለት እዩ። ኣምላኽ ይመስገን። ሽዑ እንታይ ኢልኒ? ንዕሞ ኢልኒ። እዚኣ ቃል ረእያ ትፈልጥያ ዶ? እወ። እቲ ቃል ከዓ ኩሉ ሸምዲደዮ ኣለኹ፣ ብፍልጠት ከዓ መሊአ ኣለኹ። ግን፣ ብኸመይ ክትፈልጥያ ከምዚ ኢሉ ገሊጽለይ ማለት እዩ። ልክዕ ሽዑ ብርሃን ኣትዩኒ ማለት እዩ። ዋው ኢለ፣ ምሽ ከመይ ደኣ ኣነ ዝፈልጦ ነይረ፣ ብኻልእ መልክዑስ ህይወት ዘለዎ ገይሩ። ምሽ እተን ቃላት ሽዑ ህይወት እየን መንፈስ እየን ኢልወን። ኣባኻ ሽዑስ ህይወት ትረክብ። ኦኬ ገለ ኢለ ተረዲእኒ ማለት እዩ። በዚ ሽዑ ልክዕ ክልተ ወርሒ ጥራይ ምስ መሃረኒ፣ ዳርጋ ሰሙን ሙሉእ ከይተፈለየ፣ በቃ ምሽ ናይ ብሓቂ የሱስ ፈሊጠዮ፣ እቲ ብርሃን ኣትዩኒ ማለት እዩ። ብትብዓት ሽዑስ ብሓቂ መንነተይ ፈሊጠስ ክብል ጀሚረ ማለት እዩ። ደሓር ከም ዝበለኒ ኣብ ክልተ ወርሑ ኣብ ኣገልግሎት ኣትየ ማለት እዩ። ኣብኡ 10 ወርሒ ኣገልጊለ ማለት እዩ። ኣምላኽ ይመስገን። እቲ ምስክርነት ኣብዚ ከዓ የሱስ ክርስቶስ ጎይታ እዩ። ደሓር በቃ ክፍለዮም ከማን እንዳናፈቕኩም እየ ሓቂ ዘረባ ኣብዚ ምስ መጻኸ ሽዑ ካብኡ ዝዓቢ ክብሪ ከዓ ኣብዚ ጸኒሕኒ ማለት እዩ። ኣምላኽ ይመስገን። ኣብዚ ምስ መጻኹ ከዓ፣ ምሽ ፈተና ብዙሕ ነገር ገለ ኤንወይ ነይርኒ፣ ሰማራ ሓፍተይ ትፈልጥ እያ። ዋዕ፣ እንታይ እዩ ካምፓላ ድዩ ዘይሰማዓኒ ኮይኑ ገለ ኢለ ግን ሓንሳብ ስለ ኣዕጢቖም ዝሰደዱኒ ግን ከምዚ ምሽ ዋላ ሓንቲ ክኸውን ኣይከኣልኩን። ነቲ ፈተና ይሰግሮ፣ ጃስት ግን ምንባብ ምጽላይ ኣቋሪጸዮ። ምሽ እቲ መከራታት ሲ ካብ ኣምላኸይ ቁሩብ ከርሕቐኒ ደልዩ ግን ክልወጥ ኣይከኣልኩን። ሓንሳብ ንኹሉ ግዜ ዝኾነ ንቃል ሓቂ ስለ ዝተዓጠቕኩ ማለት እዩ። ኣምላኽ ይመስገን። ደሓር፣ ብጣዕሚ ግን ተጨናኒቐ ብኹሉ ገዛ ኣብ ወርሒ ሰለስተ ቦታ ክኸውን ቀይረ ብኹሉ ኣይጠዓመንን። ኣፖስትል ክረኽቦ ፈቲነ ክረኽቦ ኣይከኣልኩን። ሽዑ ኩልኹም ሓደ ኢኹም ኢለ ንሰማሃረይ ጸልይለ ኢለ። ኣምላኽ ባርካ። ወላ ሽዑ ክሓምም ጀሚረ ጎረሮይ፣ ምኽንያቱ ኣብዚ ከለኹ ብመዝሙር እየ ዘገልግል ነይረ። ጎረሮይ ክሓምም ጀመርኩ፣ ኣቋሪፀ። ሽዑ ከዓ ኣብዚ ጀሚርኒ ማለት እዩ ኢንፌክሽን ገለ። ሰምሃር ሽዑ ጸልያትለይ፣ እሳ ከዓ ልክዕ ከምቲ ኔቪ ዝበለኒ ከዓ፣ "ዋ፣ ሕማም የብልክን ንስኺ፣ ናይ ትንቢት ጥራይ ኣይኮነ፣ ናይ ፈውሲ ገለ ጸጋ እዩ ዘለኪ፣ ጃስ ከተገልግሊ ኢኺ" ገለ ኢላሃኒ። ገሪምኒ ሽዑ፣ "ዋ፣ ከመይ እዮም እዚኦም?" ኢለ ገሪምኒ። ኣምላኽ መስገን ሽዑ ጸልያትለይ፣ ኣምላኽ ባርካ ሓወየ ማለት እዩ። ጎረሮይ ገዲፍኒ፣ ምጽእ ገልግሊ ኢላሃኒ፣ እሺ ኢለ ማለት እዩ። ደሓር መጽአ ኣብዚ እንታይ ክምስክር ደልየ ሕጂ፣ ኣፖስትል ንዓይ ኣብዚ ማለት እዩ ዝረኣኽዎ፣ ምሽ ንሰብ ካብ ዓሳ ትቦ ኣጋፋ ዓሳ ክትምህሮ ዝዓበየ ነገር እዩ ማለት እዩ። ኩሉ ግዜ ጸልየለይ እናበልካ ካብ ትብል፣ ኩሉ ግዜ ተጸባይኻ ምዃን ንርእስኻ ወጺኻ ብዙሓት ከተውጽኡ ኣምላኽ ድጽበየና ማለት እዩ። እና ሃሌሉያ፣ ኣብዚ ምስ መጻእኩ ሽዑ ማለት እዩ፣ በቃ የሱስ ክርስቶስ ጎይታ እዩ። ሃሌሉያ። ጥራይ እንታይ እዩ ዝደሊ ጎይታ ምሽ ኣሎ፣ ከምዚ ክትሓርሰሉ ዝደለኻ ነገር ምሽ ልምሉም መሬት እዩ ዝደሊ ጎይታ። ጥራይ እስኻ ክትልምልም ኣለካ፣ ባዕልኻ ንጎይታ ክትፈልጦ፣ ባዕልኻ ክትዳሎ ኣለካ። እቲ መቢልኻ ርእዩ ኸዓ እግዚኣብሔር ይመልኣካ እዩ ማለት እዩ። ድሕር ጥርሓ ኮይና እዛ ብኬሪ ግን ማይ ተመሊእካ ኮካ ዘርከበ እዩ ዝመልኣካ ማለት እዩ። ድሕር ስኻ ቃል ሓቂ ዘይብልካ፣ ድሕር ብምሕዳስ ሓሳብካ ዘይተለዊጥካ ከዓኒ፣ ስብከት ጥራይ ትሰምዕ ተኾንካ ናይ ብዙሕ እኽብካብ ሓበሬታ እምበር ብሓቂ ኣምላኽ ኣይትፈልጦን ኢኻ ማለት እዩ። እና እዚ ስለ ዝተረዳእና ኣብዚ ሓሙስ ሓሙስ ክመሃር ከለኹ ብሓቂ ኢምፓርት ዝኸውን ማለት እዩ። ኣፖስትል ከምኡ ክብል ከሎ ኖርማል ኣይኮነን። ብሓቂ ኣነ ምስክረይ ተማሂረ ምስ ከድኩ ብሓቂ እየ ዝነብሮ፣ ይምስክረለን እየ ነዚ ኣሕዋተይ ኣሸራት ማለት እዩ። ከም ሙሴ እታ ብትሪ ኣብ ኢድካ ኣላ ገለ ምሽ ኢልዎ፣ ተጠቐሙሉ ኣብ ኢድኩም ኣሎ ክብል ከሎ ከይደ ይእዝዞ ነገራተይ ይእዘዘኒ ማለት እዩ። ኣምላኽ መስገን ብሓይሊ። ሽዑ ኣብዚ ከዓ ናይ ኣገልገልቲ ክንመሃር ከለና ማለት እዩ። ሽዓ ከዓ ናይ ብሓቂ እታ ካልኣይቲ መዓልቲ ኢምፓርት ዝኾንኳ ማለት እዩ። ኣብ ምንባብ ምጽላይ ድኺ ማለት ይኣብየኒ ነይሩ። ብዙሕ ኣየንብብን እየ፣ ብገለስ ኮለለ ብለካ ነገራት። ሽዑ ግን እንታይ ኢሉ ኣፖስትል፣ "ሎማዓንቲ ከይድኩም ኣንቢብኩም ስጋዕ ዘይትጸግቡ፣ ስጋዕ ተስኡ ዝብልኹም፣ ጸሊኹም ስጋዕ ዘይትጸግቡ ክትጽልዩ ኢኹም" ኢሉ። ኣሜን ኢለ ተቐቢለዮ። I feel it ከዓ ክጽልየለይ ከሎ ሓዊ ኣባይ ኣትዩ ማለት እዩ። በቃ፣ ምሽ ኣትየዮ ዘይፈልጥ ህልውና። ምስ ከድኩ ገዛ ሽዑስ ሃሌሉያ ክጽሊ ምስ ጀመርኩሲ በቃ ድሕሪ 2 ሰዓትን ፈረቓንሲ ነብሰይ ወዲቓ ረኺበያ ማለት እዩ። ሃሌሉያ። በቃ ኣብዚ ተይሲ ገለ ሓዊ ኣትዩኒ በቃ። ንዓይ በቃ ክገልጾስ ኣይክእልን እየ ምሻሉ። ኣብ ገለ ህልውና ኣትየ በቃ ሃሌሉያ። ምስ ተሳእኹስ ብንብዓት ዝኹሉ፣ በቃ ክዳነይ ጠልቂዩስ ኣብ ገለ ኣትየ ጸኒሐ ማለት እዩ። ገሪምኒ በቃ ፍሉይ ምስጓም ኮይኑለይ ማለት እዩ። ኣምላኽ መስገን። በቃ ሃሌሉያ፣ የሱስ ክርስቶስ ጎይታ እዩ። በቃ የሱስ ኣሎ ኣብ መንጎና። ሃሌሉያ፣ ሃሌሉያ። በቃ ኩሉ ግዜ በቃ የሱስ ክርስቶስ ናይ መወዳእታ እዛ ትማሊ ሓሙስ ነበረት ናይ ነፍሲ ማለት እዩ። ሃሌሉያ። ሽዓ ሃሌሉያ፣ የሱስ ክርስቶስ ጎይታ እዩ። ኣገዳሲት ትምህርቲ እያ ክብለኩም ኢለ እየ። በቃ ሽዑስ ለይቲ ቅድሚ ናብዚ ምምጽአይሲ በቃ ጎይታ ክምስክር ከም ዘለኒ፣ በዘን መገድታት ገይረ ክምስክር ከም ዘለኒ እስኪ ምህረና ሓቢሩ መስኪረሎም ነይረ ንበዓል ኣዶናይ። ሽዑ ኣፖስትል ምስ መሃረስ ገሪምኒ ምሻሎ የሱስ ክርስቶስ ጎይታ እዩ። ኣቐዲምስ ጎይታ ነጊርኒ ማለት ሽዑ መስክር ኢልኒ። ክትምስክር ከለኻ ዝናገፍ ሰብ ኣሎ፣ ምሽ ካብ ኣእምሮኡ ዝራገፈሉ ሰብ ኣሎ ኢልኒ። ሃሌሉያ። ብዙሓት ሰባት ምሽ በቃ 10 ግዜ በቃ ሕማምኩም ዘይተፈውሰ፣ ምሽ ነገራትኩም ዘይተፈትሐ ክብል ይኽእል እዩ። የሱስ ኣሎ። በቃ እቲ ንኽልክሎ ግን ኣባና ዘሎ እዩ። በቃ ሕጂ ግን ንነፍሰይ ኣነ ከም ብርትዕቲ እየ ዝፈልጣ። በቃ ኣባይ ማእለያ ዘይብሉ ሓይሊ ኣሎ እየ ዝብል ኣነ። በቃ ካብ ከብደይ ሩባታት ማይ ህይወት እዩ ዝውሕዝ እየ በቃ ዝጭድር ሕጂ። ከምኡ ኸዓ እዩ። ሃሌሉያ። የሱስ ክርስቶስ ጎይታ እዩ። ካብኡ ሓሊፉስ በቃ ምሽ ክብሪ ኣምላኽ ክርኢ ዓይነተይ ተኸፊቱ ክሰምዕ ጀሚረ ማለት እዩ። ኣምላኽ ይመስገንና። የሱስ ኣሎ። ብሓቂ የሱስ ኣሎ። ስለዚ ተምሃሩ። የሱስ ክርስቶስ ጎይታ እዩ። የሱስ ጎይታ እዩ። መድረኽ ከፍርሕ ማለት እዩ። ግን እግዚኣብሔር ሰናይ ስለ ዝገበረለይ ክእመን ኣለኒ እየ ተረዲኤ። እግዚኣብሔር ንዓይ ብዙሕ ነገር ገይርለይ እዩ። ኣብ ምድሪ ስደትኩም ሰብ ይሃብኩም እግዚኣብሔር። እግዚኣብሔር ባዕሉ ኣይመፅእን እዩ እና ሰብ በካይ ኣምላኽ። ቅድሚ ብዙሕ ግዜ፣ ቅድሚ ዓመትን ገለን ቅድሚ ጎይታ ምፍላጠይ ሓደጋ ኣጋጢምኒ እና ክቐውም ኣይከኣልኩን። ደደው ምባል። ጠው እዚ ቆይመስ ሓደ ነገር ንኸምጽእስ ኣይከኣልኩን። እግዚኣብሔር ግን ሰብ ሂብኒ። ኣብ ምድሪ ስደተይ ሰብ ይሃብኩም። ንዓይ ኣብ ዝጸልመተኒ ድቃስ ኣብ ዝነፈቅኩሉ ግዜ ነገራት ከምጽኦ ኢለ ኣብ ዓራት ላዕልን ታሕትን ክብል ወላ ሓደ ብዘይከኣልኩሉ እግዚኣብሔር ግን ሰብ ሂብኒ ንዓይ። እግዚኣብሔር ሰብ ይሃብኩም እና ብኩሉ ነገር ረዲእኒ። ቆይመ ክዝምር ዘብቅዓኒ እግዚኣብሔር እዩ፣ ማንም ኣይኮነን። ጸጋና ክግለጽ ዝገበርኩሞ እስኹም ኢኹም። ጎይታ ዘበንኩም ይባረኽ። ኩሉ ነገርና ዘልዓልኩምና እስኹም ኢኹም። ለም መንበረይ ኮይነት ቆሊብያ ነታ ቃል ማለት እዩ። ረቡዕ ከዓ ሓድሽ ነገር መጺለይ። ክብሪ ንኣምላኽ ይኹን። የሱስ ጎይታ እዩ። ዘመኑ ይባረኽ። እግዚኣብሔር ኩሉ ነገር ትደልዮ ነገር ጣልቃ ይእተወልካ። ኣነ ኩሉ ነገር እግዚኣብሔር ንዑ ምዃን ንዑ ብምሃበይ ብጣዕሚ እየ ደመስግኖ ንኣምላኽ። ቢካዝ ዝጻወረካ ባህርና ኣሸጋሪ እዩ። በቃ ዝጻወረካ፣ ዝስከመካ፣ መንገዲ ሓቂ ዘርእየካ ሓውኻ እዩ። ማንም ኣየርእየካን እዩ። ዝስከመካ ሓውኻ እዩ። ንዓይ ከዓ ኩሉ ነገር ኮይንለይ እዩ። ተሸኪምኒ፣ ብዙሕ ነገር ምዒድኒ፣ ንኣምላኽ ክርእዮ ዝገበረንስ ንሱ እዩ። እግዚኣብሔር ክብሪ ይውሰድ። እሱ ኩሉ ነገር ኮይንለይ እዩ። ስሙ ይባረኽ። የሱስ ኣሎ። እስከ ነዚ ኣምላኽ ክብሪ ሃብዎ ደጊምኩም። ሃሌሉያ፣ ሃሌሉያ። የሱስ ጎይታ እዩ። ኣነ ድማ ምስክር ኣለኒ። የሱስ ጎይታ እዩ። ሎሚ እዚኣ ድቐነናያ ሰሙን ማለት እዩ፣ ናይ ምስክርነት ግዜ ተባሂልና እንዲና። የሱስ ኣሎ። ትማሊ ሓሙስ ማለት እዩ፣ ቅድሚያ ከምዚኣ ትብላ ጸንሐት ረቡዕ፣ ካብ ሰንበት ስጋብ ረቡዕ ዘሎ ግዜስ ሓድሽ ነገር ክትሰምዑ ኢኹም ኢልና ማለት እዩ። ተጸበየ ዘይፈለጥ ነገር እግዚኣብሔር ማለት እዩ። ረቡዕ መስኪረለ እየ ንፋዘር ኣብ ኢደይ ማለት እዩ፣ ብዙሕ ነገር ጎይታ ገይሩ ማለት እዩ። ንኣምላኽ ክብሪ ይውሰድ። የሱስ ጎይታ እዩ። እታ ዜና ማለት እዩ መጽያትኒ ማለት እዩ። የሱስ ኣሎ። ሓሙስ ድማ ትምህርቲ ነይሩ ብሽ መንፈስ ፍልጠት ዝብል። የሱስ ጎይታ እዩ። ኣብዚ ብጣዕሚ እየ ማለት እዩ ድቕበሎ ነይረ። ከምዚ እንዳረኣኻዮ ትቕበሎ ሓዊ ብሽ ኣሎ፣ እንዳረኣኽዎ እየ ድቕበሎ ነይረ። የሱስ ጎይታ እዩ። ብጣዕሚ እየ ውሽጠይሲ ድነድድ ነይረ ማለት እዩ። የሱስ ጎይታ እዩ። ከምዚ ኣብ ሃዋርያት ሲ ብሽ ሴፍ ድመስል ሓዊ ሃልሃልታ ሲ እንታይ ይገብር ነይሩ? ልሳናት ድመስል ክብል ከሎስ ልሳንሲ ከመይ እያ ትመስል ንፈልጣ ኢና ብሽ? ከምኡ ይወርድ ነይሩ ኢልዎ ብሽ? ሓሙስ ዝነበረ ካ ልክዕ ከምኡ እዩ ድወርድ ነይሩ። ብፍላይ ማለት እዩ ኣባይ ስለ ዝሪኦ ነበርኩ ማለት እዩ። ዋላ ኣብዚስ ክቐውም ኣይከኣልኩን፣ ኮፍ ክብልሲ ኣይከኣልኩን። የሱስ ጎይታ እዩ። ድሕሪ ሽዑ እንዳበልኩ ማለት ንኣምላኽ እንዳመስገንክዎ ካብዚ ከይደስ ገዛ እቱ ምስ በልኩስ ጠመይ ኢለ ክድረርሲ ምድራር ስኢነ። የሱስ ጎይታ እዩ። በቃ ኣብ ቅድመይሲ መጽሓፍ ይግንጸል። የሱስ ኣሎ። መንፈስ ፍልጠት እንዳበልኩ እየ ከይደ ካብዚ ማለት እዩ። ቴሌፎነይ ሽዑ ዓጸያ። የሱስ ጎይታ እዩ። ዝኾነ ሰብ ከይድውለለይ ምእንቲ ቴሌፎነይ ዓጸያ። የሱስ ኣሎ። ሽዑ ልክዕ መጽሓፍ ኣብ ቅድመይሲ መጽሓፍ ቅዱስ መጽሓፍ ሳሙኤል ይግንጸል። የሱስ ጎይታ እዩ። መጽሓፍ ሳሙኤል ይግንጸል። ኣብ ኢደይ ከዓ ኣጀንዳይ ማለት እዩ። ኣጀንዳይ ኣሎ፣ ግን ኣብ ቅድመይ መጽሓፍ ቅዱስ። መጽሓፍ ቅዱስ ብኢድካ እንዳገንጸልካ ኢኻ ተንብብ። ግን ንዓይሲ ኣብ ቅድመይ እንዳተገንጸለ መንፈስ ፍልጠት ማለት እዩ። ዘይፈልጦ ነገር ኣብ ሳሙኤል ማለት እዩ። እግዚኣብሔር ሲ ከምኡ ዓይነት ፍልጠት ኣብ ህይወተይ ርእየ ይፈልጥኒ። ከምኡ ዓይነት ምስማዕ ሲ ቅድሚ ሕጂ ዋላ ይሰምዖ ነይረ ይኸውን እየ፣ ግን ንእግዚኣብሔር ሲ ብጣዕሚ በቃ ሽዑ ክሰምዖ ጀሚረ። ክሳብ ሰዓት 3 ናይ ለይቲ ድማ መጽሓፍ በቃ ኣብ ቅድመይ እንዳተገንጸለስ ትምህርቲ ጎይታ ክበና ሓዲሩ። የሱስ ጎይታ እዩ። መንፈስ ፍልጠት ዝበሃል ኢለ ሽዑ ማለት እዩ። የሱስ ኣሎ። ነቲ ዘይትፈልጦ ነገር ምስጢር ዝኾነ ኣብ ቃል ኣምላኽ ሲ ክገልጸልካ ከሎ የሱስ ኣሎ። ስለዚ ጎይታ ይባርካ ፋዘር ማለት እዩ። ንዓይ ኣዝየ ዘፍቅሮ ኣዝየ ማሲ ኣብዚ ኣገልግሎት እዚ እዚኣ ዘለኹዋ ዋላ ክህሉ ድገበረኒ ካብ መጀመርታ ማለት እዩ። ናይ መጀመርታ ኣገልግሎት ኢለ መንፈሰይ ከገልግል ዝገበረንስ እዚ ኣብ ቅድሜኹም ደሎ ኣፖስትል እዩ ማለት እዩ። የሱስ ጎይታ እዩ። ከም ኣቦኻ ከም ኩሉ ነገር ኮይኑስ ንኣገልግሎት ዝደፍእ ማለት እዩ። ንኣገልግሎት ከም ብዙሕ ነገር ኮይኑ ኣነ መስኪረ ኣይፈልጥን እየ ጥዑይ ገይረ። የሱስ ጎይታ እዩ። ግን ብጣዕሚ በቃ ናብዚ ኣነ ዘለኽዎ ደረጃ ክበጽሕ ዝገበረንስ ኣቦ እዩ ማለት እዩ። የሱስ ጎይታ እዩ። እግዚኣብሔር ከምኡ ክትብል ጸኒሓ ብሽ ሰብ ይህበካ እዩ። የሱስ ጎይታ እዩ። ስለዚ ነዚ ደሎ ትምህርትታት የሱስ ጎይታ እዩ። ብመንፈስ ብሽ ፈላጣት ክንከውን ንኽእል ኢና። ብዙሕ ነገር ዝተምሃርና ክንከውን ንኽእል ኢና። ግና እቲ ሓድሽ መንፈስ ኩሉ ግዜ እግዚኣብሔር ሲ ኣብ ጸጽባ ሓድሽ ኢልና ክንዛረብ ከለናስ ነቲ ዝመጸና ሓድሽ ድማ ልክዕ እንታይ ክንገብሮ ኣለና? ክንወስዶ ኣለና። ዝነበረካ ፍልጠት ኣይጠፍእን እዩ፣ ይውስኽ እዩ። የሱስ ጎይታ እዩ። ስለዚ ክንውስኽ ምእንቲ የሱስ ኣሎ። እዚ ንመሃሮ ዘለና ኣብ ህይወትና ነስተማቕሮ፣ ንብልዓዮ። የሱስ ኣሎ። ጎይታ ይባርኩም። የሱስ ጎይታ እዩ። ሕጂ ድማ ካብ ዘለናዮ ሓፍ ኢልና ክንጽሊ ኢና። ነዚ ዘሎ መዓልቲ፣ ነዚ ኣብ ቅድሜና ቀሪብልና ዘሎ መኣዲ፣ ሃሌሉያ፣ ጎይታ፣ ሃሌሉያ፣ ሪካ ፓሻና ማንቶ፣ ኣብ ቅድሚ ገጽ ጸላእተይ ኢልዋ፣ ሃሌሉያ፣ መኣዲ ይሰርዐለይ፣ ሃሌሉያ። ሎሙዓንቲ ኣብ ቅድሚ ገጽ ጸላእትና ዝስራዕ መኣዲ ኣሎ፣ ሃሌሉያ። ንፈውሲ ዝኸውን፣ ሃሌሉያ፣ ንምንጋፍ ዝኸውን፣ ሃሌሉያ፣ ዲፓላፖሽ ንበረኸት ዝኸውን ኣብ ቅድሜና መኣዲ ተሰሪዑ ኣሎ፣ ሃሌሉያ። ሎሚ ድማ ክንበልዕ ምእንቲ፣ ሃሌሉያ፣ ዲማ ላፓሽና ማንቶ፣ ሎሚ ኢድና ክንሰድድ ኢና፣ ሃሌሉያ። ኢድና ኣጣሚርና ኣይንርእዮን ኢና ነዚ መኣዲ እዚ፣ ሃሌሉያ። እስከ በቃ ኣነ ክወስድ እየ በልዋ፣ ሃሌሉያ። ካብዚ ኣብ ቅድመይ ዘሎ መኣዲ፣ ሃሌሉያ፣ መንፈስ ቅዱስ ኣነ ክበልዕ እየ ክንብሎ ኢና፣ ሃሌሉያ። ኢራማጁና ማሴኬቴሬሌ ላፖሽ፣ ኢላማሕዱና ማሲካታራ ላፖሽ። ሃሌሉያ። ካብቲ ጎይታ ዝገልጸለይ ነበረስ፣ ሃሌሉያ፣ ሳሙኤልን ሳኦልንስ፣ ሃሌሉያ፣ ክስውኡስ ናበይ ከይዱ? ናብ ቤተልሔም ከይዱ። ሃሌሉያ። ዲማላ ፖሽና ማንተ። ኣብኡ ድማ እንታይ ወሲዶም? ሃሌሉያ፣ ሃሌሉያ፣ ሓደ፣ ሃሌሉያ፣ ዝስዋእ፣ ሃሌሉያ፣ ደም ዘፍስሱሉስ ሓደ በጊዕ ወሲዶም። ሃሌሉያ። እንደገና ድማ ሰለስተ ቅጫ ኢልዋ። ሃሌሉያ። ሰለስተ ድማ ወይኒ ኢልዋ። ሃሌሉያ። ዲማላ ፖሽና ማንቶረሎቦስ። ሃሌሉያ። ሎሚ ድማ፣ ሃሌሉያ፣ ኣብ ህይወትና ዝተሓርደ ገንሸል የሱስ እዩ። ሃሌሉያ። ኣብቲ ግዜ እዚ መስዋእቲ ክገብሩ ከለዉ፣ ሃሌሉያ፣ ገንሸል ሒዞም ይኸዱ ነይሮም ክስውኡ። ሃሌሉያ። ቅጫ፣ ሃሌሉያ፣ ስጋዊ ነገር እዩ ኩሉ። ሃሌሉያ። ተምሳል ናይ ጎይታ ድማ እዩ። ሃሌሉያ። ሎሚ እስከ በቃ፣ ሃሌሉያ፣ እቲ ተሓርደ ገንሸል ኣብ ማእከልና ክኸብር፣ ኣብ ማእከልና ክረአ፣ ኣብ ህይወትና ክረአ ሎማዓንቲ በልዎ። ሃሌሉያ። ይኣምነካ ኣለኹ። ሃሌሉያ። ደጊመ በቃ ሎማዓንቲ ይኣምነካ ኣለኹ። ዝተሓረድካለይ ንስኻ ኢኻ። ቅጫ ስጋኻ እዩ ኮይንለይ በልዎ። ሃሌሉያ። ደምካ ድማ እቲ ወይኒ እዩ በልዎ። ሃሌሉያ። ሎማዓንቲ ብቅድሜና እዚ መኣዲ እዚ እዩ ዘሎ ኣሕዋተይ። ሃሌሉያ። ደም የሱስ ሓይሊ ኣለዎ። ደም የሱስ ህይወት ኣለዎ። ደም የሱስ፣ ሃሌሉያ፣ ብርትዐ ኣለዎ ኣሕዋተይ። ሃሌሉያ። ሎሚ ነዚ ኣብ ቅድሜና ዘሎ በልዎ። ሃሌሉያ። ነዚ ኣብ ህይወተይ ዘሎ፣ ሃሌሉያ፣ ይኣምነካ ኣለኹ በልዎ። ሃሌሉያ። የሱስ ይኣምነካ ኣለኹ። የሱስ ይኣምነካ ኣለኹ። ምእንታይ ከም ተሓረድካ በልዎ። ሃሌሉያ። ኣስተንትንዎ ኣሕዋተይ። ሃሌሉያ። ከም ብሓድሽ በቃ ከምቲ መጀመርታ ጎይታ ተቐቢልካ የሱስ ትብል ነበርካ። ሃሌሉያ። ሎሚ ድማ ይኣምነካ ኣለኹ በልዎ። ሃሌሉያ። ሎሚ ብህይወተይ ይኣምነካ ኣለኹ። ብሓድሽ መንገዲ፣ ብሓድሽ ጎደና፣ ብሓድሽ ህላውነት ሎማዓንቲ በቃ ይኣምነካ ኣለኹ። ሃሌሉያ። ምእንታይ ተሓሪድካ፣ ሃሌሉያ፣ ምእንታይ ዝሞትካ፣ ሃሌሉያ፣ ከም በጊዕ ኢልዎ፣ ሃሌሉያ፣ ንማሕረድቲ እንዳኸደ፣ ሃሌሉያ፣ ዲባላቦ ሽናማንቶሮሎቦስ ኣፉ ድማ ኣይከፈተን። ሃሌሉያ። እቲ ኣፉ ዘይከፈተ ኢየሱስ፣ እቲ ኣፉ ዘይከፈተ ንኽመውት፣ እቲ ኣፉ ዘይከፈተ ንኽሕረድ፣ ሎሚ እውን ኣብ ማእከልና ኣሎ። ሃሌሉያ። ሎሚ እውን ኣብ ማእከልና ኣሎ። ራባ ሺላ ባጋላ ባንቶረለቦስ ኢላ ባጁና ማሴኬ ተረለላፖሽ። እስከ በቃ ሃሌሉያ፣ ይኣምነካ ኣለኹ በልዎ። ሃሌሉያ። ደጊመ ብህይወተይ ይኣምነካ ኣለኹ። ብደምካ ዋጋ ዝሃብካኒ፣ ብደምካ ዝዓደካኒ፣ ናይ ገንዘብ ኣይኮንኩን ኣነ። ሃሌሉያ። ዲባላቦ ሽናማሰ፣ ናይ ማንም ሰብ ኣይኮንኩን በልዋ። ሃሌሉያ። ንስኻ ኢኻ ተሓሪድካለይ፣ ንስኻ ኢኻ ህይወት ሂብካኒ፣ ንስኻ ኢኻ ኣብዚ ኣብጺሕካኒ። ሃሌሉያ። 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 ኢየሱስ በልዋ። ሃሌሉያ። ኢየሱስ ራባሺ ላባንቶረሎቦስ፣ እቲ ዝሞተ፣ ሃሌሉያ፣ እቲ ኧረ ካብ ምዉታት ዝተስአ፣ ሃሌሉያ፣ መዓልቲ ራባሺ ላባጋላቦንታ ኢራባዙና ማንቴረሌላፖሽ፣ ምእንታና፣ ሃሌሉያ፣ ንጎልጎልታ ዝወረደ፣ ምእንታና መስቀል ጼሩ ዝኸደ ምእንታይ በልዎ እስከ። ሃሌሉያ። ሎማዓንቲ ኣስተንትንዎ ኣሕዋተይ። ሃሌሉያ። ሓድሽ ነገር ክኸውን እዩ። ምእንታይ ጎልጎልታ ዝወረድካ በልዎ። ምእንታይ መስቀል ዝተሰከምካ። ሃሌሉያ። ራባ ሺላ ባጋላ ባንቶሮሎቦስ። ሃሌሉያ። ዶሞሎቦስ ሺላ ባባባባባ ኦራ ማዚና ማንቶሮሎቦስ። ኢየሱስ በልዎ። ሃሌሉያ። ኢየሱስ ራባ ሲና ማንታራላቦሽ። ምእንታይ ኢኻ ወሪድካ? ሃሌሉያ። ምእንታይ ኢኻ ጎልጎልታ ኸይድካ በልዋ። ሃሌሉያ። ምእንታይ ኢኻ ተሰቒልካ ኣብ መስቀል? ሃሌሉያ። ምእንታይ ኢኻ ደምካ ኣፍሲስካ? ምእንታይ ኢኻ ተሸንኪርካ? ሃሌሉያ። ሃሌሉያ። ምእንታይ ኢኻ በልዋ። ሃሌሉያ። ሃሌሉያ። ራማጂና ማሶረቦሻ። ምንታይ ኢኻ የሱስ? ምንታይ ኢኻ ወሪድካ? ምንታይ ኢኻ ንመቓብር ወሪድካ? መናተይ ነገር ሒዙ ዝወረደ ንመቓብር። ሃሌሉያ። ሎሚ እውን ይኣምነካ ኣለኹ በልዎ። ሃሌሉያ። የሱስ ጎይታ እዩ። ሃሌሉያ። ኣብ ማእከልና ኣሎ እዚ መንፈስ እዚ። ሃሌሉያ። እቲ ዘዘክር መንፈስ። ሃሌሉያ። እንቋዕ ደሓን መጻኻ በልዎ ንመንፈስ ቅዱስ። ሃሌሉያ። ኣይንፈልጦን ኔርና። ሃሌሉያ። መንፈስ እግዚኣብሔር ምስ መጸ ግና፣ ሃሌሉያ፣ መንፈስ እግዚኣብሔር ኣብ ልዕሌና ምስ ተገልጸ ግና፣ ሃሌሉያ፣ የሱስ ድማ ኢልዎ፣ ሃሌሉያ፣ ገና ኣይከበረን ነበረ እሞ፣ ሃሌሉያ፣ መንፈስ ቅዱስ ድማ ኣይወረደን። ሃሌሉያ። ዲባላ ቦሽና ማንቶ። ነዚ ሓቂ እዚ ከዘክር እዩ መንፈስ ቅዱስ ወሪዱ፣ ኣሕዋተይ። ነዚ ዝሞተ ኢየሱስ ከዘክር፣ ነዚ ዝተሰቕለ ኢየሱስ ከዘክር፣ ምእንታኻ ምዃኑ፣ ምእንታኺ ምዃኑ፣ ሃሌሉያ፣ ከዘክር ሎማዓንቲ ኣብ ማእከልና ኣሎ። እስከ ክብሪ ሃብዎ። ሃሌሉያ። ክብሪ ንመንፈስ ቅዱስ። ሃሌሉያ። ክብሪ ነዚ ሓያል ኣምላኽ። ሃሌሉያ። ነቲ ዝሞተን ዝተሰአን የሱስ። ሃሌሉያ። ሬማ ጁላ ባሶ ካንታራላቦሽ ኢላ ባጁና ማሴኬ ተረለላቦሽ ኣሩ ማዚና ኣምፓታራላቦሽ ራባባባባባ ሪማ ሲካ ራማ ሺና ማንቶ። ሃሌሉያ። ይኣምነካ ኣለኹ በልዎ። ሃሌሉያ። ደው ኣይተብልዎ መንፈስኩም። ሃሌሉያ። ሎማዓንቲ በልዎ። ሃሌሉያ። ዝተደለወ መኣዲ። ሃሌሉያ። ንዓይ ከም ዝኾነ። ሃሌሉያ። የሱስ፣ የሱስ በልዎ በቃ። ሃሌሉያ። ክበረለይ በልዎ። ሃሌሉያ። የስ፣ ብደምካ ኢኻ ዓዲካኒ። ናይ ማንም ሰብ ኣይኮንኩን ኣነ። ሃሌሉያ። ብገንዘብ ኣይተዓደኩን። ሃይማኖት ኣይኮንኩን ዘምልኽ። ሃሌሉያ። መላእኽቲ ኮንኩን ዘምልኽ በልዎ። ሃሌሉያ። ነቲ ምእንታይ ተሰቐልካ፣ ነቲ ዋጋ ዝኸፈልካለይ ኢየሱስ እየ ደምልኸካ። ራማሺላ ባንቶረሎቦስ ኢላ ባጂና ማሴኬ ተረለላ ፖሻ ኤሬ ማሕዱና ማሺካ ታራላቦስ ኢራ ባጁና ማሴኬ ተረለላ ፖሽ። ሃሌሉያ፣ ሃሌሉያ። ጎይታ ክብሪ ይኹኖ። ሃሌሉያ። የሰማን ተረላ ፖሻ። ሃሌሉያ። ንደቂ እስራኤል ምልክት ግበሩሉ ኢልዎም። ሃሌሉያ። እቲ ናይ ሞት መልኣኽ ምእንቲ ክሓልፍ። ሃሌሉያ። እቲ ናይ ሞት መልኣኽ ምእንቲ እንታይ ክኸውን? ሃሌሉያ። ክሓልፎም። ሃሌሉያ። ደም ግበሩሉ ኢልዎ። ሃሌሉያ። ሎሚ፣ ሃሌሉያ፣ ህዝቢ ኣምላኽ ኣብ ግንባርካ፣ ሃሌሉያ፣ ኣነ ዝርእዮ ዘለኹ ተኾይኑ ደም እዩ። ሃሌሉያ። ማንም ክሰግሮ ዘይክእል ደም። ሃሌሉያ። ማንም ክሓልፎ ዘይክእል ደም። ሃሌሉያ። ሪባሹና ማንታራ ላቦሻ። እቲ ዝተኸፍለ ዋጋ። ሃሌሉያ። እቲ ኣብ ጎልጎልታ ዝተኸፍለ ዋጋ፣ እቲ ኣብ መቓብር ዝተኸፍለ ዋጋ፣ ሃሌሉያ፣ ምእንታና ዝተሰአ ኢየሱስ፣ ሃሌሉያ፣ ሎሚ ድማ ኣብ ማእከልና ኣሎ። ክብሪ ክገልጽ ኣብ ማእከልና ኣሎ። ክብሪ ክገልጽ ኣብ ማእከልና ኣሎ። ሃሌሉያ። ዲባላ ፖሽና ማንቶረሎቦሽ። እስከ ነዚ ኣምላኽ እዚ እልልታ ጭብጨባ። ሃሌሉያ። ዲካፓሲና ማንቶረሎቦሽ። ኤሬባጁና ማሲካ ታራላቦሻ። ሃሌሉያ። ደው ኢልና ከለና ንፋዘርና መድረክ ከድሞ እዩ። ሃሌሉያ። ኣሜን። ክብሪ ንኣምላኽ ይኹን። ክንጽሊ ኢና። ማራ ካሳ ክላዲያ ላቦንቶሪ ካና ማሳ ክላቦሶሪ ፓፓፓ ሳልትራቮዲያ ኢራባሕታና ማሳ ክላዲያ ላቦንቶሪ ካና ማንቶሪ ቫና ማና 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 ሞሶሪ ፓፓፓ ሰክላባዳ ላቦቶሪ ባላ ቦሽ ክላዳ ላቦዲያ ኢራቫንቶ ሪክላቫሳ ላባዳ ላቦንቶሪ ቫና ማሕዳ ላቦሶሪ ካና ማሳ ክላቦሶሪ ፓፓፓ ሳልትራቮዲያ ላቦ ክላቦ ሪቫና ማክላዳ ላቦንቶሪ ፓና ማሕዳ ላቦሶሪ ካዳ ባዳ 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 ባዳ። ኣሜን። ኢየሱስ ኣሎ። ኣሜን። ላካስ ኣቦይ ይገብር፣ ኣነ ድማ ይገብር ኢሉ። ንሕና ነምልኾ ኣምላኽ እንዳሰርሐ ዝነብር እዩ። ኣሜን። ሕጂ እውን ኣብ ስራሕ እዩ ዘሎ። ናይ ገለ ሰብ ምስክርነት ክንሰምዕ ጸኒሕና ኣለና፣ ምሽ? እግዚኣብሔር ሲ ኣብ ቤቶም ኣትዩ፣ ኣብ ህይወቶም ኣትዩ፣ ኣብ ናቶም ነገር ኣትዩ። ኣሜን። ሎማዓንቲ እውን ኣብ ናትካ ክኣቱ እዩ። በቃ እሱ እንታይ ኢሉ? ኣብ ስራሕ ዘሎ ኢሉ። እቲ እናዘረ ጽቡቕ ዝገበረ ማራካቶስ። ጎይታ ተመስገን። ንስኻ ዓቢ ኣምላኽ ኢኻ እሞ ሽምካ ይባረኽ። ሕጂ እውን ሰናይ ነገር ኣለካ። ሕጂ እውን ጽቡቕ ነገር ኣለካ። ሕጂ እውን ዝረአ ነገር ኣለካ። ዝስማዕ ነገር ኣለካ። በዚ ጉባኤ እዚ ክትሓልፍ ኢኻ እሞ ክብሪ ንዓኻ ይኹን። መንፈስ ቅዱስ ማካትራቦስ ሊቫና ማሕታላ ቦሶሪ ካታ ቦሶሪ ፓፓ ፓንቶ ሶሪ ባላቦስ። ኣሜን ኣባቴ። ክበር ኣባቴ። ንገስ ኣባቴ። ኣነ እስከ በል። ጅግና እየ እስከ በል። ኣነ ብርቱዕ እየ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ሰዓሪ እየ። ኣነ ብርቱዕ እየ። ኣነ ሓያል እየ። ኣነ ጅግና እየ። ኣባይ ክፉእ ኣይሰርሕን እዩ። ፍርሒ ኣይሰርሕን እዩ። ሕማም ኣይሰርሕን እዩ። ጭንቀት ኣይሰርሕን እዩ። ውግእ ኣይሰርሕን እዩ። ኩሉ እስከ በሎ ክርስቶስ ስዒርዎ እዩ። ስለዚ ምልኣት ናይ ክርስቶስ ኣብ ህይወተይ ኣሎ። ህይወተይ እናሰዓረት እያ ትኸይድ፣ እናበርትዐት እያ ትኸይድ። ስለዚ ካብ ሎማዓንቲ ድኻም ኣብ ስጋይ ኣይረአይን እዩ፣ ኣብ መንፈሰይ ኣይረአይን እዩ፣ ኣብ ነፍሰይ ኣይረአይን እዩ። ኣባይ ዝረአ ብርትዐ ጥራሕ እዩ፣ ክብረት ጥራሕ እዩ፣ ዕቤት ጥራሕ እዩ። ኣሜን። ጎይታ ይባርክ። ኮፍ በሉ። ኢየሱስ ጎይታ እዩ። ክብርና ኣምላኽ ይኹን። ተባረኹ። መጀመርታ መዛምራን ጎይታ ይባርክን። ኩላትኩም ናይ ኣምላኽ ሰብ ጎይታ ይባርክ። ኣገልገልቲ ናይ ኣምላኽ ሰባት ዌልካም። እግዚኣብሔር ዘመንኩም ይባርክ። ቅድሚ ናብ ትምህርቲ ምኻደይ ሎማዓንቲ ናይ ጽጉማት ነዋጽእ ኣላ፣ ምሽ ሓቀይ? ናይ ጽጉማት ናይ ሽጉራት ነዋጽእ ኣላ። ኣብ ወርሒ ሓንቲ ግዜ ኣላ። እቶም ጽጉማት ሽጉራት ምሳና ዘለዉ ምእንታን ክበልዑ ክሰትዩ ነዋጽእ ኣላ። ዓዓቕምና ከነዋጽእ ኢና። ኩላትና ካብ ጅባና ኣብ ኢድና ገንዘብ ሒዝና ኣብዚ ቅድሚት መጺና ንኣምላኽ ንዘርእ ኣለና ክብሎ ኢና። ኣሜን። ንኣሕዋተይ ይዘርአሎም ኣለኹ፣ ንሽጉራት ይዘርአሎም ኣለኹ፣ ንጽጉማት ይዘርአሎም ኣለኹ ክብልና። ኣሜን። እስካብ ቤትኩም ኣብ የማናይኩም ሓዝዎ። እቶም ትህቡ ኣብ የማናይኩም ሓዙ። ክብርና ኣምላኽ ይኹን። ምክንያቱ እቲ ንድኻ ዝህብሲ ንኣምላኽ የለቅሕ ዝብል ጽሑፍ ኣሎ። ስለዚ እቲ ንቦ ንኣምላኽ ምልቃሕ እዩ። ባህ ኢልና ክንህብ ይግበአና። ኣሜን። ኣምላኽ ምስክረይ ክበቁል እዩ። ሕራይ ንዘርኦ ዘርኢ ይበቁል እዩ። ጎይታ ነመስግነካ ኣለና። እዚ ንቦ ዘለና ንጽጉማት ንሽጉራት እግዚኣብሔር ኣቦ በሊዖም ክጸግቡ ምእንታን በጌታ በኢየሱስ ስም ሎማዓንቲ ይብዛሕ። እቶም ዝህቡ በጌታ ስም ይባረኹ፣ እቶም ዘይብሎም ከኣ ባርኮም። ስለ ትገብሮ የመስግነካ በጌታ በኢየሱስ ስም ኣሜን። ኣብዚ ክንድርበ ኢና ሕራይ። ሽዑ ዲያቆናት መጺኽን ኣክቡ ኢኽን። ቅልጥፍ ቅልጥፍ ኢልና ሕራይ ግዜ ምስ ግዜ። ኦኬ። የሱስ ጎይታይ ባሪኽና ያለና ይባረኽ ይብዛሕ። ኣምላኽ ኣሎ፣ ኣሜን። ኣብ መወዳእታ ከዓኒ ገለ ናይ ፋይናንስ ሓሳብ ስለ ዘለዎ ግዜ ሂብኩም ክሰምዕዎ። መወዳእታ ምስ ወደእና ግዜ ናይ ፋይናንስ ኣሎ፣ ሓጻር ግዜ ክዛረብ እዩ፣ ዕድል ትብዎ ማለት እዩ። ክብርና ኣምላኽ ይኹን። ናይ ሎማዓንቲ ትምህርትና ጽንዓት ዝብል ወይ ከዓ ምጽናዕ። ሬዚስታንስ ዝሓቀ ሬዚስታንስ። የሱስ ጎይታ እዩ። ክብርና ኣምላኽ ይኹን። እግዚኣብሔር ድንቂ ስራሕ ክሰርሕ እዩ። ኣሜን። ኣገራሚ ነገር ገብር እዩ። ሎማዓንቲ ቁሩብ ግዜ ክንጽመም ኢና። ምክንያቱ እታ ግዜ ከይዳ ኣላ። እተን ኩለን ዝመደብናየን ክንገብረን ክንክእል ኣለና። ሕራይ ክንገብረን ክንክእል ኣለና። ስለዚ ሎማዓንቲ እግዚኣብሔር እንዳተዛረብኩ ከለኹ ናይ ገለ ፈውሲ ክመጽእ እዩ። ናይ ገለ ሕቶ መልሲ ክመጽእ እዩ። ናይ ገለ ለውጢ ክመጽእ እዩ። ናይ ገለ ክቡር ነገር ክኸውን እዩ። ኣሜን። ምክንያቱ ሬዚስታንስ which means ኣብ ሓደ ነገር ደው ኢልካ ከለኻ፣ ብብዙሕ ነገር እንዳተፈተንካ ከለኻ፣ ነቲ ትፍተኖ ዘለኻ ፈተና ደው ኢልካ ሬዚስት ምግባር ወይ ከዓ ምቅዋም እዩ። ስለዚ እንድሕር ደኣ ተዛሪብና ኩላትና ንሓልፎ ጎደና ኣሎ። እቲ ንሓልፎ ጎደና ብምንታይ ኢና ንስዕሮ? ኣምላኽ ምስክረይ፣ ደው ብምባል ኢኻ ትስዕሮ። ደው ምባል፣ ደው ምባል ማለት ኣብ ክርስቶስ ደው ምባል ማለት እዩ። ኣብ ቀዳማይ ቆሮንቶስ ምዕራፍ 3 ከም ዝብል ኣሎ፣ ኣነ ከም ብልሓተኛ ሃናጻይ ኮይነ መሰረተይ ኣብዚ ከውሒ እዚ ይስርቶ ኣለኹ፣ which means ምእንታን ከይናቃነቕ ከይናወጥ ንፋስ መጺኡ ከይብቁጸኒ መሰረተይ ኣበይ ገይረ ኣለኹ? ኣብዚ ከውሒ እዚ ገይረ ኣለኹ። ንፋስ ይምጻእ፣ ገለ ይምጻእ፣ ዝናብ ይምጻእ፣ እንታይ ይከውን? ኣይናቃነቕን እየ። ቢኮዝ ኣበይ ኣለኹ? ኣብዚ ከውሒ ኣለኹ። ክብሪ ንኣምላኽ ይኹን። ሶ ሬዚስታንስ መጀመርታ ኣበይ ደው ኢልካ ኣለኻ ምፍላጥ እዩ። ጽንዓት ኣበይ ደው ኢልካ ኣለኻ ምፍላጥ እዩ። ምስ ፈለጥካ ከዓኒ፣ ዝመጸ ምስ መጸ ከዓኒ ከሳግረካ ምዃኑ ምርዳእ እዩ። እንድሕር እዚ ፈሊጥካ ክርስትና እናጠዓመ እዩ ዝኸይድ። ካብ ክብሪ ናብ ክብሪ ትልወጥ በዚ መንፈስ እዚ እዩ። ስለዚ ሎማዓንቲ እግዚኣብሔር ናይ ብዙሓት ሰባት ሕቶ ክምልስ እዩ። ደው ብምባልካ ጥራሕ። ኣብ ኢያሱ ምዕራፍ 1 ጥቕሲ 9 ኩላትና ንፈልጦ ቃል ኣሎ፣ ምሽ? ኩላትና ንዛረበሉ ቃል። እግዚኣብሔር ንኢያሱ ዝዛረቦ እዩ። እንታይ ኢልዎ? ጽናዕ። ዓው ኢልካ፣ ዓው ኢልካ። ጽናዕ ትባዕ ኢለ ዶ ኣያዘዝኩኻን? Which means መዓት መከራ ክመጸካ እዩ። መከራኻ ብጽንዓት ኢኻ ትስዕሮ እዩ ዝብሎ ዘሎ። ኣንታ እዚ ጉባኤ ሰብ ኣሎ ድዩ? ስለዚ ትሓልፎ ዘለኻ ጎደናኻ ንምጽናዕ እዩ ክጠቕመካ። ኣንታ ዓው ኢልካ ኣሜን በል። ኣነ እስከ በል ኣይናቃነቕን እየ። ካብ ሎማዓን እስከ በል ክጸንዕ እየ። ደው ክብል እየ። ምጽንዐይ እስከ በል ኣምላኽ ኣብ ህይወተይ ክሰርሕ ክገብሮ እዩ። ኢያሱ ተልና፣ ኢያሱ ብዙሕ ተኣምራት እዩ ገይሩ። ሓቀይ? ጸሓይ ከተረፈ እዩ ደው ኣቢሉ። ሓቀይ ምሽ? ደው ኣቢሉ፣ ንጸሓይ ደው ኣቢልዋ። ንጸሓይ ደው ደበለ ናይ ኣምላኽ ሰብሲ እግዚኣብሔር ክምዕዶ ከሎ እንታይ ኢሎ? ጽናዕ ትባዕ ኢለ ዶ? ዘላስ ክርስትያን ኣብ ህይወቱ ማኒፌስት ክኾን ዘለዎ፣ ኣብ ህይወቱ ክግለጽ ዘለዎ ጽንዓት እዩ። ኣምላኽ ምስክረይ፣ ሕጂ ንብዙሓት ሰባት እንታይ ትሓልፍ ኣለኻ ኢለ ተተመስክሮም ዝሓልፍዎ ዘለዉ ነገር ነገሩና እሞኒ ምገረመና ነይሩ። ግን እሱ ንጽንዓትካ እዩ ክጠቕመካ። ኣንታ ዓው ኢልካ እንዳ ኣሜን በል። ኣብ ጽንዓት እዩ ብሌሲንግ ዘሎ። ደው ምስ በልካ እዩ ኣምላኽ ዝባርኸካ። ቦታኻ ከይሓደግካ ኣብቲ ኣምላኽ ዝቐመጠካ ኣብኡ ምስ ተረኸብካ እዩ እግዚኣብሔር ምሳኻ ድል ዝገብር። ኣሜን ዶ? ኣብ ወንጌል ዮሃንስ ምዕራፍ 14 ጥቕሲ 1 እንታይ ይብል? ጽናዕ፣ ጽንዑ፣ እንታይ ትብል? ልብኹም ኣይሸበር፣ ብኣምላኽ እመኑ፣ ኣይጨነቑ። ሓቀይ ምሽ? እንታይ ማለት ጽንዑ ማለት እዩ? ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን። ሎሚ እስከ በል፣ ይኣምን ኣለኹ፣ ይጸንዕ ኣለኹ፣ ደው ይብል ኣለኹ። ክብሪ ንኣምላኽ ይኹን። ናይ መወዳእታ ምኽሪ ናይ እግዚኣብሔር ንዓኻ ጽናዕ። ኣንታ ኣሜን ዶ? ሶ እንታይ ማለት እዩ ሕጂ? ናይ ክርስትያን ውግእ፣ ናይ ክርስትያን ሰልፊ፣ ናይ ክርስትያን መንገዲ ብዙሕ ኲናት ኣለዎ። ኣብቲ ኲናት ትስዕረሉ ስዕረት ግን ጽንዓት እዩ። ወላ ክትዋጋእ ከለኻ እኮ ብሽም የሱስ ኢልካ ክትገንሕ ከለኻ እንድሕር ደይጸናዕኻ ጸላኢ ንዓኻ ይድክዓካ። ትፈልጡ ዲኹም? እንድሕር ደው ኢልካ ክትዋጋእ ጀሚርካ፣ መትከልካ ፈሊጥካ፣ ደው መበሊኻ ፈሊጥካ እንድሕር ደኣ ትዋጋእ ጀሚርካ ካብ ዓወት ናብ ዓወት ኢኻ ትኸይድ። እንድሕር ከይጸናዕኻ ክትዋጋእ ጀሚርካ ጸላኢ ይፈልጠካ እዩ። ኣይጸንዐን ዘሎ እሞ ኢሉ ኣይገድፈካን እዩ። ስለዚ ሎማዓንቲ እግዚኣብሔር ብመንፈሱ ዝበለኒ ደቀይ ከጽንዖም እየ ኢሉ። ኣንታ ኣሜን። ክብሪ ንኣምላኽ ይኹን። We change now። ሎማዓንቲ ናይ ብዙሓት ሰባት ለውጢ ኣሎ። ኣንታ ኣሜን። ናይ ብዙሓት ሰባት ለውጢ ኣሎ። እግዚኣብሔር ፎርሙላ ይጥቀም እዩ። ናይ እግዚኣብሔር ፎርሙላ ኣሎ። ስለዚ እግዚኣብሔር ንናይ ኣምላኽ ሰባት ብዙሕ ምስ ተዛረቦም ዘረብኡ እንታይ ውድእ መሲልኩም? ጽናዕ ትባዕ። ጽናዕ ትባዕ ክበሃል ከሎ ኣብ መንገድኻ ትኸዶ ዘይጽቡቕ ነገር ኣሎ። ውግእ ኣሎ፣ ኲናት ኣሎ። ንኲናትን ንውግእን ትስዕሮ ብምጽናዕ እዩ፣ ደው ብምባልካ እዩ። ውይ፣ ማካቶ ሾቦሶ፣ ሪቫናማንቶ። ደስ ይብለኒ ኣሎ፣ ኣሜን። ደስ ይብለኒ ኣሎ። ክርስትና ጥዑም ዝኸውን ለውጢ ምስ ዝህሉ እዩ። The same life ለውጢ የብሉን። The same ህይወት ለውጢ የብሉን። ከምኡ ክትብል ጸኒሓ ናይ ኣምላኽ ሰብ ምሽ? 3 ዓመት ሙሉእ ሲ ከም ኖርማል ሰብ ተመላሊሰ ሲ ጓሂ ኣብ ውሽጠይ መሊኡ። ለውጢ እያ ኮሲና። ለውጢ ግን ኣበይ መሲልኩም መጺኡ? ኣብ ጽንዓት እያ መጺኡ። ደው ኢለስ ክመሃር ጀሚረ ኢላ። ክመሃር ምጀመርኩ ክሰምዕ ጀሚረ። ክሰምዕ ምጀመርኩ ተለዊጠ። ሓንቲ መዓልቲ ንዓኻ ዝኸውን ቃል ክመጽእ እዩ። ኣብ ደው ምባልካ፣ ኣብ ምጽናዕኻ። ስለዚ ትሓልፎ ዘለኻ ጎደና ጻድቕ ብዙሕ ይመከሩ ዝብል ጽሑፍ ኣሎ። ኣብ መጽሓፍ ቅዱስ ኣሎ። ጻድቕ እንታይ? ብዙሕ ይመከሩ። ብምንታይ ይስዕሮ ግን? ብጽንዓት። ኣንታ ኣሜን። በጌታ የሱስ ሎማዓንቲ ባረኽኩም ኣለኹ። ሬዚስታንስ ሎማዓንቲ ኣብ ውሽጥኹም ምምጻእ። ትፈልጡ ኣለኹም? ኣምላኽ ምስክረይ ሎማዓንቲ ዛረቦ ዘረባ ገለ ነገር ክስሕብ እዩ። እመንን እብለካ ኣለኹ። ምስክርነት ሰሚዕኹም ምሽ ኣለኹም? ረቡዕ ዶ ሓሙስ ገለ ሎማዓንቲ ከኣ ንብል ኣለኹም። ደው ምባልካሲ ዘይከኣል ነገር ኣምላኽ ክሰርሕ ከሎ ክትርኢ ኢኻ። ደው ምባልካ ሬዚስታንስ በቃ። ሓደ ሓደ ግዜ እግዚኣብሔርሲ ብገለ ሕልፈካ። ክንርኢ ኢና ድሓር። ብገለሲ ይሕልፈካ። እታ ትሓልፋ መንገዲ ንምንታይ መሲልኩም? ኣምላኽ ደው ምባልካ ክርእየካ ስለ ዝደሊ። ቃል ኣምላኽ ያዕቆብ ክዛረብ ከሎሲ ሽዑን ቀሊልን መከራ እንታይ እዩ ዝብል ቃል ኣምላኽ? ሽዑን ሽዑ ዝሓልፍ ቀሊል መከራሲ ረዚንን ክቡርን ክብሪ እንታይ ገብር እዩ? ኣየናይ? እወ፣ ሕጂ እዛ ቀላል ትበሃል ዘላ እኮ ሽዓ እኮ ከባድ እያ። ሓቀይ ነ? ሽዓ ክትሓልፍ ኣለኻስ ከባድ እያ። እታ መከራ ሽዓ እንድሕር መጺኣስ ከባድ እያ። ንዓኻሲ ዋጋ ትኸፍለካ እያ። ግን እታ ዋጋ ትኽፍለካ ኪኒኡ ክብሪ ከም ዘሎ እንድሕር ፈሊጥካ ደው ኢኻ ትብል። ኣንታ ኣሜን። ሎማዓንቲ ክንዲ መከራኻ ክብሪ ኣብ ቅድሜኻ ኣሎ። ኣንታ ኣሜን ዓው ኢልካ። ክንዲ መከራኻ ሎማዓንቲ ክብሪ ኣብ ቅድሜኻ ኣሎ። ክንዲ ጸበባኻ ሎማዓንቲ ጽቡቕ ነገር ኣብ ቅድሜኻ ኣሎ። ክንዲ ጭንቀትካ ሎማዓንቲ ጽቡቕ ነገር። ንሕና ነምልኾ ኣምላኽ ዝርኢ ኣምላኽ ተኾይኑ፣ ኣነ ዘምልኾ ኣምላኽ እስከ በል። ዝርኢ ኣምላኽ እዩ። ንኤልያስ ጽናዕ ኢልዎ። ንኤልያስ ጽናዕ ኢልዎ። ኤልያስ ይሃድም ምሽ? ኤልያስ ክጸንዕ ዝግብኦስ ይሃድም። እግዚኣብሔር ከ ይመልሶ። ብምህዳም ኣይስዕረን ኢኻ ኢልዎ። ብምንታይ ኢላ? ደው ብምባል። ደው ብምባል። መስዋዕቲ ብምስራሕ። ኣብ መስዋዕትኻ ንኣምላኽ ምጽዋዕ። ንኣምላኽ ምድሃይ፣ ጸላኢኻ ኣብኡ ይሰዓር ኢልዎ። ክትሃድም ከለኻ እግዚኣብሔር ስሒቡ እዩ ደምጸካ። ንምንታይ? ዓወት ኣብ ደው ምባል እዩ ዘሎ። ማይከ ሻካ። እንታይ ድምፂ ሰምዓ ኣለኹ? ሃገር ኣይትልውጥን ኢኻ፣ ሓረ። ተጨኒቕካስ ሃገር ኣይትልውጥን ኢኻ። ባህ ኢልካ ኢኻ ሃገር ትልውጥ። ምኽንያቱ እግዚኣብሔር ኣብ ዘለኻዮ ክሰርሕ ምዃኑ ካብ ሎማዓንቲ ክርደእካ እዩ። ሬዚስታንስ። ኣነ እኮ ንእግዚኣብሔር 7 ዓመት ጸብየ፣ እወ፣ ሻምናይ ዓመት ናይ ክብርኻ ዓመት እዩ። ኣነ እኮ ንእግዚኣብሔር ወርሒ ተጸብየ፣ እወ፣ ካልኣይ ወርሒ ናይ ክብርኻ ወርሒ እዩ። ስለዚ በቲ ዝሓለፈ ንእግዚኣብሔር ጃጅ ኣይትገብሮን ኢኻ። እቲ ዝሓለፈ ናይ ምጽናዕ፣ ናይ ደው ምባል ግዜኻ እዩ ነይሩ። ሎማዓንቲ ይነግረካ ኣለኹ። እቲ ዝሓለፈ ዝኸፈልካዮ ዋጋ ናብ ክቡር ነገር፣ ናብ ብሉጽ ነገር ከሳግረካ ደሊ እግዚኣብሔር። ስለዚ እግዚኣብሔር ኩሉ ግዜ ምስ መን ይሰርሕ? ምስ ጸንዑ። ኣንታ ኣሜን ዓው ኢልካ፣ ዓው ኢልካ ኣሜን በል። ስለዚ እግዚኣብሔር እቲ ሎማዓንቲ ኣብዚ ጉባኤ እዚ ሙቭ ዝገብር መንፈስ፣ ናይ ምጽናዕ መንፈስ ተይለ፣ ልክዕ ማዕረ ማዕረ ኢኻኒ ክንዲ ዝኸፈልካዮ ዋጋ ሎማዓንቲ ክትከሓስ ኢኻ። That's why ቃል ኣምላኽ ሲ ጸላኢተይ እዩ፣ ሓቀይ ኢሉ? ጸላኢተይ እንተወደቁ ሲ ብኣይ እንታይ ክኸውን እየ? ምክንያቱ ናይ ኣምላኽ ሰብ ይወድቕ ይትስእ። ምክንያቱ ጽንዓት ዝበሃል ነገር ኣሎ። ጸኒዕኻ ከለኻ ክትወድቕ ትኽእል ኢኻ፣ ግን ኣምላኽ ከተስአካ እዩ። ጸኒዕኻ ከለኻ ክትሓምም ትኽእል ኢኻ፣ ኣምላኽ ክፍውሰካ እዩ። ጸኒዕኻ ከለኻ ብድኽነት ክትሓልፍ ትኽእል ኢኻ፣ ኣምላኽ ክባርኸካ እዩ። ጸኒዕኻ ከለኻ ሽግር ክመጽእ ይኽእል እዩ፣ እግዚኣብሔር ግን ናብ በሪኽ ቦታ ከውጸካ እዩ እግዚኣብሔር። ጸላኢተይ እስከ በል። እንተወደቅኩ፣ ኣምላኽ ምስክረይ፣ it's prophecy፣ ሕራይ? ከይኮነ ትንበየላ ኣለኻ። ከይኮነ ትንበየላ ኣለኻ። ጸላኢተይ በላ እስከ። ተወደቅኩ እኳ ኣምላኸይ ከተስአኒ እሞ ብኣይ እስከ በሎ። ባህ ይበልካ። ኦ፣ ሻታካያ። እንታይ በሎ እግዚኣብሔር? ጸላኢኻ ሰሓቑ ከይወደአ ከሎ፣ ሚንስ እቲ ኣባኻ ዘሎ ሽግር ርእዩ ሰሓቑ ከይወደአ ከሎ ናብ ክብሪ ኣምላኽ ከውጸካ ኢሎ መዓልቲ። ኣሜን በለኒ። I prophesy። ጸላኢኻ ውድቀትካ እናርኣየ ሰሓቕ ምጀመረ፣ ትንሳኤኻ ክበዝሕ እዩ። ኣንታ ዓው ኢልካ እንዳ ኣሜን በል። ጸላኢኻ ሽግርካ ርእዩ ሰሓቕ ምጀመረ፣ እግዚኣብሔር ናብ ክብረት ክትወካ እዩ። Praise God። ውይ፣ ነዚ ኣምላኽ እዚ ንሕደ ተገዘእኻዮ፣ ግዜኻ ብኾንቱ ትሕልፍ ኣለኻ። ሎማዓንቲ በጌታ በኢየሱስ ምምላስ ክኸውን ጽልይ ኣለኹ። ናብ ጽንዓት ሎማዓንቲ ምምላስ ክኾነልካ፣ ናብ ክብሪ ሎማዓንቲ ምምላስ ክኾነልካ፣ ናብ ሓይሊ ሎማዓንቲ ምምላስ ክኾነልካ። ኣምላኽ ምስክረይ ክነግረካ እዩ ሎማዓንቲ። ኣሜን እንዳበልካ ፈውሲ ክኸውን እዩ። ኣሜን እንዳበልካ በረኸት ክኸውን እዩ። ኣሜን እንዳበልካ ለውጢ ክኸውን እዩ። ኣሜን እንዳበልካ ሓይሊ ኣምላኽ ክትቅበል ኢኻ። ኣሜን። ኦኬ። ኤፌሶን ምዕራፍ 6፣ ኤፌሶን ምዕራፍ 6 ጥቕሲ 18፣ ቅልጥፍ ቅልጥፍ ኢልና ንርኢ ኢና። ኤፌሶን ብሽም የሱስ 6 ከንብቦ እየ። 18፣ ሕራይ። ብኹሉ ጸሎትን ልማኖን ኩሉ ሳዕ፣ ብኹሉ ጸሎትን ዓው ኢልካ። ልማኖን፣ ብኹሉ ጸሎትን ልማኖን። ብኹሉ ጸሎትን ልማኖን። ኩሉ ሳዕ ብመንፈስ እናጸለኹም። ኩሉ ሳዕ ብመንፈስ እናጸለኹም። እሞ። እሞ። ምስ ናይዚ እውን ብኹሉ እናተጸመምኩም። ምስ ኩሉ ኸ እንታይ እናገበርኩም? እንታይ እናገበርኩም? እናተጸመምኩም። ስለ ኩሎም ቅዱሳን ብጸሎት ንቕሑ። እናተጸመምኩም። ሬዚስታንስ። እንታይ ይብል ኣሎ? ሃዋርያ ጳውሎስ ንሰብ ኤፌሶን ክመኽሮም እንከሎ ኣብ ጸሎት ምጽማም የድሊ። ሓደ ሓደ ግዜ ክትጽሊ ምስ ኣተኻ ውግእ ምስ በዝሐካ ጸሎት ገዲፍካ ትወጽእ። ነቨር፣ ነቨር፣ ነቨር። ምኽንያቱ እታ መዓልቲ እቲኣ ካብ ኣምላኽ ትቕበሎ ሕቶ መልሲ ኣሎ። ሰይጣን ንዓ ስለ ዝፈልጥ ብዙሕ ነውፂን ብዙሕ ሽግርን ኣውፂኡ ካብቲ ዘለኻዮ ክብሪ ከውፀካ ዘይገብሮ ነገር የለን። ስለዚ ኢሉ ተጸመሙ። እናጸለኹም ከሎም ሃዋርያ ጳውሎስ፣ ምኽንያቱ ናይ ሰብ ኤፌሶን ዝዓበየ ሽግር ምድራዊ ሓሳብ እዩ ነይሮም። ኣብ 1:3 እንድሕር እንታይ ዝብል? የዕንቲ ልቦም ተኸፊቱ። ተስፋ ጽዋዕ ንቅዱሳን ኣብ ሰማያት እንታይ ምዃኑ ምእንታን ክትፈልጡስ ይጽልየልኩም ኣለኹ። Which means ናይ ሰማይ ናብራ ክትነብሩስ ጽልየልኩም ኣለኹ እንድሕር ኢሉ፣ ናይ ሰማይ ናብራ ዝፍለጥ ከዓ ብጸሎት እዩ። ስለዚ ምእንታን ክጽልዩስ እንታይ ግበሩ? ተጸመሙ። እናተጸመምኩም። ዋው! እግዚኣብሔር ሎማዓንቲ ሰብ ክሰርሕ እዩ። ኣምላኽ ምስክረይ፣ ሎማዓንቲ ካብ ዳቡን ምውዓል ናብ ጸሎት ምውዓል ክትመርጽ ኢኻ። ካብ ሎማዓንቲ ካብ ዕላል ምብዛሕ፣ ምኽንያቱ እቲ ትጽልዮ ጸሎት ዋጋ ይኸፍል እዩ። ዋጋ ይኸፍለካ እዩ። ምኽንያቱ እናተጸመምኩም፣ ኣይሓጸቦን ሃዋርያ ጳውሎስ። እናተጸመምኩም ካብቲ ብኸንቱ ዝሓልፍ ግዜኻ ግዜ ዓዲግካ ንኣምላኽ ባህ ምእንታን ከተብል እናተጸመምካ ዋጋ እናኸፈልካ ተመርኪካ ንኣምላኽ ክብሪ ክትህብ ኢኻ። ኣነ ኣምላኽ ምስክር እየ ዝብለካ፣ ሎማዓንቲ ብሓይሊ ኢምፓርቴሽን ኣብ ውሽጥኻ ዝኸውን እንተሎ ጸላይ ሰብ ካብ ሎማዓንቲ ኣብዚ ጉባኤ እዚ፣ ኣብዚ ማሕበር እዚ ዝረገጸ ሰብ ጸሎት ኣብይኒ ዝብል የለን። ካብ ሎማዓንቲ ናብ ጸሎት ብሓይሊ ክኣቱ እዩ። ምክንያቱ እቲ መንፈስ ሎማዓንቲ ኣብ ጉባኤ እዚ ሙቭ ገብር ከሎ ክሪኦ ከለኹ፣ ደይ ምጽላይ ዝበሃል ክውቃዕ ከሎ ሪአ ኣለኹ። ዘይምንባብ ዝበሃል ክውቃዕ ከሎ ሪአ ኣለኹ። ትህኪ ዝበሃል ክውቃዕ ከሎ ሪአ ኣለኹ። ምስልቻው ዝበሃል ክውቃዕ ከሎ ሪአ ኣለኹ። ክጽሊ ኢልካ ምስ ኣተኻሲ፣ ቲክቶክ ወሊዕኻ ወይ ገለ ወሊዕኻ፣ እንድሕር ደኣ ኣእምሮኻ ስረቕ ኣሎ፣ ሬዚስታንስ የለን ማለት እዩ። ስለዚ ሎማዓንቲ፣ ኣምላኽ ምስክረይ፣ ዩቱብ ሎማዓንቲ ክዕጾ እዩ። ዓጺኻ ሎማዓንቲ ናብ ሕልፈኛ ክትኣቱ ኢኻ። ቢኮዝ ሃዋርያ ጳውሎስ እናተጸመምኩም፣ እናተጸመምካ ኣብ ዙርያኻ ዘሎ ነገራት ንኸይጽሊ ዝገብረካ፣ ምስ ኣምላኽ ኮኔክት ከይትኸውን ዝገብር። ኡይ፣ ቻካ፣ ቻካ፣ ቻካ። ህዝቢ ንዓኻ ጽበይ ኣሎ። ሃገር ንዓኻ ጽበይ ኣላ። ሽጉራት ንዓኻ ጽበይ ኣለዉ። እንድሕር ደኣ ንዓኻ ይጽበዩ ኣለዉ ኮይኖም፣ ኣብ ቅድሚ ኣምላኽ ጸሊኻ ካብ ኣምላኽ ለውጢ ከተምጽእ ትክእል ኣለካ። ለውጢ ከተምጽእ ኮንካ ከዓ ክትጽሊ ኣለካ። ክትጽሊ ተኾንካ ከዓ ብቐዳማይ እንታይ ነይሩ? ቃላት ታምጽሞ ምሳይ ተማጎት ኢሉ እግዚኣብሔር። ንእግዚኣብሔር ተማጒትካ ኢኻ እንታይ ትገብሮ? ተስርሖ። ብሓሙስ ከምኡ ኢለ ዝምህር ነይረ። ንእግዚኣብሔር ተማጒትካ ኢኻ ተስርሖ። ፓካሻካስ። የሱስ ጎይታ እዩ። ምሽ ናትካ፣ ናይ ዓሌትካ ሎማዓንቲ ክስራሕ እዩ። ብጸሎትካ ሎማዓንቲ ሲ ዓሌትካ ምሉእ ክትልውጥ ኢኻ። ሰባት እኮ ናይ ኣምላኽ ሰባት እኮ፣ ናይ ኣምላኽ ሰባት ዘብሎም እኮ ጸልዮም ንኣምላኽ ኣስሪሖም ሃገራት ክልውጡ ከለዉ እኮ እዩ። ዕግሽግሽ ምባል እኮ ሎማዓንቲ ከብቅዕ ይብለካ ኣለኹ። ምኽንያቱ እግዚኣብሔር ኣምላኽ እንድሕር ደኣ ክሰርሕ ኮይኑ ምሳኻ ይሰርሕ። ክሰርሕ እንድሕር ኮይና ጽንዓት ክህልወካ ኣለዎ። ዶ ክትብል ኣለካ ምስ ኣምላኽ፣ ክትሰምዖ ኣለካ፣ ክትለኣኽ ኣለካ። ዝብለካ ነገር ኣብ ህይወትካ ክኸውን ክኽእል ኣለዎ። ሎማዓንቲ በጌታ በኢየሱስ ስም መጀመርታ ጸላኢ ምስልቻዊ ሎማዓንቲ ወቕዖ ኣለኹ። ናካታ እግዚኣብሔር መንፈሰይ የዕንተይን ከፊትዎ ኣሎ። እንታይ ይብለኒ ኣሎ እግዚኣብሔር? ኮለል ዘብል መንፈስ ሎማዓንቲ ወቒዑ ኣሎ። ኮለል እኮ መርገም እኳ እዩ። ትፈልጡ ዲኹም? ኮለል እኮ መርገም እኳ እዩ። ንቃኤል ሳይሎ ኮብላሊ ኩን እኳ ኢልዎ። ሰብ እኮ እንድሕር ኮለል ላለ ኮይኑ እኮ ጽንዓት እኳ ይሽን ዘሎ። ስለዚ እንድሕር ሎማዓንቲ እግዚኣብሔር ብዛዕባ ሬዚስታንስ እንድሕር ዛረባ ኣሎ ኮይኑ፣ ናይ ሬዚስታንስ መንፈስ ኣብ ውሽጥኻ ክኣቱ እዩ። ስለዚ ሎማዓንቲ ኣቐዲምካ ናብ ቤት ኣምላኽ ኢኻ ክትከይድ። ኣቐዲምካ ክትጽሊ ኢኻ። ኣቐዲምካ ክትጾም ኢኻ። ኣቐዲምካ ምስ ኣምላኽ ክትከራኸር ኢኻ። ኣቐዲምካ ገጽ ኣምላኽ ክትደሊ ኢኻ። ኣቐዲምካ ስለ ኣሕዋትካ ደው ክትብል ኢኻ። ኣቐዲምካ ስለ ሃገር ደው ክትብል ኢኻ። ኣቐዲምካ ስለ ማሕበር ደው ክትብል ኢኻ። ኣቐዲምካ ስለ ኔሽን ዝኾነ ነገር ክትሰርሕ ኢኻ። ኣንታ ኣሜን በል ሎማዓንቲ። ኣምላኽ ምስክረይ፣ ሎማዓንቲ እግዚኣብሔር ብፍሉይ ራእይ ኣብ ውሽጢ እትዩ ዝተስኦ ሰብ ኣሎ ማእኸልና። እግዚኣብሔር ክሰርሕ እንድሕር ደኣ ኮይኑ እንታይ ይደሊ? ሬዚስታንስ ደው ኢሉ ምስ ኣምላኽ ዝማጎት፣ ንኣምላኽ ንዓ ስራሕ ዝብሎ፣ ማካሻካ ዲና ማኮቶ ሪቫና ሞሶ። መንፈስ ኣምላኽ ኣብዚ ጉባኤ እዚ ብሓይሊ ኣሎ። ኣነ ይርኢ ኣለኹ። ገለ ንፋስ ክነፍስ ከሎ ርኢ ኣለኹ። ገለ ሓይሊ ክወፅእ ከሎ ርኢ ኣለኹ። ኣሜን። My God, my Lord. ሬዚስታንስ። ጎይታ ትማሊ ክዛረበኒ ከሎ፣ ምስ በዓልቲ ቤት ይዛረብ ነይሩ። እንታይ ኢልካ፣ እንታይ ኢልካ ክትምህር ትብል ነይራ? ጎይታ ከዓ ዛረበኒ ነይሩ። ልክዕ ክዛረበኒ ከሎ፣ እቲ ዝዓበየ ዘረባ ትዛረበኒ ብዩቲዩብ ክለቆ እየ ኣብ ቀረባ ግዜ። ሕራይ ምድሪ ትጎያ ዘላ፣ ዓለም ትጎያ ኣላ፣ ሲስተም ይጎይ ኣሎ። እግዚኣብሔር ከኣ ሕጂ ካብቲ ንፈልጦ ንላዕሊ ብሓይሊ ክጎይ እዩ። እመኑኒ ኢኹም፣ ብዙሕ ለውጢ ዝረኣየሉ ዓመት እዩ እዚ ዓመት እዚ። ከይኮነ ከሎ ነጊረኩም እየ። ኣብ ሓድሽ ዓመት ዓለም ክትናወጽ እያ ኢለኩም እየ። ማሕበር ኣምላክ ግን ኣምላክ ክሕልዋ እዩ፣ ክትሃድያ ኢለኩም እየ። ትሰምዕዎ ዜና ኩሉ ሕማቕ ይኸውን። ዓለም ግን ሰይጣን ኣብ ዓለም ንኸይሰርሕ ከልኪልዎ ዘሎ መን ኢልዎ ኣሎ? ኣብ ተሰሎንቄ መንፈስ ቅዱስ እዩ። መንፈስ ቅዱስ ከኣ ኣበይ ኮይኑ ከልኪልዎ ዘሎ? ኣባኻ ኮይኑ ከልኪልዎ ዘሎ። ስለዚ እስኻ ትዓዮ ዕዮ ማንም ሰብ ክዓዮ ዘይክእል ዕዮ ኢኻ ትዓይ። ጻውዒትካ ዓቢ። ጻውዒትካስ ዓቢ። ሕጂ እቲ ዘገርመን ነገር ንነብስኻ ኖርማል ሰብ ጌርካ ክትሪኣ ከለኻ እዩ። እግዚኣብሄር ንዓኻ ከም ኖርማል ሰብ ኣይፈልጠካን። ፕሊስ። ኣምላኽ ምስክረይ፣ ሎሚ ክጽሊ ተኾይነ ከናፍርካ እዩ ሎማዓንቲ ክግዘር። ኣእምሮኻ እዩ ሎማዓንቲ ክግዘር። ብቐዳማይ ክዛረብ ከለኹ ኣብ ትንቢት ኢሳያስ ምዕራፍ 6 ትሕት ኢለ ብቐዳማይ ይዛረብ ነይረ። ከናፍረይ ዝረኸሰ፣ ኣብ ማእኸል ከናፍሮም ዝረኸሱ ህዝቢ ይነብር ኣለኹ። ከናፍረይ ዝረኸሰ፣ ኣብ ማእኸል ከናፍሮም ዝረኸሰ ህዝቢ ይነብር ኣለኹ። ኣት ዛት ታይም ህዝቢ እስራኤል ፍትሒ ኣብ ዘድልየሎም ግዜ እዩ። እግዚኣብሄር እንታይ ዝገብር? ጉጤት ኣምጺኡ፣ መልኣኽ ልኢኹ ከንፈርካ እየ ዝገዝር። ሽዑ ኣብ ማእኸል ዘይተገዘረ ህዝቢ ነቢ ገይሩ የቑመካ። ስለዚ እግዚኣብሄር ሕጂ እንድሕር ደኣ ክሰርሕ ኮይኑ ብኣኻ እዩ ክሰርሕ። ኣምላኽ ምስክረይ ዝብለካ ዘለኹ፣ ሕጂ እስኻ ወላ ድለይ ኣይትድለይ፣ እግዚኣብሄር ኣባኻ ማእለያ ዘይብሉ ሓይሊ ክቐምጥ እዩ። ሰይጣን ይጎይ ኣሎ፣ ዓለም ትጎይ ኣላ፣ ኣምላክ ከኣ ክጎይ እዩ። ክድነቑ ኢኹም። ኣሜን ኣሜን ትብለኹም፣ ክድነቑ ኢኹም። ስጋብ ምግቢ ምብላዕ ትስእኑሲ ንወንጌል ኣምላክ ክልእኸኩም እዩ። ስጋብ ኮፍ ምባል ትስእኑሲ እግዚኣብሔር፣ ምክንያቱ እግዚኣብሔር ኣብ ዘበን እዚ ቅቡእን ደይቅቡእን ኢሉ ኣይፈልይን እዩ። ቅቡእን ደይቅቡእን ኢሉ ኣይፈልይን እዩ። ደቀይ ኢሉ ብሓንሳብ ክልእኸሉ ግዜ በፂሑ ሕጂ። ኣንታ ዓው ኢልካ እንዳ ኣሜን በል። ምክንያቱ እግዚኣብሔር ናይ ኩሉ ሰብ ታራ በፂሑ ኢሉ ኣሎ። ናይ ኩሉ ሰብ ታራ፣ ናይ ኩሉ ሰብ ማለት ኩሉ ውሉድ ኣምላኽ ዝኾነ ብየሱስ ዝኣመነ ብሓይሊ ዝለኣኸሉ ግዜ በፂሑ እዩ። እና ካንቶስ ዓለም በበዝሕ ወላ ህዝቢ ኣምላኽ? ዓለም ትበዝሕ። ስለዚ ህዝቢ ኣምላኽ ኣብ ማእኸል ዓለም እንድሕር ደኣ ክሰርሕ ኮይኑ፣ እዚ ዘሎ ህዝቢ ከማን ኣያክልን እዩ። ዘዝመፀ ክለኣኽ። ዓው ኢልካ ኣሜን በል። ስለዚ እግዚኣብሔር ኣምላኽ ጌታ ሰራዊት ኣብ ዘበን እዚ ሬዚስታንስ እንድሕር ኢልና፣ ስለ ኩሎም ብጸሎት ተግበሩ ጽንዑ እናተጸመምኩም። ፕሬዝ ጋድ። ሓዙኑ ሕጂ ኣብ ዘዳግም 9:18 19 ኣገራሚ ቃል ኣሎ። ዘዳግም ክንደይ? ዘዳግም ክንደይ? ክንደይ? 9 ክንደይ? 18 19። ሎሚ ቃል ኣምላኽ እናንበብና ከይድና፣ እንዳንበብና ገለ ሓሳብ ኣብ ውሽጦም ቀምጥ ደልየ ኣለኹ። ኣሜን። ኣንብበለይ። ዘዳግም 9:18። በቲ እግዚኣብሔር ብኣኻትኩም ስምዕዎ። በቲ እግዚኣብሔር ብኣኻትኩም ነዲሩ ኮርይዎ ዝነበረ ኩራ ከየጥፍኣኩም ፈራህኩሞ፣ ብዛዕባ እቲ ኣብ ቅድሚ እግዚኣብሔር ክፉእ ዝኾነ ምእንቲ ክተኮርይዎ ዝገበርኩሞ ኩሉ ሓጢኣት፣ ከምቲ ቀዳማይ እንጌራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ኣብ ቅድሚ እግዚኣብሔር ተደፋእኹ። ኣሜን። በታ ግዜ እቲኣ እግዚኣብሔር ሰምዓኒ። ኣሜን። ኣሜን እስከ በል። ኣሜን እስከ በል። መን ይዛረብ ዘሎ? ሙሴ ሲ እንታይ ይብል ኣሎ? በቲ እስኻትኩም ሓጢኣት ዝገበርኩምሉ ግዜ ከምቲ ቀዳማይ ይብል ኣሎ። ካልኣይ ግዜ እኳ እዩ ጾም ጸሎት ሒዙ ዘሎ። ካልኣይ ግዜ እዩ። ፕሊዝ ስምዓኒ። ካልኣይ ግዜ ሲ 40 መዓልትን 40 ለይትን ማይ ከይሰተኹም እንጀራ ከዓኒ ከይበልዕኹም። ስለመን? ስለይኹም ሲ እንታይ ገይረ? ኣብ ቅድሚ እግዚኣብሔር ሲ ደው ኢለ እንታይ ገበርኩ? እንጀራ ከይበልዕኹ ማይ ከይሰተኹ። ሬዚስታንስ። ሙሴ ናይ ኣምላኽ ሰብ ድዩ? እወ፣ ሬዚስታንስ። 40 መዓልትን 40 ለይትን እንጀራ ዝበሃል ከይበልዕኹ። ኤፌሶን ክዛረብ ከሎ ስለ ቅዱሳን እንታይ ግበሩ? እናተጸመምኩም። ሙሴ ዘ ሴም ናይ እስራኤል ሓጢኣት ምስ በዝሐ፣ እግዚኣብሔር ኮርዩ ንእስራኤል ከጥፍኦም ምስ ደለየ፣ 40 መዓልትን 40 ለይትን እንጀራ ከይበልዕኹ። መን እዩ? በዓሉ እኳ ይዛረብ ዘሎ። እንጀራ ከይበልዕኹ፣ ማይ ከኣ ከይሰተኹ፣ ኣብ ቅድሚ እግዚኣብሔር ደው ኢለ እንታይ ግበሮም ኢለ? ከይተጥፍኦም። ሃያያያያይ። ኣታ ሰብ ሰምዓካ እዩ እግዚኣብሔር። ካብ ሎማዓንቲ ይብለካ ኣለኹ፣ ኣምላኽ ምስክረይ፣ ሙሴ እንድሕር ደኣ ንሃገር ሙሉእ ደው ኢሉ ኣድሒኑ፣ ናትካ ታራ ሎማዓንቲ በጺሑ ኣሎ። ዓው ኢልካ ኣሜን በል። ሎሚ ትቕበሎ መንፈስ ኣሎ ኢለካ ኣለኹ። ሙሴ ኩሉ ግዜ ምስ ኣምላኽ ኮኔክሽን ኣለዎ። እግዚኣብሔር ዝሓስቦ ሓሳብ ፈልጥ እዩ። ንሕና ሲ ሓሳብ ኣምላኽ ኣለና ዝብል ጽሑፍ ኣሎ። ሓሳብ ክርስቶስ ሲ ኣለና ዝብል ጽሑፍ ኣሎ። ሓሳብ ኣምላኽ እንድሕር ደኣ ኣብ ውሽጥኻ ኣሎ ኮይኑ፣ እቲ እግዚኣብሔር ክሰርሖ ዘለዎ ስራሕ ኣቐዲምካ ንስኻ ኢኻ ትፈልጦ። ስለዚ እቲ እግዚኣብሔር ዝሰርሖ ስራሕ ኣቐዲምካ ተፈሊጥካዮ፣ ክፉእን ሕማቕን እንተኾይኑ፣ ምእንታን ምድሪ ከይጠፍእ 40 መዓልትን 40 ለይትን ኣብ ቅድሚ እግዚኣብሔር ደው ምባል ከድልየካ እዩ ማለት እዩ። ዋው! ኢየሱስ ጎይታ እዩ። ኢየሱስ ጎይታ እዩ። ደቂ እስራኤል ሓጢኣት ገይሮም። ንጹር ዘረባ እዩ ዛረብ። ደቂ እስራኤል ሓጢኣት ምስ ገበሩ እግዚኣብሔር ከጥፍኦም ምስ ደለየ ኣቐዲሙ ሙሴ ኣብ 9:9 እንድሕር ከይድና ብዛዕባ እቲ ጽላት ከምጽእ 40 መዓልትን 40 ለይትን ምስ እግዚኣብሔር ኮፍ ኢሉ እዩ። ብዛዕባ ክብሪ ንእግዚኣብሔር 40 መዓልትን 40 ለይትን የዕሊልዎ እዩ። ጽቡቅ ገይሩ ይፈልጦ እዩ ንእግዚኣብሔር። ካልኣይ ግዜ ግን ደቂ እስራኤል ሓጢኣት ገይሮም ክጠፍኡ ምስ ደለዩ ካልኣይ ግዜ ከዓ ደይቡ። 40 መዓልትን 40 ለይትን ከይበልዐኹ ከይሰተኹ ኣብ ቅድሚ እግዚኣብሔር ደው ኢለ ስለመን? ስለኹም ኢልዎም። ኣምላክ እንታይ ገበረኒ? ሰምዓኒ። ኣያያያያይ። ኣታ ዝሰምዕ ኣምላኽ ኢኻ ተምልኽ። ሬዚስታንስ ጥራሕ ይሃልኻ። ኣብ ቅድሚ እግዚኣብሔር ጥራሕ ደው በል። እግዚኣብሔር ደው ኢልካ ክጽሊ ምጀመርካ፣ እግዚኣብሔር ጸሎት ሰሚዑ ነገራት ዝልውጥ ኣምላኽ እዩ። ፕሬዝ ጋድ። ሓደ ንጉስ ሓደ ግዜ ሲ ክትመውት ኢኻ ተባሂሉ ምሽ? ክትመውት ኢኻ ኢሉስ ነቢ ኢሳያስ ከይዱ ነጊርዎ። እግዚኣብሔር ሲ ከሙተካ ኢልዎ። ድሓር ኣብ ቅድሚ እግዚኣብሔር ተጠዊሱ እንታይ ገይሩ? ጸልዩ። እግዚኣብሔር ኣምላኽ ክመውት ኣይደልን ኢልዎ። ዕድመ ወስኸኒ ኢልዎ። ንዓ ተመለስ ኢልዎ እቲ ነቢ። ክትመውት ኢኻ ምስ በሎስ ምስ ጸለየስ ተመሊሱ ከይዱ ሲ 15 ዓመት ኣብ ዕድሜኻ ወሲኽካ ኣሎ እግዚኣብሔር። ሬዚስታንስ። ሎማዓንቲ ምውሳኽ ይኹን በጌታ ቤት። ኣነ እስከ በል። ደው ኣይብልን እስከ በል። ኣነ እስከ በል። ኣይቆምን እስከ በል። ኣሎ ክብሪ ምሽ? ብሉጽ ነገር ኣሎ። ዝሓይሽ ነገር ኣሎ። ናብቲ ዝሓይሽ ነገር ምእንታን ክትከይድ ጽንዓት ሒዝካ ኣብ ቅድሚ ኣምላኽ ደው ምባል ከድልየካ እዩ ማለት እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ኣሎ። ሶ እንዳ ተዛረብኩ ናብ ውሽጢ ክኣቱ እየ ሕራይ። እግዚኣብሔር ኣብ ዘበን እዚ ኣምላኽ ምስክረይ ብሓይሊ ክሰርሕ ምዃኑ ሰሚዕና ኣለና። ብሓይሊ ክሰርሕ እዩ። ብብርትዐ ክሰርሕ እዩ። ደው ኣይክብልን እዩ። ደው ዘብሎ ጥሒስዎ ክሓልፍ እዩ። ከም ናይ ቅድሚ ሕጂ ኣይክኸውንን እዩ። ብዙሕ ለውጢ ክረአ እዩ። እመኑኒ ኢኹም። ኣብ ብዙሕ ዓለም ቅድሚ ሕጂ ሰሚዐ ዘይፈልጥ ታሪክ ክስማዕ እዩ። ደዘንጹ ነገር ከምዛ ከመይ ገይሩ ገለመለ ሓያላት ክደኽማ ከለዋ ክትርእዩ እዮም። ሓያላት ሃገራት ክደኽማ ከለዋ ክትርእዩ ኢኹም። ንኣሽቱ ሃገራት ከዓኒ ክብርትዓ ከለዋ ክትርእዩ ኢኹም። ክሊማ ናይ ዓለም ክለዋወጥ ከሎ ክትርእዩ ኢኹም። ብዙሕ ነገር እግዚኣብሔር ክሰርሕ ከሎ ትርእዩሉ ዘበን እዩ። 2025 ካብ ሕጂ ኛው ሰትል ዝበሃል ናብራ ኣይክህሉን እዩ። ስጋብ ጎይታ ዝመጽእ። ምክንያቱ ጎይታ ይመጽእ እዩ ዘሎ። ኣብ ቀረባ እዩ ዘሎ። ስለዚ ጎይታ ክመጽእ ኮይኑ ኩሉ ነገር ክንቀሳቐስ እዩ ዘለዎ። ፕሊስ ሎማዓንቲ በጌታ በኢየሱስ ስም ናብ ኣምላኽ ምቕራብ ይኹነልካ። ምክንያቱ እንድሕር ደኣ እሱ ይመጽእ ኣሎ ኮይኑ ንስኻ ንምቕባል ምእንታን ክዳለው ሎማዓንቲ በጌታ ይባረኩኻ። እንታይ ኢልዋ? ዕጣርን መንቀብን ዘይብላ ኮይና ምእንታን ክጸንሑ ድዩ ሓቀይ ዘሎ? እታ ማሕበሩ? ማሕበሩ ንስኻ ኢኻ ሎማዓንቲ በጌታ በኢየሱስ። ስለዚ እንድሕር ደኣ ብዙሕ ነገር ክኸውን ኮይኑ ኣብዚ ናይ መወዳእታ ግዜ ማሕበር ኣምላኽ ጸኒዓ ንኣምላኽ ክጽበዮ ኣለዋ። ኣብ ማቴዎስ 25 10 ደናግል ከም ዘለዋ ዛሪ ሓቂ ምሽ? ኣያ ካስታ ከላምስ። ክንደይ ኣለዋ? 10 ደናግል ነይረን። እተን ሓሙሽተ ደናግል ዘለወን ወዲኤን ከምጻ ምስ ከዳ፣ እተን ሓሙሽተ ደናግል ግን ሬዚስታንስ ነይርወን። ኢዱ እንግዲህ መዓስ ይመጽእ ኣብ ዘይፈልጣሉ ግዜ ክመጽእ ምዃኑ ፈሊጠን፣ ዘይተን ዓቂበን ደው ኢለን ጸብየንኦ። ሬዚስታንስ። ሎማዓንቲ በጌታ ስም እወስኸካ። ከተምጽእ ኢልካ ናብ ዓለም ሎማዓንቲ ኣይትኺድ። ከተምጽእ ኢልካ ናብ ጸልማት ሎማዓንቲ ኣይትኺድ። ክትውስኽ ኢልካ ሎማዓንቲ ገልጠምጠም ኣይትበል። ሎማዓንቲ ኣብ ቤት ኣምላኽ ምጽናዕን ደው ምባል ክኸውን ሎማዓንቲ ባርኸካ ኣለኹ። ካብዚ ዓቢ ትምህርቲ የለን። እተን ሓሙሽተ ደናግል ኣምጽኤን ኣብርሄን ኣብርሄን ኣብ ዘይግዝኡ ናተን ዘይቲ ምስ ተወድአ ዘይቲ ካብ ዓለም ከምጻ ኢለን። ኣብ ዓለም ዘይቲ የለን። ዘይቲ ኣብ ቤት ኣቦኻ እዩ ዘሎ። ኣንታ ዓው ኢልካ እንዳ ኣሜን በል። ዘይቲ ኣብ ቤት ኣቦኻ እዩ ዘሎ። ሲስተም ክትልውጥ ኣይትኽእልን ኢኻ። እግዚኣብሔር ኣምላኽ ዘይቲ፣ ኣብ መዝሙር ዳዊት 133 እንታይ ኢሉ ኣሎ? ዘይቲ ኣብ ርእሲ ኣሮን ይፈስስ ድዩ ሓቀይ ኢሉ? ልዕሊ እንታይ ኢሉ ኣሎ? ናብ ቤት ኣምላኽ ንኺድ ምስ በሉኒ ሲ ዓው ኢልካ እስከ። ዘይቲ ኢሉ ሓቀይ ከምቲ ኣብ ርእሲ ኣሮን ዝፈስስ ብጭሕሙ ገይሩ ብዘፈር ክዳን ገይሩ ተገብር ዘንጠብጥብ ኢሉ። ኣበይ? ኣብ ቤት ኣምላኽ። ኣንታ ኣሜን ዶ በሎ ሎማዓንቲ። ስለዚ ሰንከልከል ዘብል ነገር እንድሕር ኣሎ ሎማዓንቲ በጌታ በኢየሱስ ስም ሎማዓንቲ ተወቂዑ ይኹን። ደው ከይትብል ዝገብረካ ነገር ተሎ ሎማዓንቲ በጌታ በኢየሱስ ስም ሎማዓንቲ ተወቂዑ ይኹን። ተን ደናግል ኮኒ ካብ ዓለም ኣምጺአን ንጎይታ ክሕጉሶ እየን ደልየን። ካብ ዓለም ኣምጺኻ ንጎይታ ክትሕጉሶ ኣይትኽእልን ኢኻ። ካብ ዓለም ኣምጺኻ ንጎይታ ባህ ከተብሎ ኣይትኽእልን ኢኻ። ስለዚ እንድሕር ንዐን ሓቲትካየን፣ ንሕና ኮኒ ካብ ዓለም ዘይቲ ኣምጺናስ ንጎይታ ክንሕጉሶ ደሊና እየን ክብላኻ። ነቨር። ነቨር። ተን ተረፋ፣ ተን ሓሙሽተ ግን፣ ምዕቃብ፣ ሬዚስታንስ ፈልጣ እየን። እንዳተጸመምኩ ዝብል ቃል ፈልጣ እየን። እናተጸመምና ኣይንወፅን ኢና። ፕሬዝ ጋድ። ናይ ገለ ሰብ ሎማዓንቲ ዘይቲ ምውሳኽ ክኸውን እዩ። እመነኒ ኢኻ፣ ሎማዓንቲ ዘይትኻ ክውስኽ እዩ። ኣብቲ ናትካ ናይ ሓዊ፣ ኣብቲ ናትካ ናይ መሰውኢ፣ ኣብቲ ናትካ ናይ ዝነድድ ነገር ሎማዓንቲ እግዚኣብሔር ቅብኣት ክውስኽ ከሎ ትርኢ ኢኻ። ምኽንያቱ ቅብኣት ካባኻ ንኣህዛብ ደኣ እምበር ካብ ኣህዛብ ናባኻ ድመጽእ የለን። ኣንታ ኣሜን ነበለን ሎማዓንቲ። በጌታ በኢየሱስ ሎማዓንቲ ጽልየልካ ኣለኹ። ንብዙሓት ሰባት ንፈውሲ፣ ንብዙሓት ሰባት ንምጽናዕ፣ ንብዙሓት ሰባት ንምስጋር፣ ንብዙሓት ሰባት ንፈውሲ፣ ንብዙሓት ሰባት ንምፍታሕ ዝኸውን ቅብኣት ሎማዓንቲ ፈሰሰ። ይፍሰስ ሎማዓንቲ በኢየሱስ። ይፍሰስ ሎማዓንቲ በኢየሱስ። ይፍሰስ ሎማዓንቲ በኢየሱስ። ኣይ፣ ቻካታካስ። ውዕል ኣለካ፣ ኣሜን። ውዕል ኣሎ። ውዕል ኣለካ፣ ማካቶያ፣ ማሻካንቶ። ውዕል ኣሎ፣ ኣሜን። እግዚኣብሔር ሙሴን ውዕል ኣለዎም። እንታይ ውዕሎም? እንታይ ውዕሎም? እንታይ ውዕሎም? ናካታጋሽ። ነረኩም ውዕሎም? ንደቂ እስራኤል ካብ ግብፂ ኣውፂኻ ናብ ከነኣን ምእታው ናይ ሙሴን ናይ እግዚኣብሔርን ውዕል እዩ። ስለዚ ሙሴ ክዛረብ ከሎ ብሬዚስታንስ ኩሉ ግዜ ህዝቢ ኣይጠፍኡን እዮም። እንታይ ውዕሎም? ህዝቢ፣ ኣታ ሰባሉ እዚ ጉባኤ፣ ህዝቢ ናብ ከነኣን ክኣቱ ኣሎ። ውዕል እዩ እዚ። ውዕል እዩ። ስለዚ እንድሕር ዳ ገለ ኖ፣ 40 መዓልትን 40 ሌሊትን ጾመ ህዝበይ የናግፍ ደኣ እምበር ህዝበይ ኣብ ምድረ በዳ ኣይውዳእን እዩ። ቢኮዝ ማይ ኮሊንግ ይፈልጦ ኢሉ። ጸውዒተይ ጸውዓኻኒ እንታይ ኢልካኒ? መጀመርታ ህዝበይ ካበይ? ካብ ግብፂ ናብ ከነኣን ክዝትዎም ኢልካኒ። ስለዚ ኣብ መንገዲ እንድሕር ዳ ወዲእኻዮም እግዚኣብሔር ሓይሊ የብሎም ክትበሃል ኢኻ። ስለዚ ህዝብኻ ናበይ ክኣቱ ኣሎ? ናብ ከነኣን። ማይ ሎርድ። ውዕልካ እንታይ እዩ ምስ እግዚኣብሔር? ውዕልካ እንታይ እዩ ምስ እግዚኣብሔር ክነግረካ እየ ሎማዓንቲ፣ ኣሜን። ውዕልካ እንድሕር ፈሊጥካዮ ክርስትና ጥዑም ዝኸውን። ሶ ንህዝቢ እስራኤል ብምሉኦም ኣኪቡ ኣብ ዘዳግም ክዛረቦም ከሎ፣ ዘዳግም እንታይ ማለት? ዘዳግም ናይ ምድጋም ምሽ ሓቀይ? ዝደጋገም ማለት እዩ። ደጋጊሙ ሲ ብዛዕባ ተኣምራት እግዚኣብሔር ብሙሴ ሰርሖ፣ ሙሴ ባዕሉ ስነግሮም ኣሎ። ስለኹም ሲ 40 መዓልትን 40 ሌሊትን ከይበልዑ ክስተኹ ጾመ ደው ኢለ። ምክንያቱ ውዕል ኣለኒ ምስ እግዚኣብሔር። እንታይ ውዕለይ? ሒዘኩም ናብ ከነኣን ምእታው እዩ። ረኣዩ ውልድ ኣምላክ እንበሃል ኢሉ ሓቀይ? ኣቦ ከመይ ዓይነት ፍቕሪ ኣፍቂርና፣ ከምኡ እውን፣ ዓው ኢልካ ውሉድ ዲኻ? ውሉድ ተኾንካ ናይ ውሉድ ስራሕ ክሰርሕ ኣለካ። ኣብ ቤት ኣምላኽ ከም ውሉድ እንድሕር ኣለኻ ኮንካ፣ ኣብ ቤት ኣምላኽ ዝስራሕ ስራሕ ከም ጓና ደይኮነ ከም ውሉድ ክስራሕ ክኽእል ኣሎ። ኣየስ! ኦ ማይ ሎርድ፣ ማይ ሎርድ። እግዚኣብሔር ሎማዓንቲ 360 ዲግሪ ዝልውጦ ሰብ ኣሎ ማእኸልና። ኣሜን። ኣረዳድኡን ኣሰማምዑን ሎማዓንቲ ዝልወጥ፣ ናብ ክብሪ ዝኣቱ ሰብ ሎማዓንቲ ኣብዚ ጉባኤ እዚ ኣሎ። ኣነ ዝብል ኣሜን ክብል፣ ኣነ ዝብል ኣሜን ክብል፣ ኣነ ዝብል ኣሜን ክብል። ስለዚ ጎይታ ኢየሱስ ክርስቶስ ኣብ ማቴዎስ 4 ጥቕሲ 2 እንታይ ዝብል? 40 መዓልትን 40 ሌሊትን ምጾሞ ይብል። እቲ ፈተና ክፍትኖ መጸ ሓገ ዝብል? እቲ ፈታኒ ክፍትኖ መጸ ዝብል። ሬዚስታንስ፣ ነዚ እምኒ ናብ እንጀራ ቀይሮ። ሰብ ካብ ኣፍ እግዚኣብሔር ወፅእ ቃል ደኣ እምበር ብእንጀራ ሬዚስታንስ። ጠሚዩ ከሎ፣ ጸሚኡ ከሎ፣ ወዲቑ ከሎ፣ ኩሉ ነገር ከፊእዎ ከሎ፣ ሕማቕ እንዳሃለዎ ከሎ፣ እንታይ ኢልዎ? እንጀራ ብላዕ ኢልዎ። እንጀራ ይበልዕን ኢልዎ። እንጀራይ ካብ እግዚኣብሔር ወፅእ ቃል ጥራይ። ኣንታ ኣሜን ዶ ሎማዓንቲ? ሃፍቲ ዓለም ሎማዓንቲ ብድሕሪት። ናይ ዓለም ነገር ሎማዓንቲ ብድሕሪት። ቅድሜኻ ዝመጽእ ሎማዓንቲ ናይ ሰማይ ነገር ጥራሕ ክኸውን እዩ። ኣሜን በል። ከምኡ እኳ ይብል ቃል ኣምላኽ። መጀመርታ መንግስቲ ኣምላኽን ጽድቁን ሰዓብ ድለይ እሞኒ ድሕሪኡ ኩሉ እንታይ ገብረካ እዩ? ክስሕብ በላ ክስዕበካ እዩ። ክስዕበካ እዩ። ክስዕበካ እዩ። ኣምላኽ ምስክረይ፣ ኣብዚ ጉባኤ እዚ ካብ ሎማዓንቲ ዝሽገር ሰብ የለን። ኢድ ኣምላኽ ሎማዓንቲ ክትግለጽ እያ። እግዚኣብሔር ሎማዓንቲ ተኣምራት ትገብር እዩ። መጀመርታ መንግስቲ ኣምላኽን ጽድቁን፣ ድሕሪኡ ኩሉ እንታይ ይኸውን? ስለዚ እግዚኣብሔር ኣምላኽ ምስኻ ኪዳን ኣለዎ። ባይ ሬዚስታንስ ኢኻ ትሰርሕ። ኣብ ማርቆስ 16:16 እቲ ኪዳን ክዛረብ ከሎ ክርስቶስ ባዕሉ ምስ ህዝቡ እንታይ ኢሉ? ዝኣመነን ክድሕን እዩ። ዝተኣመነ ከዓኒ እዚ ተኣምራት እዚ ክስዕቦ እዩ። ብሽመይ ኣጋንንቲ ከውፅእ እዩ። ብሓድሽ ቋንቋ ክዛረብ እዩ። ኢዱ ኣሕማት ከንብር እዩ። ክሓውዮም። እዚ ኪዳን። እዚ እንታይ እዚ? ስምምዕ እዩ እዚ። ስምምዕ እዩ። ላካቲናስ ስምምዕ እዩ። ስለዚ ሎማዓንቲ ብሬዚስታንስ ደው እንድሕር ኢልካ፣ እዚ ቃል እዚ ኣብ ህይወትካ እዩ ዝፍጸም። ንምንታይ ኣይኮነን? ሬዚስታንስ እዩ። ደው ደይምባልካ እዩ። ሎማዓንቲ ደው ምባልካ። ኣምላኽ ምስክረይ፣ ንስኻ ክትፈወስ ኢልካ ናብ ፈወሲ ትኸይድ ኢኻ ትብሎ ተዓንቶ እዩ። ኣባኻ እዩ ዘሎ ፈውሲ። ኣንታ ኣሜን ሎማዓንቲ። ኣንታ ኣሜን ሎማዓንቲ። ነገረካ ኣለኹ፣ ወላ ሙሴ እኮ ሓንቲ መዓልቲ ኮንፊውዥን ኮይኑ ንላዕሊ ጠሚቱ እኮ፣ እንታይ ደሊኻ ኢልዎ? ባሕሪ ከልኪልና ኢልዎ። እሞ እንታይ ደሊኻ? ቃል ኣውፅእ፣ ቃል ኣውፅእና፣ ስልጣን ኣብ ኢድካ ኣሎ ኢልዎ። ምክንያቱ ኪዳን ኣለዎም። እቲ ኪዳን ከዓ ተኽሎሲ እዛ በትሪ እዚኣ ክንዲ ኩሉ እያ ንዓኻ ኢልዎ። ኢድካ ሎማዓንቲ ክንዲ ኩሉ እዩ ንዓኻ። ቅብኣትካ ሎማዓንቲ ክንዲ ኩሉ እዩ ንዓኻ። ጸጋኻ ሎማዓንቲ ክንዲ ኩሉ እዩ ንዓኻ። እግዚኣብሔር ኣምላኽ ጌታ ሰራዊት ብኣኻ ማካሳ። ጌና፣ ጌና፣ ጌና ንእሽተይ ነገር ኣይተንከፍካን ዘለኻ። ብዙሕ ነገር ይጽበየካ ኣሎ። ብዙሕ ነገር ብኣኻ ኣምላኽ ክዓዪ ክልእኸካ እግዚኣብሔር ንዓኻ ደልዩ ኣሎ። My Lord, my Lord, my Lord። ኣብ ዘለና ኩላትና ብስደት ኢና ዘለና፣ ሓቀይ ምሽ? ብስደት ኣለና ኣብዚ። ኣምላኽ ምስክረይ፣ ኣብ ቀረባ ግዜ ተነበኾ ትንቢት ክፍጸም እዩ። ብዙሕ ሰብ ብሓደሽ ኣየር ናብ ሃገሩ ክኣቱ ከሎ ትርእዩ ኢኹም። ኣሜን። ሬዚስታንስ ዝልወጥ ነገር የለን። ዝልወጥ ነገር የለን። እግዚኣብሔር ግን ተኣምራት ክሰርሕ እዩ። ኣብ ዝሓፀረ ግዜ ይብለኩም ኣለኹ። ዕምሪ ናይ ስደት ሲ ክስበር ከሎ ክትርእዩ ኢኹም። እዚ ሬዚስታንስ እግዚኣብሔር እኮ ኢልዎ፣ ብሓደ ጻጦ እኳ ይሰርሕ፣ ሓቀይ ምሽ? ብሓደ ሰብ እኳ ይሰርሕ እግዚኣብሔር። ሬዚስታንስ ኣብ ቅድሚ ኣምላኽ ደው ኢሉ ንኣምላኽ ኢዱ ዘርጊሑ ድጽሊ ሰብ ኣምላኽ ንዕኡ ሰሚዑ እዩ ዝሰርሕ። ስለዚ ሎማዓንቲ እዚ ጉባኤ እዚ ብሓንሳብ ሓቢሩ እንድሕር ተሰማሚዑ ንኣምላኽ ተሓትዎ እግዚኣብሔር ሎማዓንቲ ካብ ዙፋኑ ክነቓነቕ ከሎ ክትርኢ ኢኻ። ኣንታ ዓው ኢልካ ኣሜን በሎ ማለት። ዓው ኢልካ ኣሜን በሎ ማለት። ታካ፣ ታካሽ። እንታይ ኢልዎ? ኣንበጣን? ናይ ካሕሳ? ኣንበጣን ኩትኩብታን ዝበልዖ ዓመትካ ዘብቅዐሉ ግዜ በጺሑ ሕጂ። ምስ ኣንበጣ ኣይኮነን ጉዳይካ ሕጂ። ምስ መንፈስ ቅዱስ እዩ ጉዳይካ ሎማዓንቲ። ምስ ኩትኩብታ ኣይኮነን ጉዳይካ ብለካ ኣሎ። ምስ እግዚኣብሔር እዩ ጉዳይካ ሎማዓንቲ። ታካ፣ ታ፣ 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 ያ፣ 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 ያ። ፕሮቶ። እንታይ ሪኣ ኣለኹ ብራይ? ሓደ ዓብ ማዕጾ ሪኣ ኣለኹ። ላይክ ዓብ ማዕጾ። እቲ ማዕጾ ኣብ ብሉይ ኪዳን ነገስታት ዝጥቀምሉ ንከተማ መዕጸዊ። ትፈልጦ ዲኹም? ኢማጂን ግበሩ ሕራይ። ሎማዓንቲ ንዑ ሲ እግዚኣብሔር ሲ ክኸፍቶ ከሎ ሪኣ ኣለኹ። ኣይክፈትን ተባሃለ ነገር እግዚኣብሔር ሎማዓንቲ መልኣኽ ልኢኹ ብሓይሊ ክኸፍቶ እዩ ሎማዓንቲ። ላካ፣ ያ፣ ያ፣ ያ። ንሲምሶም ኣብ ሓንቲ ከተማ እትዮም ማዕጾ ዓጽዮም ይብለካ፣ ምሽ? ኣብ ሓንቲ ከተማ እትዮም ሲ ማዕጾ ዓጽዮም። ኣይወፅእ እንዳበለ ከሎስ ነቲ ማዕጾ ቦንቂስዎ ይወፅእ። ናይ ኣምላኽ ሰብ እንዳመቆሰ እዩ ዝኸይድ። ሎማዓንቲ ናትካ ሬዚስታንስ ናይ ምምንቋስ ሓይልኻ ሎማዓንቲ ጎልጥ። ኣንታ ኣሜን ዶ በል። ሎማዓንቲ ኣብ ቅድሜኻ ኮይኑ ኣይትሓልፍ ኢኻ ዝበለካ ማዕጾ ሎማዓንቲ በንቂስካዮ ሎማዓንቲ ሒዝካዮ ትኸይድ ኢኻ። ኣይ፣ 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 ኣይ። ኣይ፣ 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 ኢየሱስ፣ ኢየሱስ። እንታይ ብሎ ጎይታ? ንሳምሶም ክሕዝዎ ሓቀይ ምሽ? ሳምሶም የለ፣ ማዕጾ የለ። ኣይኮነን ሳምሶም ሲ ማዕጾኦም ከማን የለን። ማዕጾኦም ኮላይ ሒዝዎ ኸይዱ። ሎማዓንቲ በረኸትካን በረኸት ናይ ጸላኢኻን ሒዝካዮ ኣይከይድ ኢኻ ሎማ። ኣንታ ዓው ኢልካ እንዳ ኣሜን በል። ሳምሶም የለ፣ ማዕጾ የለ። ማዕጾ የለ፣ ሳምሶም የለ። ሳምሶም ማዕጾ ሒዙ እዩ ዝኸይድ። እግዚኣብሔር ዘሎ ሎማዓንቲ ናትካ በረኸትን ናይ ጸላኢኻ በረኸትን ሎማዓንቲ ሒዝካዮ ኣይከይድ ኢኻ። ኣንታ ዓው ኢልካ እንዳ ኣሜን በል። ዓው ኢልካ ኣሜን በል ሎማዓንቲ። ኣይ፣ ስምዓኒ፣ ስምዓኒ። ንዕኦም ዝለኣኾም ሓይሊ ኣሎ፣ ሓቀይ ምሽ? ንሳምሶም ሓዝዎ ዝበለ። ሓቂ ድዩ? ንሳምሶም ሲ ሓዝዎ ኢሉ ዝለኣኾም ሓሽከር ኣለዉ፣ መራሒ ኸኣ ኣለዎም። እቲ መራሒ እንታይ ይጽበ? ሳምሶም ተኣሲሩ ክመጽእ። ሽዑ ዜና ምስ ኣምጽኡ፣ ሳምሶም የለ፣ ማዕጾ የለ እዮም ዝብሎ። ኣንታ ኣሜን ዶ? ሳምሶም የለ እስከ በል። ማዕጾ የለ። ሳምሶም የለ፣ ማዕጾ የለ። ተበልካሲ ማካስ ሳካስ። 10 ሰብ፣ 100 ሰብ፣ 1000 ሰብ ክብንቅስዎ ዘይክእሉ ሓይሊ። ናይ እግዚኣብሔር መንፈስ ናብ ሳምሶም ምስ መጸ፣ ሬዚስታንስ በንቂስዎ እዩ ዝወፅእ። ኣየዞን እዩ፣ ተኸፈት ኣይብሎን እዩ። ንዓ ተኸፈት ኣይብሎን እዩ፣ በንቂስዎ እዩ ዝኸይድ። ሎማዓንቲ ጸሊኻ፣ ጸሊኻ፣ ምኽፋት ዝኣበየካ ነገር ሎማዓንቲ በንቂስካያ ትከይድ ኢኻ። ኣንታ ዓው ኢልካ ኣሜን በል። ዓው ኢልካ ኣሜን በል። ጂሰስ። እመኑኒ፣ ሎማዓንቲ ለውጢ ኣሎ። ብዙሕ ለውጢ ኣብ ህይወትካ ክኸውን እዩ። ብዙሕ ክብሪ ኣብ ህይወትካ ክረአ እዩ። እመኑኒ። ኣምላኽ ምስክረይ። ኣብ ዝሓፀረ ግዜ እግዚኣብሔር ሰርሖ ሕርካም ወዲ ሕርካም ቅርሺ ወዲ ቅርሺ ይኮነን። ጂሰስ። ክልተ ሰባት ኣብዚ ጉባኤ እዚ ትንሳኤ ገብርኤል ልክዕ ካብ ናይ ሓጢኣት ሓይሊ ሎማዓንቲ ክትስኡ ከለዉ ሪኦም ኣለኹ። ንሓጢኣት በቂሶም ሎማዓንቲ ክወፁ እዮም። ሓንቲ ጓል ሓደ ወዲ ሪአ ኣለኹ። ካብ ናይ ሓጢኣት ሓይሊ ሎማዓንቲ በንቂሶም ክወፁ ከለዉ ሪአ ኣለኹ። ደቀይ ሓጢኣት ኣይፈጦምን ኢልኒ። ኖ ሲን። ሓጢኣት እንድሕር ቀታሊ ኮይኑ ሎማዓንቲ ስዒርካያ ትከይድ ኢኻ። እመኑኒ እብለኩም ኣለኹ። ብሓይሊ መንፈስ ኣምላኽ ሎማዓንቲ ቨንትሬት ጌርካ ኣቱ እዩ። ኣነ ከምዚ ክገብር ኣይግበአንን ነይሩ ትብል ሰብ። ኣነስ ከምዚ ክግበአንስ ኣይግበአንን ነይሩ። ኣይግበአካ ነይሩ ጌርካያ ኣለኻ፣ ሎማዓንቲ ግን መጢስካያ ክትወፅእ ኢኻ። ኣንታ ዓው ኢልካ ኣሜን በል። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሎ እስከ በል። ዓው ኢልካ፣ ዓው ኢልካ፣ ዓው ኢልካ፣ ዓው ኢልካ። ልክዕ እናጸለኹ ከለኹ ጎይታ ሓደ ነገር ኣርእዩኒ። መቸም ነግረኩም እየ፣ ኩሉ ግዜ ክጽሕፍ ከለኹ መንፈስ ኮይነ ዝጽሕፍ። ጎይታ እንታይ ኢኻ ትብል ዘለኻ እየ ዝብሎ። ሽዑ ዛረበኒ፣ ዛረበኒ እሞኒ ሓደ ነገር ምስ ተዛረበኒ እንታይ እዩ ምስ በልክዎ ክርእየኒ ጀሚሩ። ክርእየኒ ጀሚሩ። ክነግረኩም እየ፣ ሕራይ። ምክንያቱ ሎማዓንቲ እቲ ቃል ፕሮፌሲ፣ እቲ ቃልሲ ፕሮፌሲ። ምሽ በቃ ትሕለል፣ ትውድእ፣ ዓቕልኻ ትጸበካ። ሓደ ሓደ ግዜ ምፍጣርካ ከማን ጸሊእኻ። እንታይ ክገብር ተፈጠርኩ ትብል፣ እንታይ ክገብር እየ መጽእ ትብል። ዕላማኻ ስጋብ ትስሕት ሰይጣን ዋጋካ። እግዚኣብሔር ግን ንሓደ ክቡር ነገር እዩ ፈጢርካ ዘሎ። እዚ ሓዝዎ ሕራይ፣ ንሓደ ብሉጽ ነገር እዩ ጸዊዕካ ዘሎ። ንሓደ ሰናይ ነገር እመኑ እብለኩም ኣለኹ። ኖርማል እግሪ መንገድኻ ተፈጠርካ ይመስለካ። በቃ እንታይ ኣነሲ ሽግረይ በዚሑ፣ መከራይ በዚሑ፣ ኣይውዳእን ድዩ? ከምዚ ኮይነ እንታይ ማለት እዩ? ከምኡ እንዳበልካ ከለኻ ኣምላክ ኣይብለካ፣ ንዕላማ እየ ፈጢረካ። እቲ ዝሓልፎ ዘለኻ ሲ ኢለካ እየ ዓንተወይ፣ ናብ ሓደ ነገር ከብጽሐካ እዩ። ኢየሱስ ጎይታ እዩ። እምባቆም 3:17። እዚኣ እሞ ስምዑኒ፣ ቀልጢፈ ክውድእ ሕራይ። እምባቆም 3:17 በለ። እምባቆም 3:17። ኦም በለስ ኣይክትዕንብብን። እንታይ ትኸውን እያ? ኣይክትዕንብብን። እንታይ ትኸውን እያ? ኣይክትዕንብብን። ኩላትኩም እንታይ ትኸውን እያ? ኣይክትዕንብብን። መን? ኦም በለስ። ሕራይ። ኣብ ኣታኽልቲ ወይኒ ፍረ ኣይክህሉን። ኣብ ኣታኽልቲ ወይኒ ኸዓ ፍረ? ኣይክህሉን። ፍረ ኣውሊዕ ክጠልም። ግሩህ መግቢ ኣይክህብን እዩ። ኣባጊዕ ካብ ደንበ ክጠፍኣ፣ ኣሓ እውን ኣብ ደንበታት ክሰኣና እየን። ኣነ ግን ብእግዚኣብሔር ባህ ክብለኒ፣ ብኣምላኽ ምድሓነይ እልል ክብል እየ። ሕጂ ስምዑኒ፣ ብዚ ሕራይ ስምዑኒ። ሬቬሌሽን፣ ጎይታ ዘርኣየኒ ነገር ክነግረኩም ሕራይ። ወይኒ የለን፣ ምግቢ የለን፣ ዝብላዕ የለን፣ ዝስተ የለን እዩ ሓቀይ ኢሉ። የለን ወላ ሓንቲ ኢሉ። ኣነ ግን ኢሉ ብመን? ብኣምላኸይ እንታይ ኮነ? ባህ ክብለኒ። እንታይ ኮነ? ባህ ኢልኒ ድዩ ዋላ ባህ ክብለኒ? ባህ ክብለኒ እምበር ባህ ኢልኒ ኣይኮነን ዝብሎ ኣሎ። ምክንያቱ የለን ዝብሎ ኣሎ። የለን፣ ወላ ሓንቲ የለን። ኣብ ዘየለ ጉዳይ ግን ኣነ ኢሉ ብኣምላኸይ ባህ ክብለኒ እዩ። ብኣምላኽ ምድሓነይ ከዓኒ ክሕጎስ እየ። ተሓጒሰ ኣይኮነን ኢሉ፣ ክሕጎስ። ፕሊስ፣ ሕጂ ሓዘኒ ሓራይ። ወላ ሓንቲ ኣብ ዘየለ ከሎ፣ ወላ ሓንቲ ኣብ ዘይስማዕ፣ ወላ ሓንቲ ኩሉ እንዳሓረረ፣ ኩሉ እንዳጠፍአ ከሎሲ፣ ኪኖ እቲ ዝረአ ሓሊፉስ ሓደ ነገር እዩ። ብኣምላኸይ ክሕጎስ እየ። እንታይ ማለት እዩ? ሓንቲ መዓልቲሲ ሓጎስ ናባይ ክትመጽእ እያ ይብል ኣሎ። ሓንቲ መዓልቲ ባህታስ ናባይ ክትመጽእ እያ። ሓንቲ መዓልቲ ለውጢ ናባይ ክትመጽእ እያ። ሓንቲ መዓልቲ ክብሪ ናባይ ክትመጽእ እያ። መዓስ? ኩሉ ነገር እንዳሓረረ ከሎ፣ ኩሉ ነገር እንዳጠፍአ ከሎ፣ ኩሉ ነገር እንዳተባላሸወ ከሎ፣ ኩሉ ነገር ናብ ሕማቕ እንዳኸደ ከሎስ ብኣምላኸይ ባህ ክብለኒ፣ ብኣምላኽ ምድሓነይ ደስ ክብለኒ። ኣይ፣ ኣይ፣ ኣይ። ሓቀኛ ናይ ኣምላኽ ሰብ፣ he's a prophet። ነቢ። ስለዚ ነቢ ኣማዕድዩ እዩ ዝርኢ። ሓደ ነገር ክልወጥ እዩ፣ ሓደ ነገር ዕቤት ኣሎ፣ ሓደ ነገር ክብሪ ኣሎ እዩ ዝብል ኣሎ። ስለዚ እንድሕር ከምዚ ኮይኑ፣ እንታይ ገብር ኣሎ? ክጽበ ክኽእል ኣሎ። ክጽበ ኣሎ። ስምዑ ንሕራ ሕጂ ክውድእ፣ ኣሜን። እምባቆም 2 ንበለይ። 2 2። ቀልጥፍ ኢልካ። እግዚኣብሔር ድማ እቲ ራእይ ንምዱብ ግዜ እዩ። ናብ መወዳእታ ይቕልጥፍ ኣሎ። ኣይሕሱን ከኣ እዩ። ብርግጽ ክመጽእ ኣይክድንጉን ድማ እዩ እሞ፣ እንተ ደንጎየ እኳ ተጸበዩ። ተደንጎየ ከማ ተገብረ? ተጸበዩ። ኣየናይ? ወይኒ ክልምልም እዩ። ነገራት ክልወጥ እዩ። ኣምላኸይ ክመጽእ እዩ። ተደንጎየ እኳ፣ ኣብ ምዱብ ግዜ ክመጽእ እዩ። ስለዚ ናብ ምዱብ ግዜ እስካ ትመጽእ፣ ኣነ እንታይ ገብረ? ንኣምላኸይ ክጽበዮ እየ። ብኢየሱስ ስም ሎማዓንቲ ኣምላኽ ዝበለካ ከም ዝኸውን ኣሚነ ሎማዓንቲ ቃል ኣውጸልካ ኣለኹ። መዓስ? ኩሉ ነገር እናሞተ፣ ኩሉ ነገር እናተባላሸወ፣ ኩሉ ነገር እናሓረረ፣ ዝረአ ነገር ኣብ ዘይብሉ ግዜ እግዚኣብሔር እንታይ ኢሉ? ንኣምላኸይ ክጽበዮ እየ። ብዛዕባ ምንታይ? ብዛዕባ እቲ ዝበለኒ። ካታ ካታ። ኣምላክ ሓቀኛ ኣምላኽ እዩ። ተምልኾ ኣምላኽ ሓቀኛ ኣምላኽ እዩ። ዝሰምዕ ኣምላኽ እዩ። ዝርኢ ኣምላኽ እዩ። እስራኤል ኣብዚ እዋን እዚ ነገራታ እናሓረረ፣ ነገራ እናጠፍአ፣ ነገራ እናተበላሸወ፣ ዝረአ ነገር ኩሉ ሰብ እናማረረ ከሎሲ እግዚኣብሔር ንእስራኤል ሓንቲ መዓልቲ ክበጽሓ ምዃኑ ትንቢት ስለ ዘሎ እንታይ ኢሉ? ንእግዚኣብሔር ኣምላኽ ክጽበየ። ኣታ ኣሜን፣ ኣሜን፣ ኣሜን። I prophesy። ኣምላኽ ምስክረይ። ስምዑን ሕጂ ሕራይ። ኣብ ኤርትራ ኣብ ቀረባ ግዜ ዘይንቡር ልምዓት ክኸውን እዩ። ኣይሰምዐና ኣለኻ። Which means ጎይታ ክርእየኒ ከሎ ናይ ሓንቲ ሃገር ደቡብ ኣሜሪካ ፉጂ ትበሃል ሃገር ኣላ። ብሓንቲ መዓልቲ እግዚኣብሔር በፂሕዋ። ዱባ ክንዲ ጎማ ናይ ማኪና እዩ ዝኸውን። ኳሮቲ ከዓኒ ክንዲ ምንታይ እዩ ዝኸውን ነይሩ? ክንዲ ቁመት ሰብ እዩ ዝኸውን ነይሩ። ምክንያቱ እግዚኣብሔር ነታ ሃገር በፂሕዋ ሓሊፍዋ። እግዚኣብሔር the same ከምኡ ናይዚ ኩሉ ዝሓለፍናዮ ሽግር ኣገራሚ ዝኾነ blessing ኣብ ቀረባ ግዜ ኣምላኽ ገብር እዩ። እግዚኣብሔር ተዛርበኒ ክዛረብ እየ። In short time, in short time ኣምላኽ ምስክረይ ካናዳ ገዲፍካ ናይ ኤርትራ ትምለስ ኢኻ። ዓዲ እንግሊዝ ገዲፍካ ናብ ሃገርካ ትምለስ ኢኻ። ናብ ተኸዶ ገዲፍካ ናብ ሃገርካ ምምላስ ክኾነልካ እዩ። ምክንያቱ እንታይ ዘሎ ናይ ኣምላኽ ሰብ ነገራት እናሓረረ፣ ነገራት እናጠፈ፣ ነገራት እናተበላሸወ ከሎ ኣነ ግን ብኣምላኽ ምድሓነይ ደስ ይብለኒ ኣሎ። Which means ወይኒ ካብ ግቡእ ንላዕሊ ክፈርዩ እዮም። ኣታኽልቲ ካብ ግቡእ ንላዕሊ ክወፁ እዮም። ዝሞተ ነገር ትንሳኤ ክኾነሉ እዩ። ዝተበላሸወ ነገር ክዕረ እዩ። ዝሓረረ ክልምልም እዩ። ንኣምላኸይ ዝበለኒ ከም ዝገብሮ ተዝኣምን ክፅበዮ እየ። ኣብዚ ጉባኤ ሰብ ኣሎ ድዩ? ዝኣምን ሰብ ኣሎ ድዩ? ኣምላኽ ምስክረይ ካብ ሕጂ ይብለካ ኣለኹ፣ ካብ ሕጂ፣ ካብዛ ሰዓት እዚኣ፣ ካብዛ ደቂቕ እዚኣ ናብ ሃገርካ ትኸደሉ ግዜ እናቐረበ እዩ ዝኸይድ ዘሎ። ኣነ ከም ናይ እግዚኣብሔር ባርያ፣ ከም ናይ እግዚኣብሔር ነቢ ነገረካ ኣለኹ። ጸለምትን ቀይሕትን ኣድን እግዚኣብሔር እንታይ እዮም ኢልዮም? ጸለምትን ቀይሕትን፣ which means ጸለምትን ቀይሕትን ሰባት ኣድን እግዚኣብሔር እንታይ እዮም ኢልዮም? እዚኣቶም ኢልኒ ቱሪስት እዮም ኢልኒ። ናብ ሃገር ብብዝሒ ክኣትዉ እዮም ኢልኒ። ኣብ ወንጌል ክሰምዑ እዮም ኢልኒ። ደሴት ወንጌል ክገብራ እየ ኢልኒ። ሪቫይቫል ክኸውን ኢልኒ። ማንም ኣብ ማንም ሃገር ተራእየ ዘይፈልጥ ሪቫይቫል ኣብኡ ክኣትዉ ኢልኒ። ሻታ ካታራቦስ ሪካዳቦስ። ሽዑ እንታይ ክጎ እግዚኣብሔር ናይዚ ኩሉ ዝሓለፈ ዝኸፈሉ ዋጋ ኣለዉ። ሬዚስታንስ ዝጸለዩ ሰባት ኣለዉ። ሬዚስታንስ ሓንቲ መዓልቲ እንዳበሉ ዝጽበዩ ኣለዉ። ሬዚስታንስ ሓንቲ ሰዓት ኣላ ኢሎም ዝጽበዩ ኣለዉ። ሬዚስታንስ እግዚኣብሔር ናይ ሃገርና ነገር ክልውጦ እዮ ኢሎም ዝጽበዩ ዘለዉ ኣለዉ። ሬዚስታንስ ኣያና ማካሳ ዲና ማንቶ። ኣነ ሓደ እግረይ ከይድ ኣሎ። ኣሜን። ጎይታ ምስ ዘረበንስ ሓደ እግረይስ ከይድ ኣሎ። ሓደ እግረይስ ከይድ ኣሎ። ደው ኢሎምለይ እንታይ ኣሎ ገለ ኢሎምኒ፣ እንታይ ትገብሩ ኣለኹም ኢለዮም። ከምዚ ከምዚ ኢሎምኒ ኣብ ላቫሽ ነበርኩም ኣለኹ። ሓደ ሚስጥር ኣብ ፍላንድ ሙሴን፣ ፍላንድ ሙሴን ጎልጎል ኣሎ ሓቀይ ጎቦ ኣሎ። ኣብኡ መሬት ሓዙ ኢለዮም። እታ ቸርቺ ኣብኡ እያ ፕላንት ትኸውን። ክልተ ነገር ክነግረኩም ሕራይ፣ ቢኮዝ ሎማዓንቲ መንፈስ ኣምላኽ ፈሲስ ኣሎ። ናይ መወዳእታ ክብሪ ባዳማይ ክምህር ከለኹም ዝናብ ጽባሕ ዝብል ምህር ነይረ። ናይ መወዳእታ ዝናብ ጽባሕ ናይ ምድሪ ኣኺል እዩ። ስለዚ እግዚኣብሔር መጀመርታ ክሰምዑን እዮም ምሽ ሲላ ክዛረብ ምሽ መጀመርታ ሪቫይቫል ብእስራኤል እዩ ጀሚሩ፣ ብኤስያ እዩ ጀሚሩ። ሰሞን ሓራይ እንታይ ጀሚሩ? ምክንያቱ ሃዋርያ ጳውሎስ ናብ ኤስያ ኩለን ይኸይዱ። ቆሮንቶስ፣ ኤፌሶን ገለ ዘን ዛረብ ዘለና ብምሉእ ኣበየን ዘለዋ? ኤስያ እየን ዘለዋ። ኣብ ቀዳማይ ክፍለ ዘመን ማለት እዩ። ኣብ 15 ክፍለ ዘመን እቲ መንፈስ ናበይ ከይዱ? ናብ ኤውሮጳ። በዓል ሉተር ካበይ መጡ እዮም? ካብ ጀርመን ሓቀይ ምሽ? ናበይ ከይዶም? ኣብ 15 ክፍለ ዘመን እቲ መንፈስ ናበይ ከይዱ? ናብ ኤውሮጳ እዩ ከይዱ። ኣብ 19 ክፍለ ዘመን እቲ መንፈስ ናበይ ከይዱ? ናብ ኣሜሪካ ከይዱ። ኣብ ኣሜሪካ 1936 ቅድሚ ዘሎ ብዙሓት ናይ ኣምላኽ ሰባት ተኣምራት ገይሮም። ኣብ 21 ክፍለ ዘመን እቲ መንፈስ ናበይ መፅዩ? ናብ ኣፍሪቃ። ኣብ ኣፍሪቃ ሪቫይቫል ኣሎ ሓቀይ? ሓዊ ኣሎ ሓቀይ? ኣፍሪቃ ብምሉእ ከይካ ሕጂ ሪቫይቫል ዘሎ ብጀካ ኤርትራ። ስለዚ ወንጌል ኣብ ሙሉእ ዓለም ክስበኽ እንድሕር ኮይኑ ኣብ ኤርትራ ብሰላም ወንጌል ክስበኽ ክኽእል ኣሎ። ጎይታ ክመጽእ ኮይኑ እቲ ዕድል ንኹለን ማዕረ ከም ዝሃበን ማዕረ ንዓና ክበና ክኽእል ኣሎ። ኣንታ ኣሜን ሎማዓንቲ ቻቻቻቻ ፓካታዮ ክሰርሕ ክኽእል ኣለዎ ብሓይሊ። ስለዚ እግዚኣብሔር ንሕር ደኣ ንኹሉ ሃገር ዕድል ሂብዮ ንኤርትራ ከዓ ዕድል ሂብዮ ኣለኹ ኢሉ። ስለዚ ጸለምትን ቀያሕትን ካብ ጀርመን ካብ ኤስያ ካብ ብምሉእ ዓለም፣ ምክንያቱ እቲ ዳሕራዋይ ክብሪ ኣብ ኤርትራ ክኣቱ እዩ። እቲ ዳሕራዋይ ክብሪ ናብ ኤርትራ ክኣቱ እዩ። ሬዚስታንስ እቲ ዳሕራዋይ ክብሪ ናብ ኤርትራ ክኣቱ እዩ። እቲ ዳሕራዋይ ክብሪ ዝደልዩ ኻኒ ካብ ዓለም ሙሉእ ኻ ናብ ኤርትራ ክመፁ እዮም። ኣንታ ኣሜን። ምክንያቱ ኣቦታቶም ዘምፅዎ ንሶም ደጥፍእዎ ወንጌል ከም ብሓድሽ ወንጌል ክሰምዑ ናብ ኤርትራ ክመፁ እዮም። እመኑኒ ኢኹም። እመኑኒ፣ ሓጻር ግዜ፣ ሓጻር ግዜ ቅድሚ ጎይታ ምምጽኡ ሪቫይቫል ናይ ኤርትራ ናብ ዓለም ሙሉእ ብሓይሊ እዩ ክኸይድ። ሓደ እዚ። ካልኣይ ከኣ ዝበለኒ ጎይታ ከኣኒ፣ ካልኣይ ዝዛረበኒ ጎይታ ከኣኒ፣ ስለቶም ደው ኢሎም ስለ ኤርትራ ዝጽልዩ ዘለዉ ከም እምባቆም ብዛዕባ እቲ እግዚኣብሔር ዝበለና ኣብ ሃገር ክኸውን ኢሎም ኢዶም ኣልዒሎም ደው ኢሎም ዘለዉ ደቀይ ከኣኒ ጸሎቶም ክምልስ እየ ኢሉኒ። ስለዚ በዚ ክልተ ሚንስ እግዚኣብሔር ኣብ ቀረባ ግዜ ብኤርትራ እንድሕር ሓሊፉ ከይትግረም፣ ከይትግረሙ ሕራይ። ብዘገርም ክብሪ ክሓልፍ እዩ። ብዘገርም ሓይሊ ክሓልፍ እዩ። ብዘገርም ጽድቂ ክሓልፍ እዩ። ብዘገርም ቅብኣት ክሓልፍ እዩ። ብዘገርም ሓይሊ ክሓልፍ እዩ። ሽዑ ብዙሕ ግዜ ሰምዕኹሞ ታሪኽ ኣሎ። ወንጌል ካብ ኤርትራ ናብ ዓዲ ዓረብ ክኸይድ እዩ። እቲ መጀመርታ ተልእኾ ወንጌልሲ ካብ ኤርትራሲ ናብ ዓዲ ዓረብ ክኸይድ ከሎ ትርኢ ኢኻ። ኣሜን። ሽዑ ብዙሓት ነቢያት እግዚኣብሔር ክልእኽ እዩ። ብዙሓት ሰባት ክልእኽ እዩ እግዚኣብሔር። ዛትስ ዋይ ኢለኩም እየ። እዞም ዘለና ኣብዚ ሲ ኣይንኣኽሉን ኢና ነቲ ዕዮ። እቶም ኣብዚ ዘለኹም ሎማዓንቲ ብቕብኣት ትወፁ ኢኹም። ምክንያቱ ነቲ ዕዮ ኣይንኣኽሎን ኢና። ገና፣ ገና፣ ገና ክዕየይ ዘለዎ ነገር ኣሎ። ሓንቲ ተዛሪበ ክውድእ እየ ምስ ግዜና። የሱስ ጎይታ እዩ። እግዚኣብሔር ሕጂ እዚ ሰሚዕኻ ሱቕ ምባል የለን። እዚ ሰሚዕኻ ምዝናይ የለን። እዚ ሰሚዕኻ ምዝንጋዕ የለን። እዚ ሰሚዕኻ ኮፍ ምባል የለን። ሎሚ ነብስኻ ከተዳልዋ እግዚኣብሔር ደሊ ኣሎ። ናብዚ ቅብኣት፣ ናብ ጻውዒት እግዚኣብሔር፣ ናብ ተልእኾ እዚ እግዚኣብሔር። ወይኒ ይሕረር፣ ኣታኽልቲ ወይኒ ፍሪኡ ኣይሃብ። እግዚኣብሔር ኣምላኽ እታ ምድሪ በጺሑ ንዓኻ ክልእኸካ እንድሕር ፈትዩ፣ ካብ ሎማዓንቲ ኣነ ኣለኹ ምልኣኽ፣ ኣነ ኣለኹ ዝለኣኽ ምባል ጥራሕ እዩ ዘዋጽእ ማለት እዩ። የሱስ ጎይታ እዩ። ኣነ ኣብዚ ጉባኤ እዚ ብዙሓት ሰባት ርእየ ኣለኹ። ኣብዚ ጉባኤ እዚ ብዙሓት ሰባት ርእየ ኣለኹ። እግዚኣብሔር ይጥቀመሎም። ኣብ መወዳእታ ሓንቲ ቃል ዛሪበ ክውድእ እየ። ክብሪ ንኣምላኽ ይኹን። ኣብ ግብሪ ሃዋርያት 27፣ ኣብ ግብሪ ሃዋርያት 27፣ 23 ስጋብ 25 ዘሎ፣ ኣብ ማቴዎስ ምዕራፍ 8፣ ኣብ ጥቕሲ 25 ዘሎ ክንርኢ ኢና። ኣሜን። 22፣ 25 ከረድእኩም ኢለ ኣይነንብቦ ኢና። እዚኣ ኣዛሪበ ክውድእ እየ። ሕራይ እዚኣ ኣዛሪበ ኢምፓርቴሽን ኦፍ ናይዚ ወርድ፣ ናይዚ ቃል ናብ ውሽጥኻ ክኣቱ እዩ። ምክንያቱ እግዚኣብሔር በዚ ቃል እዚ ገይሩ ገለ ክሰርሕ ደልዩ። ኣሜን። ክውድእ እየ ሽዑ። የሱስ ጎይታ እዩ። ኣብ ግብረ ሃዋርያት ምዕራፍ 27 ካብ 23 ስጋብ 25 ዘሎ ሃዋርያ ጳውሎስ መርከብ ገይሩ ናብ ሮማ እንዳኸደ ከሎ መከራ መጺኦ። መከራ ምስ መጾ እታ ናይ መወዳእታ መከራ ናይ ሃዋርያ ጳውሎስ እያ ነይራ። ኣብ መንጎ ሞትን ኣብ መንጎ ህይወትን ተቐርቂሩ ኣሎ። ኣብ መንጎ ህይወትን ኣብ መንጎ ሞትን ተቐርቂሩ እናሃለወ ከሎ ነቶም ሰባት ተሲኡ እንታይ ኢሎም ምስልኩም? ማራቦስ ዳና ማካላሽ፣ እቲ ዘምልኾ ኣምላኸይ ትማሊ መልኣኽ ልኢኹ እንታይ ትኸውን ኢኻ ኢልኒ? ኣይክትመውትን ኢኻ ኢልኒ እዩ። ምኽንያቱ ኣነን ኣምላኸይን ዝኣተናዮ ኪዳን ኣሎ። ኣይመውትን እየ። ፕሬዝ ጋድ። ኣይመውትን እየ። ንኣምላኸይ ይኣምኖ እየ። ምኽንያቱ እግዚኣብሔር ተዛሪብኒ። እንታይ ኢልኒ? ኣብ ቅድሚ ቄሳር ክትቀውም ኢኻ ኢልኒ። ስለዚ ኣይቆምኩን ዘለኹ፣ ክቆም ኣለኒ። ኣንታ ኣሜን ሎማዓንቲ። ሬዚስታንስ እዚ። ኣምላኽ ተዛሪብካ ኣብ ቅድሜኻ ሓደ ነገር ንሕና ቀሚጥካ ኣለኻ፣ ድላይ ይኹን። እግዚኣብሔር ናብ ዘለካ ከብጽሓካ እዩ። ኣንታ ሓዊካ እንዳ ኣሜን በል። ኣምላኸይ እስከ በል። ናስ በለኒ ብሓይሊ ከብጽሐኒ። ማዕበል ይምጻእ፣ ጭንቀት ይምጻእ፣ መርከብ ትሰበር፣ ገለ ይኹን፣ ናይ ሞት ኣዋጅ ይታወጅ፣ እግዚኣብሔር እንታይ ኢሎ እዩ? ኣብ ቅድሚ ቄሳር ክትቀርብ ኢኻ ኢልኒ እግዚኣብሔር ኣምላኽ። ኣያያያያያ። ኣብ ቅድሚ ቄሳር ክትቀርብ ኢኻ። ንድሕር ሰሚዑ ጳውሎስ መርከብ ይሰበር፣ ገለ ይሰበር፣ ንዑ ወላ ሓንቲ ኣይኮነትን። ብዝኾነ ኣምላኽ ከም ዘሳግሮ ይፈልጥ። ስለዚ እንታይ ኢሉ? ኣምላኸይ ከም ዝበለኒ ከም ዝገብሮ ይኣምን እየ። ሓዙለይ እዚኣ። እዚኣ ሓዙለይ። ማይ ሎርድ። ምክንያቱ ሎማዓንቲ ኣምላኽ ክፈልየኩም ደልዩ። ኣሜን። ይፍለየና ዶ እግዚኣብሔር? ኣምላኽ ይፍለየና ዶ? ይፍለየና ዶ እግዚኣብሔር? ይፍለየና እግዚኣብሔር። ቅብኣት ጥራሕ ኣይኮነን እኹል። ሎማዓንቲ እግዚኣብሔር ካብ ሓደ ነገር ፈልዩ ናብ ክብሪ ክእትወካ እዩ ሎማዓንቲ። ዓው ኢልካ ኣሜን በለኒ። ኣብ ማቴዎስ ምዕራፍ 8 ጥቕሲ 23 ከዓኒ ጎይታ ኣብ ሉቃስ ወይ ከዓኒ ኣብ ሉቃስ እንታይ ኢሎም ኣሎ? ናብ ማዕዶ ኣቢልና፣ ፕሊስ ንገረኒ፣ እንታይ ገብር ኢና? እዚ ወርድ ኦፍ ጋድ ድዩ? ናይ ጳውሎስን ናይ ሃዋርያት እንታይ ፍልልይ ኣሎ? ንጳውሎስ ኣብ ቅድሚ ቄሳር ክትቀርብ ኢኻ ኢልዎ። መን? እግዚኣብሔር ኣምላኽ። ድምፂ ጥራሕ ይሰሚዑ። ድምፂ ጥራሕ ይሰሚዑ። ሃዋርያት ግን ጎይታ በዓል እንታይ ኢሎም? ናብ ማዕዶ ክንሰግር ኢና። እናኸዱ ከለዉ ማዕበል መፂኡ፣ ንፋስ መፂኡ ምስ ፈተኖም ኣብ 25 እንታይ ኢልዎም? እምነትኩም ደኣ ኖ ሬዚስታንስ፣ ኖ ሬዚስታንስ። ሃዋርያ ጳውሎስ ኢሉ፣ ኣነ ብኣምላኸይ ይኣምን እየ፣ እግዚኣብሔር እንታይ ኢሉኒ እዩ? ኣብ ቅድሚ ቄሳር ክትቀርብ ኢኻ ስለ ዝበለኒ፣ ኣይመውትኒ፣ ካብዛ መርከብ ሓደ ሰብ ኣይመውትኒ። ኣብቲ ኸዓኒ ጎይታ ምስኦም እናሃለወ ከሎ ክንሰግር ኢና ኢሎም ከሎ እንታይ ኢሎም? ማዕበል ንፋስ መፂኡ ይሞትና ኢሎም። እምነትኩም ደኣኒ ኣበይ ኣላ? You know difference። ዲፈረንስ ናይ ሬዚስታንስ እዩ። ሎማዓንቲ በጌታ በኢየሱስ ስም ኣብ ጳውሎስ ነበረ መንፈስ ሎማዓንቲ ኣብ ልዕሌኻ ይምጻእ። ኣነስ ከብል ኣምላኸይ ከም ዝበለኒ፣ ከም ተዛረበኒ፣ ከም ዝፍጽሞ ይኣምን እየ። እንድሕር ጎይታ ኢልካ ነቲ ዝበለካ ጎይታ ኣብ ዋጋ ዕዳጋ ኣይትእትዎ። ሎማዓንቲ ትንቢት ሰሚዕካ ኣለኻ? ትንቢት ሰሚዕካ ኣለኻ? እግርኻ ሎማዓንቲ፣ ሳንጣኻ ሎማዓንቲ ኣበግሶ ኢኻ። ቢኮዝ እግዚኣብሔር ንሕዚ ዛሪቡ፣ እግዚኣብሔር ንዝበሎ ዝገብር ኣምላኽ እዩ። ተዛረቦ ዝፍጽም ኣምላኽ እዩ። ስለዚ ኣምላኸይ ዝበለኒ ከም ዝገብሮ ይኣምን እየ። ኣበይ? ኣብ ናይ ሞት ኣዋጅ እናሃለኻ ከለኻ፣ ኣብ ሕማቕ እናሃለኻ ከለኻ፣ እግዚኣብሔር ንሕዚ ዛሪቡ ዝገብር ኣምላኽ እዩ። እግዚኣብሔር ካብ ናይ ቁልዕነት ክርስትና ሎማዓንቲ ከውፀካ እዩ። ስኢልካ ዕንግሽግሽግሽ ምባል ክትወፅእ። ምክንያቱ ሃዋርያት ጎይታ ምስኦም ስለ ዝነበረ ከም ኣቦኦም ምስኦም ከም ቁልዑት ኣሸጊሮሞ እዮም። ጳውሎስ ግን ተሪሪ ወፂኡ። ዛትስ ዋይ ንኤፌሶን እናፀንዖም ብፅንዓት ኢሎም፣ ብፅንዓት እዩ ኣምላኽ ዝሰርሕ ኢሎም። ስለዚ መርከብ ይሰበር፣ ጃልባ ትሰበር፣ እግዚኣብሔር ናብቲ ዝበለካ ከብፅሐካ እዩ። ዓው ኢልካ ኣሜን በል። ኣነ እስከ በል፣ ክበፅሕ እስከ በል። ሓፍ ኢልና ንፅሊ ኢና። ሻራ ካታ ካታ ካታ። ሻራባ ታታ ታታ። ሺዲባናሞስ። ክብሪ ንኣምላኽ ይኹን። ናብ ድራር ጎይታ ክንከይድና እሞኒ። ናብ ድራር ጎይታ ክንከይድና። ድሕሪኡ ንእሽተይ ክንጽሊ ኢና፣ ናብቲ ዘለልና መደብ ክንከይድና። ሻና ማካስ። ድራር ጎይታ ምጾሞ ዲያቆን። እስከ እናጸለና ክብሪ ንኣምላኽ ይኹን። ሎማዓንቲ ንወስዶ ድራር ጎይታ። ምስ ስጋን ደምን የሱስ። ኣብ ህይወትና ሎማዓንቲ ለውጢ፣ ቼንጅ ኦፍ ላይፍ። ብጽንዓት ሎማዓንቲ። ብጽንዓት ሎማዓንቲ፣ ብሓይሊ ሎማዓንቲ፣ ብኽብሪ ሎማዓንቲ። ኢንካውንተር ኦፍ ናይቲ መንፈስ ሎማዓንቲ ክራኸበና፣ ኣሜን። ስጋን ደምን ናይ ጎይታ። ማላካታጋስ። ዲና ማክላዳ ላቦቶ ሪቫ ባባ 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 ሳካራ ቦዲያ ላቦንቶ ሪቫ ና ማሕደራቦሽ። ኢራ ካንቶሶ ቪና ማሳክራቦስ። ራቫንቶሶ ቪና ማዳላ ቦደ ኢሳታካራ። ላዳ ኣያና ማካቶስ ሶሪቫና ማሕዳላቦሽ። ኣነ ሪኣ ኣለኹ ሎማዓንቲ፣ በቃ ገለ ሓይሊ ዝቕበል ሰብ ኣሎ። ጻውዒት ዝፍጸም ሰብ ኣሎ ሎማዓንቲ ማለት። ጻውዒትካ ብግቡእ ትፍጽም ሰብ ኣለኻ፣ ኣሜን። ናይ ገለ ሰብ ድኻም ሎማዓንቲ እግዚኣብሔር ከልዕል እዩ። ናይ ገለ ሰብ ቅብኣትካ ሎማዓንቲ ክመጽእ እዩ። ናይ ገለ ሰብ ሓይሊ ሎማዓንቲ ክወርድ እዩ። ኣይከኣልኩም። ታዳስ። ናይ ኣምላኽ ሰብ እንታይ ይብለሉ እግዚኣብሔር ምስልካ? ሓይላብ። ልክዕ ምስ ረኣኹዋሲ እግዚኣብሔር ክዛረበን ጸኒሑ፣ ኣሜን። እግዚኣብሔር ክዛረበን ጸኒሑ። ሰለስተ ነገር ዛሪብሉ፣ ኣሜን። ሰለስተ ነገር ዛሪብሉ። ሎማዓንቲ በጌታ በኢየሱስ ባርኸካ ኣለኹ። ተቐበሎ ኢኻ፣ ኣረ? ተቐበሎ ሎማዓንቲ። በቃ ሎማዓንቲ ናይ ምውጻእ መዓልትኻ እዩ። ኣሜን። ናይ ምውጻእ መዓልትኻ እዩ። ኣሜን። ናይ ምውጻእ መዓልትኻ እዩ። ናይ ምውጻእ መዓልትኻ እዩ። ኣሜን። ሰለስተ ነገር ኣብ ወደይ ክገብር የልኒ። ክገብር ከለኹ ከዓኒ ማንም ሓይሊ ኣይዓግተንን ኢልኒ። Yes. ዘይዕገት ክብሪ ሎማዓንቲ ናባኻ ክመጽእ እዩ። ዘይዕገት ክብሪ፣ ዘይልወጥ ክብሪ ሎማዓንቲ እግዚኣብሔር። ዘለኣለማዊ ምኽሪ እግዚኣብሔር ሎማዓንቲ ኣብ ህይወትካ ክፍጸም እዩ። ኣሜን። ዘለኣለማዊ መደብ ኣምላኽ ሎማዓንቲ ኣብ ልዕሌኻ ክፍጸም እዩ። ኣሜን። እግዚኣብሔር ንወደይ ሎማዓንቲ ሒዘ እየ ክወጽእ ኢልኒ። Yes. ሻታ። ኣሜን። ሪቫና ማካትሮቦሶ ሪቫላቦስ። ዲና ማክላቦሶ ሪፐፐፐፐፐፐሰሪ። እያናሞስ። ሓደ ኢልኒ እግዚኣብሔር መጀመርታ ኢልኒ። ትምህርቲ ምቕጻል ክኸውን። Yes. ኣብ ትምህርትኻስ ምቕጻል ክኸውን እዩ። ደው ኣይትብልን ኢኻ። ምክንያቱ True. ዕላማ ኣለካ። Yes. ዘይወደእካዮ፣ ዘይጸገብካዮ ናይ ትምህርቲ ነገር ኣሎ። እግዚኣብሔር ሎማዓንቲ ብሓያል ናይ ትምህርቲ ቅብኣት ሎማዓንቲ በጺሐ ኣለኹ ኢልኒ። ምክንያቱ እግዚኣብሔር ራካስ ብትምህርቲ ጥራሕ ዘይኮነ፣ ብትምህርቲ ጥራሕ ዘይኮነ፣ ኣብ መንግስታት ኣቲኻ ብኣኻ ዝስራሕ ስራሕ ኣሎ። Yes. ብኣኻ ዝልወጥ ነገር ኣሎ። ብኣኻ ብክብሪ እግዚኣብሔር ሎማዓንቲ ከውፀካ ከሎ ርኤ። ኣሜን። እግዚኣብሔር ንወደይ ኢልኒ ማንም ሰብ ዘይበፅሖ ናይ ትምህርቲ ሓይሊ ሎማዓንቲ ኣብ ልዕሌኻ ክፍስስ። ሓደ እዚ ኢልኒ። ካልኣይ እግዚኣብሔር ራካቶ ሪቫና ማካሽ። ዲናማቶ ሮቦቶ ሪባ ባባ። ዲናማሶ ሪባ ራቦሶ ሪባ ባባ ባባ። ቅብኣት ኢልኒ እግዚኣብሔር። ቅብኣት ኢልኒ እግዚኣብሔር። ቅብኣት ኢልኒ። ሓያል ዝኾነ ቅብኣት። ሓያል ዝኾነ ቅብኣት። ሓያል ዝኾነ ዘይቲ። ሎማዓንቲ ኣብ ወደይ ከፍስስ ኢልኒ። ልክዕ እግዚኣብሔር ንብዙሓት ሰባት ስሒብካ ተውፅእ ከለኻ ርእየካ ኣለኹ። ንብዙሓት ሰባት ክትስከም ከለኻ ርእየካ ኣለኹ። ንብዙሓት ሰባት ንምጽንናዕ ክትኮን ከለኻ ሪኤካ ኣለኹ። እግዚኣብሔር ግዜኡ ኣኺሉ ኢሉኒ። ልክዕ ከምዚ ዳውል ሪኣ ኣለኹ። እንታይ ይብለኩም እግዚኣብሔር ሎማዓንቲ ናይ ቅብኣቱ ነገር ተወዲኡ ኢሉኒ። ዳውል ዳውል ኮይኑ ኣሎ። ኣሜን። ምድዋል ኮይኑ ኣሎ። ሳልሳይ ፕሮስፐሪቲ። ደገ ናይ ስራሕ እግዚኣብሔር ዘርኢ ኣሎ። ደገ ናይ ስራሕ። ኣምላኽ ምስክረይ ቅድሚ ሕጂ ዘይትፈልጦ ስራሕ ኣምላኽ ክኸፍተልካ እዩ። ቅድሚ ሕጂ ዘይትፈልጦ ስራሕ። ኣይትሰርሖን ኢኻ፣ ግን ኣምላኽ ክኸፍቶ እዩ። ብዙሓት ሰራሕተኛ ኣብዚኻ ኢሎም ክሰርሑ እዮም። እስኻ ንዕዮን ንምሕደራን ኣምላኽ ጸዊዕካ ኣሎ። እቲ በረኸትካ ግን መምሳኻ ክኸይድ እዩ። ማፖቶ ኮስታ ከላቦሽ። ሪባና ማካቶሽ ኣላቦሽ። ኣነ ኣይፈልጥን። 9 ቁጽሪ፣ እንታይ 9 ቁጽሪ? 9 ወርሒ ገይረ ኣለኹ ኣብዚ። ኣያ ካትራቦሶ ሪባና ማካ ሊቦስ። ልክዕ ኣብ 9 ወርሒ መንፈስ ኣምላኽ ብሓይሊ ክበጽሐካ ከሎ ሪኤ። ኣሜን። እግዚኣብሔር ኣቦ ኮይኑ፣ ሓላይ ኮይኑ፣ ኣብ ኢዱ ብዙሕ ተኣምራት ኣምላኽ ርኢኻ ኣለኻ። ሕያውነት ኣምላኽ ርኢኻ ኣለኻ። ስለዚ ነዚ ኣምላኽ ዝገበረለይ ኣለኻ። እግዚኣብሔር ደጊሙ ከዓኒ ምእንታን ክትግረም ብቅብኣትካ ሎማዓንቲ በጺሕካ ኣሎ። ኣሜን። ዘመንካ ሙሉእ ኣምላኽ ክትጥቀመሉ እዩ። ኣሜን። ፈጺምካ ኣይክትሓዝን ኢኻ። ኣሜን። ፈጺምካ ደው ኣይክትብልን ኢኻ። ኣሜን። ብዙሕ መደብ ኣሎ ደውጻኻዮ። እግዚኣብሔር ነቲ መደብካ ሎማዓንቲ መንፈሱ ከፍሰሎ ክርኢ ኣለኹ። ኣሜን። ኣሜን። እግዚኣብሔር ርእሲ እምበር ጭራ ኣይከውን ኢልኒ። በኢየሱስ ስም ኣሜን። ኣሜን። ሻታ። ኣዋጅ ብኣዋጅ ይግምጠል ኣሎ። ዝሰማዕኻዮ ዜና ሎማዓንቲ ተገምጠለ። ዝሰማዕኻዮ ዜና ሎማዓንቲ ተገምጠለ። እግዚኣብሔር ሎማዓንቲ ብሓድሽ ዜና ምብጻሕ ኮይኑ ኣሎ ኢልና። ሻታካስ ላዳስ ኢናማካስ። ክብሪ ንኣምላኽ ይኹን። ስጋን ደምን ጎይታ እዩ። ስጋን ደምን ጎይታ እዩ። ከም ማሕበር ኣምላኽ ንሕና ንኣምነሉ፣ እዚ ስጋን ደምን ተምሳል ናይ ጎይታ ኣይኮነን። ስጋን ደምን ናይ ጎይታ እዩ። ተምሳል ኣይኮነን። ስጋን ደም፣ እዚ ስጋ እዩ፣ ውሰድዎ፣ ሓቂ ኢሎም፣ እዚ ኸዓ ደመ እዩ፣ ውሰድዎ። ደምን ስጋን ናይ ጎይታ ደኣ እምበር ተምሳል ደምን ስጋን ኣይንወስድና ኢና። ደምን ስጋን ናይ ጎይታ። ሎማዓንቲ ጽልይ ኣለኹ። እግዚኣብሔር ኣምላኽ እዚ ቅጫ ናብ ስጋኻ፣ እዚ ወይኒ ኸዓ ናብ ደምካ ሎማዓንቲ ይለወጥ። ምስ ወሰድናዮ ኣብ ህይወትና ተኣምራት ክኸውን ጽልይ ኣለኹ። ላባንቶ ኢና። ኣነ ኣይፈልጥን። ኣነ ኣይፈልጥን። እግዚኣብሔር ሲ ይክላቦ ሶሪባስ። ህዝበይ ክበጽሕ ይብለኒ ኣሎ። ድሕሪ ምውሳድና ናይ ክርስቶስ ስራሕ ኣብ ህይወትና ክፍጸም እዩ። ድሕሪ ምውሳድና እግዚኣብሔር ሓያል ዝኾነ ኢንካውንተር ኣብ ህይወትና ክገብር እዩ። ኣቦ የመስግነካ ኣለኹ። ነዚ ስጋን ደምካን ሎማዓንቲ ባርኮ። ኣብ ህይወትና ከዓ ፈውሲ ይኹን። ኣብ ህይወትና ጥዕና ይኹን። ቅብኣትና ይምጻእ ሎማዓንቲ። ሓይልኻ ይገለጽ። በጌታ በኢየሱስ ስም ስለዝገብሮ የመስግነካ። በኢየሱስ ስም ኣሜን። ሊባና ማክላቦቶሪባስ ኦራባህታና ኪሳላቦቶሪባ። ዳጸልና ስለ ዘሎ ዳጸልና ንሓዞ፣ ዳጸልና፣ ዳጸልና ንሓዞ። ሻና ካትሮቦቶሪ ካታባ ትራባዲያላቦስ። ኣብ ህይወተይ ሰናይ ነገር ኣሎ በል ሎማዓንቲ። ኣብ ህይወተይ ሬዚስታንስ ኣሎ በል ሎማዓንቲ። ኣብ ህይወተይ ክብሪ ኣምላኽ ኣሎ ሎማዓንቲ በል። ብሓዊ ምስ ትኸይድ ሓዊ ኣይክምሆካን እዩ። ብማያት ብትሓልፍ ማያት ኣይክውሕጠካን እዩ። ኣነ ምሳኻ ኢልዎ። ኣነ ምሳኻ እየ። ሓዊ ማክሮዲያ ሪቫ ዳባ ካታራቦሶ ሪቫ ባባ ሳልትራቦሽ ኢና ካትራቦዲያ ሪቫና ማህታላ ቦንቶ ሪካና ማና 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 ሞስ ኦራ ቫንታ ሺዲ ቪዲ ዲ ዲ ዲ ዲ ዲ ላቦሶ ሪካስ። ሊካና ማሳክላቦስ ሶሪ ክላቦስ ዲና ማክላዳ ቦቶ ሪቫና ማና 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 ሞሶ ሪክላባ ዳ ቦቶ ሪቫ ዳ በዳ ቦሶ ከላ ቦዳ ቦቶ ሪቫና ማህላ ቦሶ ሪቫና ሞሽ ኢራ ካንትሮ ቦሶ ሪፐ ደ በደ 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 ሰሪ በደ መነ መነ መንቶ ሪካላ ባዳ ቦ። አሜን፣ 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 አሜን። ኦ ሃሌሉያ፣ ሃሌሉያ። ተመስገን ዝብለካ ደጋጊመ ደጋጊመ ተመስገን። ቻላላ ሺ ባላ ቦሶ ዳና ማክላላ ቦሶ ሪባ ባባ ክላ ቦሶ ሪባ ባባ ዳና ማለለለ። ደጋጊመ ተመስገን ዝብለካ፣ ደጋጊመ ደጋጊመ ተባረኽ ዝብለካ፣ ደጋጊመ ደጋጊመ ተባረኽ ዝብለካ፣ ደጋጊመ ኣሜን፣ ኣሜን፣ ኣሜን። እስኪ ኣመስግኖ ንጎይታ ሎማዓንቲ። በቃ ኣብ ህይወትካ ዝገብሮ ነገር ኣሎ ሎማዓንቲ። ኣብ ህይወትካ ዝልወጥ ነገር ኣሎ ሎማዓንቲ። እግዚኣብሔር ፈትዩ ኣሎ ሎማዓንቲ። ፈትየ ኣለኹ ብላ ኣሎ። እግዚኣብሔር ፈትዩ ኣሎ ሎማዓንቲ። ኣሜን። ኣብ ህይወትካ ክሰርሕ ፈትዩ ኣሎ ሎማዓንቲ። ብህይወትካ ክሓልፍ ፈትዩ ኣሎ ሎማዓንቲ። ብስድራኻ ክሓልፍ ፈትዩ ኣሎ ሎማዓንቲ። ሻዳዳዳዳ። ተመስገን ዝብለካ ደጋጊመ፣ ደጋጊመ፣ ተመስገን ዝብለካ ደጋጊመ፣ ደጋጊመ፣ ተባረኽ ዝብለካ ደጋጊመ፣ ደጋጊመ፣ ተባረኽ ዝብለካ ደጋጊመ፣ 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 ልዕል በል ዝብለካ ደጋጊመ፣ ደጋጊመ። ኣሜን። ክብርና ኣምላኽ ይኹን። ደጋጊምና ነመስግኖ ኣምላኽ ኣለና። መዓስ ፍርያት ወይኒ እናሓረረ፣ ጉዳያትና እናሞተ ከሎ፣ ጉዳያትና እናተባላሸወ ከሎ ተመስገን ንብሎ። ምክንያቱ ብኣምላኽ ምድሓነይ ክሕጎስ እየ፣ ብኣምላኽ ምድሓነይ እልል ክብል እየ። መዓስ ነገራት እናሞተ ከሎ፣ ነገራት እናተባላሸወ ከሎ። ኣይ፣ ኣይ፣ ኣይ። ሓንቲ ሰከንድ፣ ሓንቲ ሰከንድ፣ ሓንቲ ሰከንድ። እግዚኣብሔር መንፈስ ሓጎስ ኣብ ውሽጥኻ ከምጽእ። ምኽንያቱ ስጋን ደምን ናይ ጎይታ ምእንታና ኣብ መስቀል ተቖርሰ እዩ። ምእንታና ኣብ መስቀል ዝፈሰሰ እዩ። ስለዚ እዚ ስጋን ደምን ሓጎስ ኣለዎ፣ ባህታ ኣለዎ። ልክዕ ምስ ወሰድናዮ ኣብ ውሽጥና ፍስሃ ሓጎስ ክፈሰና። ኣሜን። ስጋ ሓዙ። እዚ እስከ በል፣ ምእንታይ ኣብ መስቀል ዝተቖርሰ ናይ ሓድሽ ኪዳን ስጋ ክርስቶስ እዩ። ስለዚ ሎሚ እዚ ስጋ እዚ ክወስዶ ከለኹ ኣብ ስጋይ፣ ኣብ መንፈሰይ፣ ኣብ ነፍሰይ ፈውሲ ክገብር እዩ። ምጥዓይ ክገብር እዩ። ምስጋር ክገብር እዩ። ለውጢ ክገብር እዩ። ኣሜን። ተረዲእካ ውሰዶ፣ ሕራይ ተረዲእኩም ውሰድዎ፣ ተረዲእኩም ውሰድዎ፣ ተረዲእኩም። ኣሜን። እቲ ደም ብየማናይትኩም ሓዝዎ፣ ብየማናይትኩም ሓዝዎ፣ ብየማናይትኩም። እዚ እስከ በሉ፣ ምእንታይ ኣብ መስቀል ዝፈሰሰ ደም እዩ። ሎሚ ክወስዶ ከለኹ ምስቲ ደም ሕብረት ኣለኒ። ኣብ ውሽጠይ ፈውሲ፣ ሓጎስ፣ ደስታ፣ ለውጢ ከምጽእ እዩ። ስለዚ ባህ ኢልኒ እወስዶ ኣለኹ። ባህ ኢልካ ውሰዶ። ኣሜን። እስከ እትዎ ሎማዓንቲ በቃ። ምስ ክርስቶስ ሎማዓንቲ ኢንካውንተር ኦፍ ናይቲ መንፈስ። እስከ ኢንካውንተር ሎማዓንቲ በቃ። ጎይታ በሎ እስከ በቃ ሎማዓንቲ። ስጋኻ ወሲደ ኣለኹ፣ ደምካ ወሲደ ኣለኹ። ሎማዓንቲ ኣብ ህይወተይ ለውጢ ይኹን እስከ በሎ። ኣብ ህይወተይ ሎማዓንቲ ፈውሲ ይኹን። ሎማዓንቲ ምውጻእ ይኹን በቃ ሎማዓንቲ። ካብ ሎማዓንቲ ክጽሊ እየ። ካብ ሎማዓንቲ ከንብብ እየ። ካብ ሎማዓንቲ ምሳኻ እዩ በቃ ህይወተይ በሎ። ምሳኻ እዩ ህይወተይ በሎ። ምሳኻ እዩ ህይወተይ በሎ። ካባኻ ኣይፍለይን እየ በሎ። በቃ ንእስነተይ፣ ዕድመይ፣ ዝተረፈ ዘመነይ ንዓኻ እዩ በሎ። ንዓኻ እዩ በሎ። ንዓኻ እዩ በሎ። ዲያቆን በዚ ንዓ። ዲያቆን ንዕና በዚ። ምሳኻ እዩ በሎ። ምሳኻ እዩ በሎ። ምሳኻ እዩ በሎ። ዘመነይ ምሳኻ እዩ በሎ። ግዜይ ምሳኻ እዩ በሎ። ዘመነይ ንዓኻ እዩ በሎ። ሕማም ሎሚ ኣይጸውርን እየ በሎ። ሽግር ሎሚ ኣይጸውርን እየ በሎ። መከራ ኣይጸውርን እየ በሎ። ሕማቕ ነገር ኣይጸውርን እየ በሎ። መንፈስ ናይ እግዚኣብሔር፣ መንፈስ ናይ እግዚኣብሔር፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ኦሆ፣ መዓልትኻ እዩ ሎማዓንቲ፣ መዓልትኻ እዩ ሎማዓንቲ፣ በቃ ደምን ስጋን የሱስ ሎማዓንቲ ኣብ ህይወትካ ሎማዓንቲ ክሰርሕ እዩ። ክሰርሕ እዩ ሎማዓንቲ። ንሃዋርያ ዝለወጠ፣ ንነቢያት ዝለወጠ። ቱደይ ያካታታታታታታታታ። ኣስራሐዮ ሎማዓንቲ፣ ይእትዎ ሎማዓንቲ፣ ናብ ውሽጥኻ ይእትዎ ሎማዓንቲ። ሎሚ ፈውሲ ኣሎ፣ ሎሚ ምንጋፍ ኣሎ፣ ሎሚ ምውፃእ ኣሎ፣ ሎሚ ናይ እግዚኣብሔር ሓይሊ ኣሎ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ይእትዎ ሎማዓንቲ፣ ይእትዎ። ኣፍና ብሰሓቕ፣ መልሓስና እውን ብእልልታ መለአ። ሎሚ በሎ ናይ ሰሓቕ ግዜ እዩ። መከራ እናሃለወ፣ ጸገም እናሃለወ፣ ሽግር እናሃለወ፣ ወይኒ እናሓረረ፣ ነገራት እናተባላሸወ፣ ብኣምላኽ ሰማይ ባህ ክብለኒ እዩ። ብኣምላኽ ምድሓነይ እልል ክብል እየ። ማኮቶ ሪባ ፓያና ማካቶ ሪባ በበ። ኣነ ከምዚ ሪኣ ኣለኹ። መወዳእታ ዝተባህለ ጉዳይካ ሎማዓንቲ መጀመርታ ክኸውን እዩ። እግዚኣብሔር ሎማዓንቲ ብሓይሊ ክኣትዎ እዩ። ምክንያቱ ደም የሱስ ሎማዓንቲ ኣብ ህይወትካ ክሰርሕ እዩ። ስጋ ክርስቶስ ሎማዓንቲ ኣብ ህይወትካ ክሰርሕ እዩ። ጂሰስ፣ ሃሌሉያ። ኢየሱስ ካታካ ሪባና ማሶኮቶ ሪባ ባባ ሻዳ ታታታታታታታ ሪበበበበበበበ ሪካታታታታ። ለውጢ ሎማዓንቲ፣ ለውጢ ሎማዓንቲ። ኣብ ክርስትናኻ ለውጢ፣ ኣብ ቅብኣትካ ለውጢ፣ ኣብ ህይወትካ ለውጢ፣ ኣብ ቤትካ ለውጢ፣ ኣብ ደቅኻ ለውጢ፣ ኣብ ሓዳርኪ ለውጢ፣ ኣብ ስራሕኻ ለውጢ፣ ኣብ ትኣትዎ ለውጢ፣ ኣብ ምውፃእካ ለውጢ፣ ኣብ ኤቭሪናትካ ለውጢ ሎማዓንቲ። ለውጢ ኢየሱስ፣ ሃሌሉያ። ናይ ለውጢ መዓልቲ ሎማዓንቲ፣ ናይ ለውጢ መዓልቲ ሎማዓንቲ። ቼንጅ ኦፍ ላይፍ፣ ለውጢ ናይ ህይወት፣ ለውጢ ናይ ህይወት፣ ለውጢ ናይ ህይወት፣ ዓወት ናይ ህይወት፣ ምውፃእ ናይ ካታራ ካታራ ታታታታ ሪበበበበበበበ ሪበበበበበበበ። ፋየር፣ ፋየር፣ ፋየር። ተለወጥኩ በል ሎማዓንቲ፣ ሎማዓንቲ ተለወጥኩ በል፣ ሎማዓንቲ ደየብኩ በል፣ ሎማዓንቲ ወፀኹ በል። ናይ ምውፃእ መዓልቲ ሎማዓንቲ፣ ናይ ምውፃእ መዓልቲ ሎማዓንቲ፣ ናይ ምውፃእ መዓልቲ ሎማዓንቲ። ጂሰስ፣ ጂሰስ። ኦራካቶ ሮቦቶ ሪበበበበበበ ኢናካቶ። ኤይ፣ ፍሬሽ ፋየር፣ ፍሬሽ ሆሊ ስፒሪት፣ ፍሬሽ፣ ፍሬሽ፣ ፍሬሽ። ቲታታታታታታ ቶቶሪካታስ ኦራካታ ኢላቫቶ ሪቫናማቶ ኢሻታ። ኣሜን። ክብርና ኣምላኽ ይኹን። ኢየሱስ ኣሎ። ኣይፈልጥን፣ እንታይ ከም ዝገብር ኣይፈልጥን ኣሎ። እንታይ ከም ዝገብር ኣይርድአንን ኣሎ። ኣሜን። ናይ እግዚኣብሔር ሓይሊ ኣብዚ ጉባኤ ኣሎ። ኣዶናይ ኣበይ ኣሎ? ፀዋዕ ኣሴር ናይ ላቶሮ ንዓሳ ና ስኻ ስኻ እወ ሺስ ኣይፈልጥን ሎማዓንቲ። ኣሜን። ኣይፈልጥን ኣሎ ሎማዓንቲ። ማረኮቴና ኣብዚ ኹን ኣብኡ ከቢድ ከቢድ ዶ ዶ ዶ ንዓሳ ና ሺስ ዳና ማኮቶ ሪባና ማ ንዓ ና በዓል ጸሊም ካምቻ። ኦይ ያናማ ሻታታይ ኢየሱስ ላዳዳዳ ፀዋዕና ናይ በዓል ውካል የትለኽና ሻና ማካሙስ ሺሪ ባዳ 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 ሪካና ማክላዳ ቦሶ ሪባዳ ቦስ። ቱደይ ናይ እግዚኣብሔር ሓዊ ኣብዚ ጉባኤ እዚ ክነፍስ እዩ። ኣሜን። እግዚኣብሔር ኢሉ ሓወይ ከፍስ እዩ። ማራኮስ ከቦሽ ከቦሽ ሪባ ካቶ ሮኮቶ ሮቦታስ። እግዚኣብሔር ይርኢ ድዩ? እወ ይርኢ። እግዚኣብሔር ይዝክር ድዩ? እወ ይዝክር። እግዚኣብሔር ኣሎ ድዩ? እወ ኣሎ። እግዚኣብሔር ኢልኒ ኣብዚ ጉባኤ እዚ ሎማዓንቲ ኢልኒ ማሮ ቶሪባ ድሕሪት እወ ና ና ሻካትሮቦ ቶሪባ ኦራ ካቶያ ኣፕሮቶ ሪባ ናማንቶ። ሎማዓንቲ ጎይታ ኣሎ ኣብዚ ጉባኤ እዚ። ብሓይሊ ናይ እግዚኣብሔር መንፈስ ኣብዚ ጉባኤ እዚ ኣሎ። ኣምላኽ ምስክረይ እንታይ ክኸውን ኣይትፈልጥን። ሎማዓንቲ ግን እግዚኣብሔር ኣብ ህይወትካ ክሰርሕ እዩ። ሎሚ ይብለኒ ኣሎ እግዚኣብሔር ሲምሶም ዝረኸቦ መንፈስ ሎማዓንቲ ምሳኻ ምርኻብ ክኾነሉ እዩ። ሲምሶም ድሕሪ ደኣ ገለ ነገር ገይሩ ሎማዓንቲ ኣብ ህይወትካ ሎማዓንቲ ቦቂስካዮ ትወፅእ ነገር ኣሎ። ስዒርካዮ ትወፅእ ነገር ኣሎ። ብሓይሊ ሎማዓንቲ ስዕሮ ነገር ኣሎ። ሓይሊ እግዚኣብሔር ሎማዓንቲ ኣብ ህይወትካ ክሰርሕ። ክብሪ ኣምላኽ ሎማዓንቲ እግዚኣብሔር ንሓደ ብሉፅ ነገር ደሊካ ኣሎ። ንሓደ ሰናይ ነገር እግዚኣብሔር ደሊካ ኣሎ። ሪታ ካታራታያ ኢና ማቶሮ ኮቶቶ ሪበበበተተተተ ኢየሱስ ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣነ ሰብ ፀዊዐ ኣለኹ ኣብዚ። ክፅውዕ ከለኹ እንታይ ኢልኒ? ነዚ ጉባኤ እዚ ወኪልካ ፀውዓዮም ኢልኒ። ልክዕ ኣብኦም ዝኸውን ሓይሊ ኣባኻ ክኸውን እዩ። ኢድኩም ሓፍ ኣብሎ። ሓፍ ኣብሎ ኢድኩም። ሓፍ፣ ሓፍ፣ ሓፍ። ሓፍ፣ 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 ሓፍ። ሓፍ ኣብሎ። ሓፍ ኣብሎ። ሓፍ፣ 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 ሓፍ። ክልቴኩም ሓፍ ኣብሎ። ሓፍ። ክልቴኩም ሓፍ፣ ሓፍ። ጂሰስ። ጂሰስ። እግዚኣብሔር ኢልኒ ናካቶቶ ሪባባስ። ኣብዞም ሰባት እዚኦም ሎማዓንቲ ሓዊ ክወርድ እዩ። ናይ እግዚኣብሔር እሳት ክወርድ እዩ። ኣነ ከም ነቢ ሎማዓንቲ እግዚኣብሔር ኢልኒ። ናካቶስ ሓወይ ሎማዓንቲ ከውርድ ኢልኒ። ማፕሮቶ ሪካታ። ስምዑኒ ሕጂ ሕራይ፣ ስምዑኒ ኢኹም። ስምዑኒ ኢኹም። ስምዑኒ ሕራይ። I prophesy. I prophesy. ኣብዚ ሰብ ኣውፂኦም ኣለኹ። ኣነ ገሊኦም ብስጋ ፈልጦም እየ፣ ገሊኦም ከዓ ኣይፈልጦምን እየ። እግዚኣብሔር ከውፅኦም ከለኹ ነናቶም ሽግር ኣለዎም። ኣብዚ ነናቶም ሽግር ኣትየ ሎማዓንቲ ክንበ እየ። ልክዕ ምስ ኣነበኹ እግዚኣብሔር ኣብዚ ጉባኤ እዚ ሎማዓንቲ ተኣምራት ክገብር የለን። ልክዕ ናቶም ነገር ኣሜን እዎን ምስ ኮነ ኣብዚ ጉባኤ ከዓ ኣሜን እዎን ክኸውን እዩ። ዲና ልክዕ ንዕኡ ክሪኦ ከለኹ፣ ንዕኡ ክሪኦ ከለኹ ኮንፊውዥን ኦፍ ህይወት ርአ። ኮንፊውዥን ናይ ህይወት ንዕኡ ሲ ኮንፊውዥን ክትዘሊ ነገር ርአ። እግዚኣብሔር ኢልኒ ሎማዓንቲ ኮንፊውዥን ክወቕዐ ኢልኒ። ኣነ ጸውዐ ኢልኒ። ኣምላኽ ምስክረይ እንድሕር ደኣ ናይ ኮንፊውዥን መንፈስ ኣባኻ ኣሎ ኮይኑ ንዕኡ ክንበይ ከለኹ እቲ መንፈስ ናባኻ ክመጽእ እዩ ሎማዓንቲ። ኣንታ ኣሜን በል ሎማዓንቲ። ምኽንያቱ ጻውዒት እናሃለዎ ከሎ ናብ ኮንፊውዥን ኣትዩ ርእዮ። እግዚኣብሔር ኣምላኽ ሎማዓንቲ እታ ሓያወት ኢደይ ቦጢሳ ተውፅኣ ኢልኒ። ልክዕ ክዕወትን ክስዕርን ይቃለስ ኣሎ። ክዕወትን ክስዕርን እናተቃለሰ ከሎ ኣብ መንፈሳዊ ዓለምካ ኮንፊውዥን ክኣቱ ከሎ ርእዮ። እግዚኣብሔር ሎማዓንቲ ንወደይ ኣይገድፎን ኢልኒ። ቀቢኤ ሎማዓንቲ ከውፅአ ኢልኒ። The same ከምኡ ዓይነት ህይወት ዘሎ ሎማዓንቲ ተቐበል በጌታ በኢየሱስ። ዳና ማካስ ኣምላኽ ምስክረይ ካብ ሎማዓንቲ ብሓይሊ ትርእዮ ኢኹም። ናብቲ ኣምላኽ ዝፀውዖ ሎማዓንቲ ክጎይ ከሎ ትርእዮ ኢኹም። ናብቲ ኣምላኽ ዝበሎ ሎማዓንቲ ክጎይ ከሎ ትርእዮ ኢኹም። ኣንታ ከም ናቱ ነገር ዘለካ ሎማዓንቲ ጉያኻ ቀሪቡ ሎማዓንቲ። ፍጥነትካ ሎማዓንቲ ቀሪቡ ለብለካ ኣለኹ። በጌታ ኢየሱስ ባረኩኻ ሎማዓንቲ። እግዚኣብሔር ካብ ኮንፊውዥን ኣውፅኤ ኣለኹ ኢልኒ። ናብ ሓደ ክብሪ ለቂቐ ኣለኹ ኢልኒ። በኢየሱስ ኮይኑልካ ኣሎ። ልክዕ ንዓ ክሪኣ ከለኹ ከዓኒ እግዚኣብሔር ክልተ ነገር ኣርእይኒ። ደው በል ሓንሳብ ጽናሕ። ክልተ ነገር ኣርእይኒ። እግዚኣብሔር ኢልኒ ሓደ ኣብ ቤታ ክኣቱ ኢልኒ። ናይ ቤታ ሕቶ ክምልስ ኢልኒ። ናይ ቤትኪ ሕቶ ብሓይሊ ክምለስ ክኽእል ኣለዎ። ክምልሶ ዝኽእል እንተኾይኑ ከዓኒ እግዚኣብሔር እዩ። ኣምላኽ ክልተ ነገር ኢልኒ። ናይ ክሳራ ነገር ሎማዓንቲ ወፂኡ ኣሎ ኢልኒ። ክሳራ ዝበሃል ኣይክኸውን ኢልኒ። ልክዕ እቲ መንፈስ ብክሳራ ክዋገ ክቐኒ ኣሎ። ብክሳራ ክቃለሰ ክቐኒ ኣሎ። ኣነ ኣይፈልጥን። እነ እግዚኣብሔር ኢልኒ ናይ ክሳራ መንፈስ ሎማዓንቲ ወቕዐ ኣለኹ ኢልኒ። The same ከምኡ ዓይነት ናይ ክሳራ መንፈስ ዝዋገእካ ኣብዚ ጉባኤ ዘለኻ ሎማዓንቲ ወቕዐ ኣሎ ብለካ ኣለኹ። ኣምላኽ ምስክረይ ህይወታ ብብኻት ብንብዓት እናቐነ ኣነ ኣይፈልጣን እየ ሎማዓንቲ እየ ርእያ። እግዚኣብሔር ኢሉ ሎማዓንቲ ናይ ክሳራ መንፈስ ወቕዐ ኣለኹ ኢልኒ። ኣምላኽ ምስክረይ ሎማዓንቲ ጉዳያ እግዚኣብሔር እናደፈ እናደፈ ሎማዓንቲ ከምፆ እዩ። ምኽንያቱ ፃውዒት እናሃለዋ ክሳራ ስለ ዝበዝሓ እቲ ክሳራ ዓብሊልዋ ኣብ ሽግር ቀን እያ ርእያ ኣለኹ። ማካታራ ካታራ ቦቶቶ ሪባ ባባባባባባስ ሪባና ማካታራ ቦሾ ሪባ ባባሳ ሊባና ማካታራ ቦቶ ሪባ ባባ ኢናማስ ኮይኑልካ ኣሎ ሎማዓንቲ ብለካ ኣለኹ ኮኒ ሎማዓንቲ ኮይኑልካ ኣሎ ብለካ ኣለኹ። ሎማዓንቲ ኮይኑልካ ኣሎ። ቻካ ታካ ቻካ ቦሶ ሪባ ባስ ኢናማካስ ዲናማካስ። ስለዚ እግዚኣብሔር ሎማዓንቲ ትሪኣ ኣለኻ ዲኻ? ሎማዓንቲ እግዚኣብሔር ይብለኒ ኣሎ። ካብ ክሳራ ኣውፅኤ ናብ ቅብኣታ ሎማዓንቲ ክእትዋ ኢልኒ። ናብ ፃውዒታ ሎማዓንቲ ክእትዋ ኢልኒ። ዘኽሰሩዋ፣ ዝበልዑዋ፣ ዘጠፋፍኡዋ ሎማዓንቲ ወቂዖም ኣለዉ። እግዚኣብሔር ሎማዓንቲ ኣብ ቤታ ኣነ ክሰርሕ ኢልኒ። ኣብ ህይወታ ኣነ ክሰርሕ ኢልኒ። ኣብ ቢዝነሳ ኣነ ክሰርሕ ኢልኒ። ኣብታ ኣነ ክኣትወለን ሎማዓንቲ ብሓይሊ ኣትየ ኣለኹ ኢልኒ። ኣምላኽ ምስክረይ ሙርካ ተመለሰ። ሙርኮ እስከ በልዋ። እግዚኣብሔር እስከ በልዋ። ብሓይሊ እስከ በልዋ። መሊስዎ ኣሎ። ኣብ ኔክስት ግዜ ክትምስክር ትመጽእ። ኣሜን። ሙርኮ ተመሊሱ ብቕብኣት መሊኣ ትመጽእ። ኣሜን። ወደ ኣለኹ። እግዚኣብሔር ንዓኻ ክርእየኒ ከሎ ከም ዘሎ እግዚኣብሔር ሪካቶፖ ሶሪባስ ሊባናሞስ the same ቅልጥቅልጥ ኢለ ክዛረብ ሕረግ። እዚ ሰብ እዚ ክርእዮ ከለኹ እግዚኣብሔር ጸዊዕዎ እናሃለዎ ከሎ ጻውዒቱ ከቢድዎ ኮለል ክብል ከሎ ርእዮ። እግዚኣብሔር ሎማዓንቲ ትኽክል ናብ ጻውዒቱ ክእትዎ ከሎ ርእየ። He is prophet. ነቢ እዩ፣ ናይ እግዚኣብሔር ሰብ እዩ፣ ኣምላኽ ዝጥቀመሉ ሰብ እዩ። ግን እግዚኣብሔር እቲ ጻውዒቱ ከቢድዎ ኮለል ክብል ከሎ ርእዮ። እግዚኣብሔር ብትኽክል ሎማዓንቲ ናብ ጻውዒቱ ክእትዎ ኢልኒ። መን ኣሎ ዝፈልጦ ንዑ? ዝፈልጦ መን ኣሎ? ወድኻ እዩ። ብምንታይ ኢኻ ትፈልጦ? ነቢ ማካታራ ካትሮስ ሪቫና ማካትሮቦዲያስ ናይ ብዙሓት ቅብኣት ናይ ትንቢት ሎማዓንቲ ኣብ ጉባኤ ወፂ በጌታ እዩ። እግዚኣብሔር በለኒ ብለካ ኣለኹ። ሎማዓንቲ ንዕኡ ብሓይሊ ከተሰዩ ንዓኻ ሎማዓንቲ ከውፀካ እዩ። በጌታ ብየሱስ ሎማዓንቲ ምውፃእ ኮይኑ፣ ሎማዓንቲ ምውፃእ ኮይኑ። ኣምላኽ ምስክረይ ንእሽተይ ዕድመ፣ ንእሽተይ ሰዓት፣ ንእሽተይ ሰከንድ ምጥፋእ ዝበሃል ካብ ሎማዓንቲ የለን። ካብ ሎማዓንቲ ብሓይሊ ትከይድ ኢኻ። ብዙሓት ሰባት ባኻ ክድሕኑ እዮም። ብዙሓት ሰባት ባኻ ክፍወሱ እዮም። ንብዙሓት ሰባት ሎማዓንቲ ምንጋፍ ኮይንካ ኣለኻ በኢየሱስ ስም። ኣሜን። ላካስ ናይ ኣምላኽ ሰብ ስምዑኒ ሕጂ ሕራይ ንዑ ክንበይ ከለኹ ኣብዚ ጉባኤ እዚ ሎማዓንቲ ከምኡ ክኸውን እዩ። ኣሜን። ኣነ ኣይፈልጠካን እየ። ኣሜን። ኣነ ኣይፈልጠካን እየ። እግዚኣብሔር ኣምላኽ ጌታ ሰራዊት ክብለኒ ከሎ ግን ኩሉ ገዲፍካ ብዛዕባ ውላድ ጸልይልኒ። ብዛዕባ ውላድ ጸልይልኒ። ናካቶ ኣለኻ ዲኻ ኣብዚ ጉባኤ እዚ? ሎማዓንቲ ሰብን ህዝብን እናሰምዐ መጀመርታ ወዱ ወዲ ሳሙኤል ዝበሃል ክወልድ። ኣሜን። ጃና ማካሰ ከቦሽ ከቦ ከቦ ሪባ ባ ባ ባ ባ ባ። ተቐበሎ ሎማዓንቲ ኣብ ማእከልካ ዘለኻ ደይወለድካ ናይ ውላድ መንፈስ ሎማዓንቲ ብወልድ ብወዳት ሎማዓንቲ ምርኮ ሎማዓንቲ መጸ፣ ምርኮ ሎማዓንቲ ተመልሰ በኢየሱስ ስም። ኮነ ሎማዓንቲ። ተፈጸመ ሎማዓንቲ። ኣሜን። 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 ፒዛ ላታራካቲና ማትሮቶቶቶ። ናይ 7 ዓመት ሕቶ ሎማዓንቲ ተመሊስሉ እግዚኣብሔር። ናይ 7 ዓመት ሕቶ ሎማዓንቲ ተመሊስሉ እግዚኣብሔር። ናይ 7 ዓመት ኮለል ሎማዓንቲ ተመሊስሉ እግዚኣብሔር። ናይ 7 ዓመት መከራ ሎማዓንቲ ኣሜን። እግዚኣብሔር ብሓይሊ ኣሜን። መሊስልኒ። ኣሜን። In Jesus' mighty name. ኣሜን። ኣሜን። ወዲእኻ ኣለኻ። ኢለኩም ኣለኹ ንዓመታ እሱን ሰበይቱን ወዱን ኣብዚ ክባርኹ፣ ኣብቲ ሓድሽ ቸርች ኣብኡ ክባርኾም እየ። ኣሜን። Bless you. ኣልብሳ ዳናስ ልክዕ ኣብ ልዕሌኺ መንፈስ ጓሂ ርኤ። ሲሉ ዘጉሂ መንፈስ ርኤ። ጓሂ። እግዚኣብሔር ካብ ጓሂ ከልዕለኪ ደልዩ ኣሎ። ኣሜን። ስለዚ እግዚኣብሔር ኢልኒ እንታይ እዩ ክገብር ደለኒ ኢልኪ፣ ልክዕ ኣብ ናይ መወዳእታ ጭንቀት መሊእኪ መፍትሒ ደሊኺ ንብዙሓት ሰባት ክትዕልኺ ከለኺ ርኤኪ። እንታይ ክኸውን ደሎ መወዳእታ? እግዚኣብሔር ኢልኒ ጉዳይ ኣብ ኢደይ ደሎ ኢልኒ። ሎማዓንቲ ከውፅኣ ኢልኒ። ኣሜን። ናብ ቅብኣት ሎማዓንቲ ክእትዋ ኢልኒ። ኣሜን። ኣምላኽ ምስክረይ ክልተ ብሓደ ባላንስ ዘከይድ ነገር እግዚኣብሔር ሎማዓንቲ ወቂዑ፣ እግዚኣብሔር ሎማዓንቲ ብቅብኣት ክወፅኦ ከሎ ሪአ ኣለኹ። ኣሜን። ኣሜን። My Lord. ዳና፣ ኣነ ክዛረብ ከለኹ ኣብ መንፈሳዊ ዓለም ዙርየ እየ ዝዛረብ። ምክንያቱ ኣብ መንፈሳዊ ዓለም እንድሕር ደኣ መጨበጢ መትሓዚ ስኢንካሉ፣ ኣብ ስጋኻ ዝኾንካ ሁን፣ ኣብ መንፈሳዊ ዓለም ዘሎ ክምለስ ኣለዎ። ስለዚ ኣብ መንፈሳዊ ዓለም እንታይ ክኸውን ኣለዎ ኣይትፈልጥን ኢኺ ዘለኺ። ብዙሕ ነገር ሕቶ ኣሎ። ሎማዓንቲ እግዚኣብሔር ናብ ዝበለጸ ነገር ክእትዋ እየ ኢሉ። ኣሜን። በኢየሱስ ስም ሎማዓንቲ ኮይኑ ኣሎ። ኣሜን። ውሳኔ ናይ እግዚኣብሔር፣ ውሳኔ ናይቲ መንፈስ፣ ውሳኔ ናይ ዘለኣለማዊ ኣምላኽ ኣብ ህይወታ ክፍጸም ከሎ ክትርእዩ ኢኹም። ኣሜን። ኣሜን። ክትምስክር ሰምዑ ኣለኹም ምሽ? መጽያ ክትምስክር ከላ ዘለኣለማዊ መደብ እግዚኣብሔር ኣባይ ተፈጺሙ ትብል እያ። ኣሜን። ምክንያቱ እንታይ ክትገብር ኣለዋ ኣይትፈልጥን እያ። እንታይ ክትሰርሕ ኣለዋ ኣይትፈልጥን እያ። ሃሌሉያ። ግን ኢላ ትኸይድ ኣላ። እግዚኣብሔር መደበይ ኣብኣ ክፍጽም እየ ኢሉ ኣሎ። ኣሜን። ሎሚ በጌታ በኢየሱስ ስም ተሓወሰካ ሰብ ፍጻሜ እግዚኣብሔር፣ መደብ እግዚኣብሔር ሎማዓንቲ ኣብ ህይወትካ ተፈጸመ። ኣሜን። ሃሌሉያ። ንዓኻ ክርእየካ ከለኹ ኣበይ ኢኻ ነይርካ? ኣበይ ኢኻ ነይርካ? ኣብዚ ዓዲ? ሕጂ ካብ ኤርትራ መጺአ። እ? ካብ ኤርትራ። ካብ ኤርትራ መጺኻ። ላባስ። እንታይ ብል ነይረ ኣንቶይ? ኤርትራ፣ ኤርትራ ብል ነይረ። ኣምላኽ ምስክረይ፣ ካብቶም መጀመርታ ብቕብኣት ንኤርትራ ክዓዪ ዝለኣኽ ሰብ እሱ እዩ። ኣሜን። ኣሜን፣ የሱስ። ዲናሞስ። ኣብዚ ክንበ ከለኹ ሕጂ ካበይ መጺኻ ዝበልክዎ ሰብ የለን። ቀጥታ ንዑ እግዚኣብሔር ካበይ መጺኻ በሎ ኢልኒ። ካብ ኤርትራ ኢልኒ፣ ናብ ኤርትራ ክምለስ እዩ። ኣሜን። እመኑኒ ኢኹም፣ እሱ መደብ ክህልዎ ክእል እዩ፣ ፕሮሰስ ክህልዎ ክእል እዩ። ኣብ ቀረባ ግዜ ግን ብቅብኣት እግዚኣብሔር ኣብ ልዕሊኡ ቅብኣት ሪኣ ኣለኹ፣ ዘይቲ ሪኣ ኣለኹ። እዚ ዘይቲ ድልኒ ንምድሪ ሓራ ዘውጽእ እዩ፣ ንምድሪ ሓራ ዘውጽእ እዩ፣ ንሃገር ሓራ ዘውጽእ እዩ። ሓያል ዝኾነ ቅብኣት እዩ። እግዚኣብሔር ሎማዓንቲ ኢልኒ፣ ማካታ ካታ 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 ካታ፣ ኦያ ታ ታ ታ፣ ኢየሱስ። Jesus mighty name. እመኑኒ ኢኹም። ኣምላኽ ምስክረይ፣ ተቐዳሚቲ ኣየር ጻዒኑ ከይዱ። ምስኡ ኮኔክት ትኸውን ሎማዓንቲ ኮንካ ኣለኻ። ኣሜን። ምስኡ ኮኔክት ትኸውን ኮንካ ኣለኻ። ና። እግዚኣብሔር ሜጀር ሰሚዕኩም ኣለኹም? ሜጀር ዝብል። ኣነ ግን ሜጀር ኣይሰምዕኹን። ሲኒየር ዝብል ሰሚዐ ኣለኹ። ኣሜን። በጌታ በኢየሱስ ሎማዓንቲ። ኣይትሕባን ኢኻ፣ ኣነ። ኣይትሕባን ኢኻ። ኣይትኽወልን ኢኻ። ምክንያቱ ገሪምካ እንደሎ፣ እንታይ እዩ ናትካ ነገር ገሪምካ ኣሎ? ሕቶ ሲኢንካ ኣለኻ፣ መፍትሕኻ ሲኢንካ ኣለኻ። እግዚኣብሔር ሰርሐካ ኣሎ። ሬዚስታንስ፣ ሬዚስታንስ። እግዚኣብሔር ብናይ ሲኒየር መንፈስ ሎማዓንቲ ኣውፅኦ ኣለኹ ኢልና። ኣሜን። ማካቶስ። ኣሜን። ሓፍ ኣብሉ፣ ናይ መወዳእታ ሓፍ ኣብሉ። ኩላትኩም፣ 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 ኩላትኩም ሓፍ ኣብሉ። ጂሰስ። ኣብዚኦም ሕጂ መንፈስ ክወርድ እዩ፣ ሕራይ? ኣብዚኦም መንፈስ ክወርድ እዩ። ልክዕ እቲ መንፈስ ኣባኻ ክኸውን ክወርድ እዩ። ኣሜን። እቲ ኣብኦም ዝወርድ መንፈስ the same ኣባኻ ክወርድ ከሎ ትርኢ። ኣሜን። እስከ የሱስ እስከ በሉ። ዓው ኢልኩም፣ ዓው ኢልኩም። ኢየሱስ። ማካ ሸካ ሸካ። ጂሰስ፣ ጂሰስ። ይውረድ ሎማዓንቲ በጌታ ኢየሱስ። ይውረድ ሎማዓንቲ በጌታ ኢየሱስ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ያንተ ክፈት ሎማዓንቲ በጌታ ኢየሱስ። ምድያብ ሎማዓንቲ። ናብቲ ከረን፣ ናብ ጥዑይ ሎማዓንቲ። ምድያብ ክወፅእ ኣሎ። ኢየሱስ። Jesus mighty። ሓያል ዝኾነ መንፈስ፣ ሓያል ዝኾነ መንፈስ፣ ሓያል ዝኾነ መንፈስ፣ ሓያል መንፈስ ኢየሱስ። ይቶ ሎማዓንቲ ቤት ቅብኣታ ውፃ ሎማዓንቲ፣ ጸጋ ውፃ ሎማዓንቲ፣ በኢየሱስ ኣይተሓዝካ ሎማዓንቲ። Jesus mighty። ኣሜን። ክብሪ ንኣምላኽ ይኹን። እመኑኒ ኢኹም፣ ሕራይ? ኣምላኽ ምስክረይ፣ ኣብ ዝሓፀረ ግዜ ምስ ሰብኣያ ክትራኸብ እያ። ዘለኣለማዊ መደብ እግዚኣብሔር እሱ እዩ፣ እግዚኣብሔር፣ ኣሜን። ምክንያቱ ላባስ፣ ሊባስ፣ ኢካት፣ ኣካንታ፣ ሪባ፣ ኣላሕዳስ ኣብቂዕለ ኣሎ መዓት። ምኻድ ኣብቂዕለ ኣሎ መዓት፣ ምምጻእ ኮይኑለ እግዚኣብሔር። ኣሜን። ኢየሱስ እስከ በል። ኣሎ እስከ በል። በጌታ ኢየሱስ ሎማዓንቲ ባርኸኩም ኣለኹ። ቅብኣትኩም ይውጻእ፣ ጸጋኹም ይውጻእ። ክቕጽል ነይርኒ ግን ሓንቲ ንእሽተይ መደብ ኣላ እንድያ። እታ መደብ ሰሚዕናያ ምእንታን ክንከይድ፣ ጽበየኒ ኣሎ ነቲ መደብ ክህቦሞኒ። ድሕር ዘይኮነ ግን ላቫ ሰጋሽ በቃ ደሓን ክንውድእ እሞ። ሓፍ ኣቢልኩም። ግዜ ከይዱ ኣሎ። ጂሰስ። ገለ ሰብሲ፣ ገለ ሰብሲ ናይ እግዚኣብሔር ሓይሊ ሎማዓንቲ መዓልቶም ምዃኑ ንገረኒ። ኣሜን። ማክሮስ ከውሽ ከውስ። ጂሰስ። ጂሰስ። ምውጻእ ይኹን ሎማዓንቲ ጎይታ የሱስ። ጂሰስ። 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 ሻክላቦስ። ጂሰስ። ፓወር! ፓወር! ራካታሽ። ፓወር ሎማዓንቲ ጎይታ የሱስ። ፓወር፣ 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 ፓወር። ፓወር፣ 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 ፓወር። ሓፍ ኣቢለቲ። እንታይ ኢለ ሰሚዕካ ኢለ? እንታይ ኢለ? እንታይ ኢለ? በጌታ ትኮይልክ ሎማዓንቲ። ቅብኣት ሎማዓንቲ፣ ኣብ ኢዱ ምጻእ ሎማዓንቲ። ሓይሊ ምጻእ ሎማዓንቲ። ጂሰስ ሳካታሽ። ፕሮዳ! ፕሮዳ! እንታይ ኢሉ እግዚኣብሔር? ኣነ ገዛኹም ኣይፈልጦን እየ። ገዛኹም ኣይፈልጦን እየ ኣነ። ገዛኹም ኣይፈልጦን እየ ኣነ። ገዛኹም ኣይፈልጦን እየ። ዘመደይ ምዃንካ እፈልጠካ እየ። ገዛኻ ግን ኣይፈልጦን እየ። ላታራካታስ ኣራቦሽ። ሽቓቕ ኣሎ። ሽቓቕ ኣሎ። መዋዕለ ህጻናት ኣሎ። መዋዕለ ህጻናት ኣሎ። ሎማዓንቲ ኢሉ እግዚኣብሔር ንወደይ ኣብኡ ኮይኑ ክሰብኽ ክገብሮ እየ ኢሉኒ። ምርኮ ሎማዓንቲ ይምጻእ። ናይ መወዳእታ ሎማዓንቲ ላይ ትጽበየ ነገር ሎማዓንቲ ኣብ ኢድኪ ክመጽእ ኣለዎ። ኦራባታና ማካተራቦሶ ሪፓፓፓ ካቦሶ ሪባስ። ጂሰስ፣ ጂሰስ፣ ጂሰስ። እዚ ማህፀን ሎማዓንቲ ባርኾ። እስካ ኦራ ካቲያስ። ጂሰስ፣ ጂሰስ። ኣሜን። ኢድና ሓፍ ነብል እስከ። ኢድና ሓፍ ነብሎ። እስከ ሸውዓተ ግዜ የሱስ ንብል። ኣሜን። ክንውድእ ኢና። ሓደ። ዓው ኢልካ። ክልተ። ሰለስተ። ኣርባዕተ። ሓሙሽተ። ሽዱሽተ። ናይ መወዳእታ። ኣሜን። ጎይታ ይባርኩም። ዘመንኩም ይባረኽ። ህይወትኩም ይለወጥ። ሓይሊ ኣምላኽ ኣብ ልዕሌኹም ይምጻእ። ዘለኹሞ ዘበለ ብዘይ ሓደ ጎደሎ ኣብ ኢድኩም ክመጽእ ሎማዓንቲ ጸለኹልኩም። ሰማያት ንዓኹም ይከፈት። መላእኽቲ ሎማዓንቲ ይተኣዘዙኹም። ብዞርኩሞ ምቕናዕን ምስላጥን ይኹነልኩም። ርእሲ እምበር ጭራ ኣይትኹኑ። ብኹሉ ነገር ሎማዓንቲ ኢንካውንተር ኦፍ ናይ መንፈስ ቅዱስ ይራኸበኩም።